ጴንጤ ስለ ዝበሃል ከዓ ጴንጤጥ ምባል ማለት እዩ። በቃ ጴንጤ ተኾንካ ከዓ ጴንጤጥ ምባል። መንፈስ ተኾንካ ኸ? ኣስመራ ከዓ መንፈስ እዩ ዝበሃል። ስጋዊ ደይ ምዃን ማለት እዩ። ናይ መንፈስ ናይ ሰማይ ነገር ጥራሕ ምሕሳብ። ኣተሓሸኩም ስጋውን መንፈሳውን እንዳኾንካ ህይወት ከምኡ ኣይኮነን። ሕራይ ንቐጽል። ስለዚ ትግሃታ the same day ናብ ኣገልግሎት ኣትያ። ስለዚ ብዙሓት ደስ ኢልኒ ኣገልግሎት ጀሚረ ኢለናኒ። እንታይ ትገብሪ? ወንበር ከላዕሊ ጀሚረ። እንታይ ትገብሪ? ሻቅ ክውስትር ጀሚረ ዝበሉ ኣለኹ። ስለዚ ከምኡ እዩ ክርስትና። ኣታሸኩም ሽዑ ንሽዑ መፅያስ ኣብቲ ትሑት ዝመስል ስራሕ እያ ኣትያ። ግን ካብኡ ከዓ ወናነቲ ቤት እቲ ወናነቲ ግራት እቲ እግዚኣብሔር ገይርዎ። ኣሜን። ስለዚ ሲ ጥር ኢልካ ኣይኮነን ድጅምር፣ ትሕት ኢልካ እዩ ድጅመር። ኣሜን። ናይ እግዚኣብሔር መንገዲ ናይ ክብረት መንገዲ እዩ። እቲ መንገዱ ከዓ ብትሕትና ዝኽየድ እዩ። እግዚኣብሔር ዝተመስገነ ይኹን። ካብኡ ዝረኣናዮ እንታይ ክትስዕብ ከም ዘለዋ፣ ደድሕሪ መን ክትከይድ ከም ዘለዋ። ኣሜን ዶ? ኣበይ ከዓ ክትከውን ከም ዘለዋ፣ ካበይ ክትሓልፍ ከም ዘይብላ፣ ካብዚ ኣይትሕለፍ ኢልዋ። ካብ ቃል ኣምላኽ ክንሓልፍ እግዚኣብሔር ኣይደልን እዩ። መምዘኒና ናትና ልክዕና እንታይ እዩ ኢልኩም? ቃል ኣምላኽ እንታይ ይብል እስኪ በሉ። ዳሰት ሰብ እንታይ እዩ? ከመይ ይስምዓኒ፣ ከመይ ይርድኣኒ ደይኮነስ ቃል ኣምላኽ ከመይ ይብል፣ እንታይ ይብል? ከማን ሓንቲ ጽብቕቲ ኣበሃህላ ነይራ፣ እታ እንግሊዝኛ ስለ ዝጠፍኣትኒ ብትግርኛ ክነግረኩም። ዝኾነ ነገር ከጋጥም ከሎስ ኢየሱስ እንተዝኸውን ነይሩስ እንታይ ምገበረ? ኢየሱስ እንተዝኸውን፣ ኢየሱስ እንተዝነብር ነይሩ በዚ ሰዓት ማለት ኣሎ፣ ግን ብኣካል ኣብቲ ዝመላለሰሉ ዝነበረ መሬት እንተዝነብር ነይሩስ እንታይ ምገበረ? ኣበይ ምኸደ? ንመን ምርኣየ? በዚ ዓይነ እዚ እንድሕር ክንርኢ ጀሚርና ኣሕዋተይ፣ ተተኻኸለ ዝተዓረየ ህይወት ክህልወና እግዚኣብሔር ይገብር እዩ። እግዚኣብሔር ዝተመስገነ ይኹን። ኣሜን። እግዚኣብሔር ዝተመስገነ ይኹን። ስለዚ ኣረኣእያና ዝልውጥ እግዚኣብሔር ይመስገን። ቃል ኣምላኽ እዩ። ካብዚ ኣይትሕለፊ ኢልዋ። እግዚኣብሔር ይመስገን። ኣሜን። ካብቲ ግራት ኣይትሕለፊ። ድሕሪኡ ምዕራፍ 3 እንታይ ኢና ርኢና? ሰማዒት እያ ነይራ ኢለኩም። እንታይ ትሰምዕ? ምኽሪ። ምኽሪ፣ ምኽሪ፣ ምኽሪ ሓውኻ ስማዕ በልዎ። ምኽሪ ቃል ኣምላኽ ስማዕ በልዎ። ኣሜን። እግዚኣብሔር ይዛረብ እስኪ በልዎ። እግዚኣብሔር ይመስገን። ስለዚ እግዚኣብሔር ክዛረብ ከሎ ብሓውኻ ብሓፍትኻ ይዛረበካ እዩ። እንታይ ገደሸካ ይበሃልን እዩ። እስኪ እንታይ ገደሸካ ይበሃል እዩ። እወ፣ እዛ ሰበይቲ እዚኣ ዝመኸረታ እኮ ከድክሲ ኣብ ትሕቲ እግሩ ቅልዕ ኣቢልክ ደቅሲ። ወይለከ ጉድ። እዛ ሰበይቲ ሲ ኢላ ኢላስ ዓቢዳ መስለኒ ዘብል እዩ። ሓደ ሓደ ግዜ ኣብ ክርስትና ክትመኻኸር ከለኻ ከምዚ እኮ ይግበርን እዩ ተተባሂልኩም፣ ኣሕዋተይ፣ ሓንሳእ ጽንሕ ኢልኩም ደው ኢልኩም ረኣይዎ። ከምቲ ቅድም ብቐደም ትማል ዝነገርኩኹም፣ ብሕልፊ ኣንስትኹም፣ ናይ ቀረባ ኣሕዋትኩም፣ ኣገልገልትኹም ከም ዝመኽሩ ክንሰምዕ እግዚኣብሔር ጽቡቕ እዩ። እግዚኣብሔር ይመስገን። ስለዚ በቲ ምኽሪ ድማ ተሓጺብኪ፣ ተለኺኺ፣ ካብኡ ሓሊፍዋ ክዳንኪ ከኣ ቀይርኪ ኪዲ ኢላታ። እሱ ኸኣ እንታይ ክትገብሪ ከም ዝግብኣኪ ክነግረኪ እዩ። እሱ ኸ እንታይ ኢልዋ? ኣብ ትሕቲ እግረይ ክሳዕ ዝወግሕ ጽንሒ። እስኪ ኣሜን ክሰምዕ። ሕጂ እውን ኣብ ትሕቲ እግሩ ኩሉ ሳዕ ክሳዕ እቲ ነገር ዝቕየር፣ ክሳዕ እቲ ነገር ተወዲኡ ንሪኦ ጥራሕ ዘይኮነሲ፣ ክሳዕ እቲ ዓጺድን ዓጺድ ስገምን ዓጺድ ስርናይን ዝውድእ ንጎይታ ክሳዕ ዝምለስ ኣብ ትሕቲ እግሩ ክንርከብ እግዚኣብሔር ይደሊ። ኣድራሻዬ መስቀል ስር ነው። ኣድራሻዬ፣ እስኪ በልዎ። ኣድራሻዬ መስቀል ስር ነው። መዋያዬ ማደሪያዬ። ተወዲኡ። ተሓጒሰ። እንታይ ናይ ዘማሪ ነሽ አንቺ? እኔ እኮ ዘማሪ አይደለሁም። ለዚህ ነው የማልዘምረው። ስለዚ ኣድራሻና ኣበይ ክኸውን? ኣብ ትሕቲ መስቀል። እስኪ ኣሜን ክሰምዕ። ገጽ እግዚኣብሔር ብምድላይ ክንርከብ። ጎይታ ስሙ ይባረኽ። ኣበይ ዝርከብ ተልካ ንሓደ ሰብ እኮ፣ በቃ ሓደ ሰብ ዝመላለሰሉ ቦታ ፍሉጥ እኳ እዩ ገለገለ። ኣበይ ትረኽቦ ተልካስ፣ ኦ ስታርባክስ እዩ ዝውዕሉስ፣ ኦ ቲም ሆርቶን እዩ ዝውዕሉስ። እሱ ይኮነን እቲ መለለይ ክኸውን። ኦፍኮርስ እንዳ ስታርባክስ ኣይትኺዱ ኢለኩም፣ ቲም ሆርቶን ኣይትኺዱ ኢለኩም። ግን ብትኽክል ንሱ ኣበይ ትረኽቦ ብዛ ሰዓት እዚኣ ተተባሂሉ ሲ ምስ ጎይታ እናተዛረበ እዩ ዘሎ ትበሃሉ ሰባት ክትኮኑ። ኣንታ ኣሜን። እንታይ ዓይነት ዘረባ ዛረብ ኣሎ ክበሃል ከሎስ ኣብቲ ርሑቕ ኮንካ ንሰብ ተዛርቦ እንድሕር ኣለኻስ ይሓሚ እኳ እዩ ደሎ ዘብል ዘይኮነሲ ኣማኒ እዩ ይመክር እዩ ዘሎ ዝብል ህይወት ኣታሕሸኩም መለለይና እቲ መንፈሳውነትና ክኸውን ኣብ ትሕቲ እግሪ ክሳዕ ዝወግሕ ከትጸንሕ ነጊርዋ። የሱስ ጎይታ እዩ። ካብኡ ዳሕራይ እንታይ ኢና ወዲእና? ሰብኣይ እዚ ጀሚሩ እዩ ኢላቶ። እስኪ በል። ከይወድአ ድማ ስለዚ ንስኺ እንታይ በሊ? ስቕ በሊ። ጀሚርዎ እዩ። ጎይታ ይባረኽ። ክጅምሮ ከሎ ኣብ ኢድ ትጉህ እዩ ኣትዩ ዘሎ ጉዳይኩም። ሎም መዓንቲ ንሪኦ እሱ እዩ። ንሳ ክትገብሮ ዝግባእ ኩሉ ክገብር እቲ ጉዳይ ኦቨርቴክ ገይርዎ ኣሎ። ኣታ ኣሜን። እዚ መልእኽቲ እዚ ዝወሃበኩም ሰባት ኣሎ። እቲ ዘጨንቐኩም፣ እቲ ዝኸበደኩም ጉዳይ እግዚኣብሔር ኦቨርቴክ ገይርዎ ኣሎ። ባዕሉ ክፈጽሞ ጀሚሩ ዝውድእ እዩ። ጎይታ ስሙ ይባረኽ። ሃሌሉያ። እግዚኣብሔር ዝተመስገነ ይኹን። ከምኡ እውን ኣብዚ ደው ኢለ እናጸለኹ ከለኹ ኣብ ውሽጠይ ዝመጸለይ ኢቭን ወዳ ጉዳይና እንዲ እግዚኣብሔር። ኣሜን። ጉዳይና ድማ ክኣቱ ከሎ ኣብ ኢድ መን ክኣቱ እዩ ተልኩም? ኣብ ኢድ ትጉሃት፣ ኣብ ኢድ ፈጣናት፣ ኣብ ኢድ ፍርሃት ኣምላኽ ዘለዎ። ጉዳይኪ ብኸምዚ መንገዲ እግዚኣብሔር ናብ ፍጻመ ከብጽሕ እግዚኣብሔር ጉዳይኪ ጉዳዩ ገይርዎ ኣሎ። ናትኪ ሸኽሚ ሸኽሙ ገይርዎ ኣሎ። ናትኪ ነገር ኦቨርቴክ ገይሩ ወሲድዎ ኣሎ። ሃሌሉያ። ንሰላም ርኢኪ ኣሎ ንስኺ። ንስኺ ጫፍ ደለኺ። ያ ሰላምኪ ክምለስ። ትግርኛ ዲኺ ትኽእሊ? ኣምሓሪ። ሰላምኪ ክመልሶ፣ ዕረፍቲ ክኾነኪ። ገጽ ሰብ ምርኣይ በቃ ከቢድኒ ዝበልክዮ ጎይታ ግን ገጽ ሰብ ኣይከርእያኪ። ኣነ ግን ኣቦ፣ ኣነ ግን ዳኛ፣ ኣነ ግን ወገን ክኾነ ኢልኒ እግዚኣብሔር ይመስገን። ክሳዕ መዓስ ዝበሃል ታሪኽ ኣለዋ። እግዚኣብሔር ከኣ መወዳእታ ክገብር ከጸብቆ እየ በላ ብለኒ ኣሎ። እግዚኣብሔር ስሙ ይባረኽ። ሃሌሉያ። እስኪ ጎይታ ወዳእ ነገር እዩ በሉ። ጉዳየይ ኣብ ኢድ ፈጣን ኣትዩ በሉ። ጉዳየይ ኣብ ኢድ ትጉሃት ኣትዩ በሉ። ጉዳየይ ኣብ ኢድ ፍርሃት ኣምላኽ ዘለዎም ኣትዩ። ስለዚ ከምኡ እንድሕር ተረዲእኩም እንታይ ኢኹም ትገብሩ? ስቕ። ከመይ ይኸውን ኣሎ ኢልኩም ኣይትሓስቡ። ኢን ፕሮሰስ። እቲ ኣሜን። ንኺድ እምበኣር ነንብባ እታ ምዕራፍ 4። እዚ ኩሉ ተዛሪቡ ወዲኡ እዮ እኮ እቲ ጽሑፍ። ስለዚ እንታይ ዝብል ምዕራፍ 4? ቦኣዝ ድማ ኣይገርመኩም? ሽዑ ምሸት ተዛሪቡስ ቦኣዝ ድማ ናብ ደገ እታ ከተማ ደይቡ ኣብኣ ኮፍ በለ። እኖ ኸኣ እቲ ቦኣዝ ብዛዕባኡ ተዛረቡሉ ወራሲ ይሓልፍ ነበረ። ንኡ ድማ ኣታ መን ኢኻ? ኣግልስ እሞ ኣብዚ ተቐመጥ በሎ። ኣብ ትግርኛ ኣግልስ ኣይኮነን ዝብል። ኣብዚ ርኢኹም ኤሌክትሮኒክ ይጋገዩ። ኣልግስ እዩ ዝበሃል። ኦኬ። ኣግልስ እዩ ዝብል። እንታይ ትብል ኣለኻ? ኦኬ፣ ጽቡቕ። ኣብዚ ግን ኣልግስ እዩ ዝብል እሞ ኣብኡ እንታይ ይብል? ኣይ፣ ኖ፣ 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 ኖ። እስኪ ኤሌክትሮኒክ እንታይ ይብል ኣሎ? ኣልግስ እዩ ዝብል። ጎበዝ። ኤሌክትሮኒክ ኣልግስ እዩ ዝብል። ዋ። ምሽ? ኣልግስ እዩ ዝብል። ኣልግስ እዩ ዝብል። ነንበይኑ ኤሌክትሮኒክ እዩ ደለኩም። እንታይ እስኪ ክንደይ እሞ? ኣብዚ ትግርኛ ግን ኣግልስ እዩ። ኣብዚ ስለ ዝኣረምኳ እያ ማለት እዩ። እምበር ኣብቲ ኤሌክትሮኒክ ግን ኣግልስ በል። ኣግልስ በል። ኣብቲ ወረቐት ትኽክል። ሓጎስ ጎይታ ባረካ። My beloved brother። ወዲእኩም? ኣጫሪትኩም እቲ ዘረባ? እንታይ ኮይኑ? ኣልግስ እዩ ዝብል። ጽቡቕ፣ ግን ኣግልስ እዩ ደሓን፣ ጸገም የብሉ። ኣግልስ ከኣ ተኣለ ንዓና ኣብዚ ማለት እዩ። ሕራይ። ኤኒዌይስ ግን ብሕልፊ መጽሓፈ ምሳሌ ከተንብቡ ከለኹም ብኤሌክትሮኒክ ኣይተንብብዎ። ብወረቐት ኣንብብዎ። ምኽንያቱ ብጣዕሚ ብዙሕ ብዙሕ ጌጋታት ኣለዎ። ስለዚ ኤሌክትሮኒክ ንምንታይ ንጠቐመሉ ደኣ ተልኩም፣ just for reference እምበር እቲ ትኽክለኛ ኣብቲ ወረቐት ምፁ። ኣብቲ ወረቐት ፅቡቕ ኣሎ። ሃርድ ኮፒ፣ እስኪ ሃርድ ኮፒ በሉ። እወ፣ ሃርድ ኮፒ። ምኽንያቱ እዚኣ ሲ እንታይ ትኣምና ሕጂ? ማይ እትው ተኢልዋ እኮ ብኣ ከላ ክትሕፀብ እያ። ተወዲኡ። ስለዚስ እቲ ሃርድ ኮፒ ሲ ንለማመድ ዶ ክብለካ። ሒዝካ ዳ ደይ ትመፅእ? ኣይ፣ እዚኣ ንሪፈረንስ ሒዘያ መፅየ ስለ ዘለኹ። God bless you ኣስቴር። ስለዚህ እሷ ስላዳነችኝ ምንም ችግር የለም፣ እሷ ይዛለች። እምበር ኣብቲ ኤሌክትሮኒክስ ጌጋ ኣሎ ክብለኩም እንደ ደልየ ክቕጽል እምበኣርከስ። ኣታ መን ኢኻ? ኣግልስ እሞ ኣብዚ ተቐመጥ በሎ። ንሱ ኸኣ ኣግሊሱ ተቐመጠ። ቦኣዝ ድማ ካብ ዓበይቲ እታ ከተማ 10 ሰብኣይ ወሲዱ ኣብዚ ተቐመጥ በሎ። ንሳቶም ከኣ ተቐመጡ። ድሕሪኡ ኸ? ሽዑ ነቲ ወራሲ፣ እዛ ካብ ምድሪ ሞኣብ ተመልሰት ናእሚ፣ ነቲ ክፍሊ ምድሪ ኣሊሜሌክ ሓውና ክትሸጦ ደልያ። ኣነ ድማ ኣብ ቅድሚ እዞም ተቐሚጦም ዘለውን ኣብ ቅድሚ ዓበይቲ ህዝብን ዓድጎ ኢለ ከስምዓካ ሓሰብኩ። ብጀካኻ ወራሲ የልቦን፣ ብድሕሬኻ ኸኣ ኣነ እየ እሞ፣ ትወርስ እንተኾንካስ ውረስ፣ ዘይትወርስ እንተኾይንካ ግን ክፈልጥ ንኣይ ንገረኒ በሎ። ንሱ ኸኣ ክወርስ እየ በሎ። ቦኣዝ ድማ በታ ነታ ግራት ካብ ኢድ ናእሚ እትዕድገላ መዓልቲ ስም እቲ ምዉት ኣብ ርስቲ ምእንቲ ከተቕውም ካብ ሩት ሞኣባዊት ሰበይቲ እቲ ምዉት ከኣ ክትዕድጋ ኢኻ በሎ። እቲ ወራሲ ድማ ርስተይ ከየበላሹ ክወርሳ ኣይክእልን። ክወርሳ ኣይክእልን እየ እሞ ነቲ ኣነ ዝወርሳስ ንስኻ ውረሳ በሎ። ቀደም ኣብ እስራኤል ኣብ ምውርራስ ኣብ ለውጥን ኩሉ ነገር ምእንቲ ክጸንዕ ሰብ ሰኣኑ ኣውጺኡ ነቲ ብጻዩ ክህቦ ልማዱ ነበረ። እዚ ድማ ኣብ እስራኤል ምስክር ነበረ። እቲ ወራሲ ከኣ ንቦኣዝ ንስኻ ዓድጎ በሎ። ሰኣኑ ድማ ኣውጽአ። ቦኣዝ ከኣ ነቶም ዓበይትን ንኹሎም ህዝብን ናይ ኣሊሜሌክ ዝነበረ ናይ ኩሉ ኪልዮንን ናይ ማሕሎንን ዝነበረ እንታይ ገበረ? በሉ እስኪ፣ ኩሉ ካብ ኢድ ናእሚ ከም ዝዓደግክዎ ሎሚ ንስኻትኩም ምስክር ኢኹም። ድማ ስም እቲ ምዉት ካብ ማእከል ኣሕዋትን ካብ ደገ ቦታን ከይጠፍእ ስም እቲ ምዉት ኣብ ርስቱ ከቕውም ኢለ ሩት እታ ሞኣባዊት ሰበይቲ ማሕሎን ሰበይተይ ክትኮነኒ ከም ዝዓደግክዋ ሎሚ ምስክር ኢኹም በሎም። እቶም ኣብ ደገ ዝነበሩ ኩሎም ህዝብን እቶም ዓበይትን ከኣ ምስክር ኢና። ነዚ ናብ ቤትካ እትኣቱ ሰበይቲ እግዚኣብሔር ከምተን ክልተ ንቤት እስራኤል ዝሃነጻ ከም ራሄልን ልያን ይግበራ። ኣብ ኤፍራታ ኸኣ ሰልጥን፣ ካብ ቤተልሔም እውን ስሙ ይኩን። ኣታ እታ ቤትካ ድማ ቤት እግዚኣብሔር ካብዛ መርዓት እዚኣ ዝህበካ ዘርኢ ከም ቤት ፋሬስ እቲ ታማር ንይሁዳ ዝወለደትሉ ትኹን በለ። ሽዑ ቦኣዝ ንሩት ወሰዳ፣ ንሳ እውን ሰበይቱ ኾነት፣ ናብኣ ኸኣ ኣተወ። እግዚኣብሔር ድማ ጥንሲ ሃቦ፣ ወዲ እውን ወለደት። እተን ኣንስቲ ኸኣ ንናእሚ፣ ሎሚ ወራሲ ዘይከልከለኪ እግዚኣብሔር ይባረኽ፣ ስሙ ኣብ እስራኤል ይሰመ። እታ ካብ ሸውዓተ ወዲ ትበልጽ እተፍቅረኪ ሰበይቲ ወድኺ ወሊዳቶ እያ እሞ፣ ንሱ ነፍስኺ ዘሐድስን ሓጋዚ እርግናኽን ክኾነኪ እዩ በላ። ናእሚ ድማ ነቲ ህፃን ወሲዳ ኣብ ትሕቲኣ ሓቖፈቶ፣ ምጉዚት እውን ኮነት። እተን ጎረባብታ ኸኣ ንናእሚ ወዲ ተወሊዱላ ኢለን ስም ኣውጻላ። ስሙ ኸኣ ኢዮቤድ ሰመይኦ። ንሱ ኸኣ ኣቦ እሰይ ኣቦ ዳዊት እዩ። ትውልዲ ፋረስ ከኣ እዚ እዩ። ፋሬስ ንኤስሮም ወለደ፣ ኤስሮም ድማ ንራም ወለደ፣ ራም ከኣ ንኣሚናዳብ ወለደ፣ ኣሚናዳብ ከኣ ንናእሶን ወለደ፣ ናእሶን ሰልሞን ወለደ፣ ሰልሞን ድማ ንቦኣዝ ወለደ፣ ቦኣዝ ከኣ ንዮቤድ ወለደ፣ ዮቤድ ድማ ንእሰይ ወለደ፣ እሰይ ከኣ ንዳዊት ወለደ። ድሕሪ ዳዊት ዘሎ ትማሊ ኣንቢበልኩም እየ። ድሕሪኡ ትቕጽሉ መወዳእታ ያዕቆብ ከኣ ንዮሴፍ ሕጹይ ማርያም ወለደ። ካብኡ ኸኣ እቲ ክርስቶስ ዝበሃል ዘሎ የሱስ ተወልደ ይብል። እግዚኣብሔር ይመስገን። ስለዚ እቲ ሓሳብ ክትሪኦ ከለኹም ፍጻመ እንድዩ፣ መወዳእታ እዩ። ጎይታ ስሙ ይባረኽ። ቁርብተይ ሓደ ታሪኽ ክነግረኩም፣ ማለት እቲ ሰኣኒ ምልውዋጥ፣ ሓደ ርስቲ ምልውዋጥ እንታይ እዩ ንዝብል ሓሳብ፣ ኣብ እስራኤል ሓደ ልሙድ ባህሊ ወይ ከዓ ሕጊ ኣለዎም። እቲ ዓድስ ክትሪኦ ከለኹም ንእሽተ እያ። ስለዚ በብዘርኢ ወይ ከዓ በቢ ዓሌት ኣቦታት እተኸፋፈለት ስለ ዝኾነት፣ እቲ ዓሌት ኣብኡ ሒዙ ክነብር ካልእ ናብ ካልእ ከይሓልፍ ምእታን ንኽግበር እተባህለ ሕጊ ኣለዎ ብዛዕባ እቲ ርስቲ። ስለዚ ሰብኣያ ዝሞታ ሰበይቲ እቲ ንብረታ ካብ ካልእ መጺኡ ኣይዕድጎን እዩ። ካብቲ መቓርብቶም፣ ካብቲ መቓርብታ ይመጽእ እሞ ይዕድጎ። ክዕድጎ ከሎ ኸኣ ሓደ ነታ ሰበይቲ እውን ደጋፊ ይኸውን ማለት እዩ። ካልኣይ ከኣ ዘርኢ ናይቲ ዝመተ ይቐጽል ማለት እዩ። ሳልሳይ ከኣ እቲ ንብረት ንብረት ናቶም ይገብሮ ማለት እዩ። በረኸት እዩ ማለት እዩ። ስለዚ በዚ መንገዲ እዩ ዝተሓላለፍ ነይሩ። ስለዚ ከምቲ ዝሓለፈ ዝበልናዮ፣ እዚ እኮ መቓርብትና እዩ እናበለት ትነግራ ነይራ ኖኣሚን። ንመን? ንሩት። ማለት ከኣ እቲ ዝወርስ ንሱ እዩ። ብገርሃ ድማ ኣብቲ ናቱ ግራት እያ ኸይዳ ክትቅርም ጀሚራ። ብገርሃ ዝበልናዮ እንታይ ኢልና? ብመንፈስ ምምልላስ። ብመንፈስ ተተመላሊስናሲ ብገርሂ ዝመስል፣ ግን ኣብቲ እግዚኣብሔር ክንርከብ ዝብለና ቦታ ኣብኡ ኢና ንርከብ። ኣንታ ኣሜን። እግዚኣብሔር ሒዙ ዝወፀ ዘበለ ኩሉ ሲ ክርከብ ከሎስ ኣብቲ እግዚኣብሔር ዝኸብረሉ ቦታ እዩ ዝርከብ። ኣንታ ኣሜን። እግዚኣብሔር እናፈርሀ ዝመላለስ ሰብሲ ክርከብ ከሎ ኣብቲ እግዚኣብሔር ዝኸብረሉ ቦታ እዩ ዝርከብ። እግዚኣብሔር ይመስገን። ስለዚ ብገርሃ ዲቫይን ኣፖይንትመንት ኢለኩም። ናታ ብገርሃ ናብቲ ቦታ እቲ ምምፃእ፣ ቦኣዝ ዝበሃል ከዓ ሰብኣይ ኣብቲ ግዜ እቲ ምምፃእ፣ እዚ ዲቫይን ኣፖይንትመንት። ምኽንያቱ ኣምላኽኪ ኣምላኸይ፣ ህዝብኺ ህዝበይ ኢላ ነቲ ልዑል እግዚኣብሔር ኣምላኽ ተቐቢላቶ ስለ ዘላ እግዚኣብሔር ይመስገን። ስለዚ እዚ መቓርብቲ እዚ ወራሲኣ ምዃኑ ፍሉጥ እዩ። ከመይ ገይራ ክትረክብ ከም ዝግባእ ከዓ ነጊራታ። ምስ ተዘራረቡ ከዓ እዚ ሰብኣይ እዚ ተሲኡ ነቲ ነገር እቲ ክገብር ከሎ ትርእይዎ። ክገብር እዚ ነገር እዚ ከፈጽም ምስ ወፀ ግን ሓደ ኣብ እስራኤል ፍቱሕ ሳእኒ ዝበሃል፣ ፍቱሕ ሳእኑ ዝበሃል ሰብኣይ ተረኺቡ። እንታይ ማለት እዩ ፍቱሕ ሳእኑ? ቤት ሓዉ ዘይሰርሕ ፍቱሕ ሳእኑ ይበሃል። እስኪ በሉ። ቤት ሓዉ ዘይሰርሕ ሲ እንታይ ይበሃል? ፍቱሕ ሳእኑ። እዚ ኣብ መጽሓፍ ቅዱስና ዘዳግም ምዕራፍ 25 ካብ 5 ስጋዕ 10 ክትርእይዎ ከለኹም፣ እታ ሰበይቲ ባዕላ መጺኣ፣ ንስኻ መቓርብተይ ኢኻ፣ ቤተይ ክትወርሶ ዘለካ፣ ንኣይ እውን ክትገዝኣኒ ዘለካ ንስኻ ኢኻ ኢላ ባዕላ እያ ትመጽእ ነይራ። ኣብዚ ግዜ እዚ ግን ንሱ እቲ ቦኣዝ ዝበሃል ባዕሉ እዩ ጉዳያ ከፈጽመላ፣ ፈጻሚ ጉዳያ ኮይኑ ዘሎ። ኢየሱስ ጎይታ እዩ። ከምቲ ዝበልኩኹም ጉዳይኩም ኣብ ኢድ እግዚኣብሔር ኣምላኽ እንድሕር ተማዕቂቡ ኣይሰክፈካን እዩ። ኣንታ ኣሜን። ክብሪ ንኣምላኽ ይኹን። ሽዑኡ እቶም ዓበይቲ እታ ከተማ ናባታቶም መጺኦም ዝገብርዎ እሱ እዩ። እቲ ሰብኣይ ሓዉ ድማ ኣብ ቅድሚ እቶም ዓበይቲ ናብ ቀሪቡ ሳእኑ ካብ እግሪ የውፅእ ማለት እዩ። እንታይ እንድሕር ኢሉ እዩ? ቤት ሓወይ ኣይሰርሕን፣ ንሓወይ ኣይድግፍን፣ ንሓወይ ሳፖርት ይገብርን እዩ ተባሂሉ ሲ ቤት ፍቱሕ ሳእኑ ይበሃል። እግዚኣብሔር ካብ ፍቱሓት ኣሳእኖም ካብ ምዃን ኣድሕነና። ስለዚ ዝጉይ ሓዊ፣ ስለ ዝተሰብረ፣ ስለ ዝጠፍአ ግዲ ክስምዓና እግዚኣብሔር ይደሊ እዩ። እስኪ ኣሜን ክሰምዕ። ፍቱሕ ሳእኑ ማለት እኮ ዘይጎይ ማለት እዩ። ጎዩ ዘየስልጥ ማለት እዩ። ቁጥሪ 10 እያ እታ ፍቱሕ ሳእኑ። ኣብ እስራኤል እንታይ ይበሃል? ቤት ፍቱሕ ሳእኑ። ስለዚ ሎማዓንቲ እግዚኣብሔር ኣስኣና ጽቡቕ ጌርና ላችኡ ክንኣስሮ እግዚኣብሔር ደልዩና ኣሎ። ከመይ ጌርና ላችና ነስጥም እንተኢልካ፣ ነቲ ድንጋጽ ዘድልዮ ህዝቢ ድንጋጽ ክትገብር ከለኻ፣ ነቲ ምድጋፍ ዘድልዮ ህዝቢ ክትድግፍ ከለኻ፣ ነቲ ዝወደቐ ሓውኻ ክትዝክር ከለኻ። እስኪ ኣሜን ክሰምዕ። እግዚኣብሔር ዝተመስገነ ይኹን። በላዕ በይኑ እንታይ ይበሃል? በላዕ በይኑ፣ በይኑ ዝበልዕሲ በይኑ ይመውት እዩ ዝበሃል። ስለዚ በይንኹም ኣይትብልዑ፣ ኣተሓሸኩም። ስለ ህዝብኹም ግዲ ይበልኩም፣ ስለ ሓውኻ ግዲ ይበልካ። ኣሳሕንካ ኣይፈታሕ። ንሓውኻ ሳፖርት ንምግባር እግዚኣብሔር ይባርኽካ። እግዚኣብሔር ይባርኽኪ። እግዚኣብሔር ይመስገን። ስለዚ በዚ መንገዲ እዚ እምበኣርከስ ቀሪቡ ዘዛርቦ ዘሎ ብዛዕባ ሳእኒ ዝተዛረብሉ ምኽንያት ነዚ እዩ። ስለዚ ሰብኣይ እንታይ ኢሉ? ምድሪ ኣሎ ዝሽየጥ ገዛ ተተባሃለስ ገዛ ደኣ ክገዝእ ኢሉ፣ ግራት ከ ክገዝእ እየ። በል ምስኣ ድማ እታ ነኣሚ ምስኣ ሒዛታ ዝመፀት ሞኣባዊት ንሳ ከዓኒ ምስኡ ብሓንሳእ ክትዕድጎ ኢኻ ምስ በለስ እንታይ ኢሉ? ኖ ኖ፣ ይሂ ተተባህለስ ዘርአይ ርስተይ ከበላሹ ክወርስ ኣይክእልን እየ። ርስተይ ከበላሹ። ብዙሓት ካብ ክርስትና ምስዓብ ዝመልሶም እዚ እዩ። ፈውሲ ይደልዮም። በረኸት ኣብዚ ምድሪ እዚ እግዚኣብሔር ክባርኾም ይደልዮም። እሞ ንጎይታ እንዶ ሰዓቦ ተልካስ፣ ዋ፣ ርስተይ ከበላሹ፣ ዘርአይ ከበላሹ። ኖ፣ የሱስ ዘርኢ ኣየበላሽውን እዩ። ከማን ንጎይታ ዝተቐበለ ሰብ እንታይ እዩ ዝበሃል ተልኩምኒ፣ መኽበሪ ዓጽሙ። ኣታ መሕሰር ዓጽሙ እንዲ ዝበሃል በቲ ግልባቱ። ነገር ግን ንጎይታ ዝተቐበለ ሰብ እንታይ ይበሃል? ኣቲ መኽበሪት ዓጽማ፣ ኣታ መኽበሪ ዓጽሙ። ክብሪ ንኣምላኽ ይኹን። ምኽንያቱ ብኣኹም ገይሩ እግዚኣብሔር ነቲ ዘርኢ እቲ ካብ መርገም፣ ካብ ጸልማት፣ ካብ ሲኦል፣ ካብ ገሃነም ስለ ዘድሕን። ስለዚ ምስ በረኸት ጥራሕ ዝተተሓዘ ህይወት ኣብዚ ምድሪ ምስ ዘሎ ጉዳይ፣ ከምቲ ቅድም ክትዝምሮ ዝጸናሕሲ፣ ምስ ናይ ምድሪ ዝተተሓዘ ጉዳይ ጥራሕ እበልዕ ሰቲ፣ ካብኡ ኸ ንየሱስ ከ ኖ፣ ደሓን ካልእ መዓልቲ። ብሕልፊ ብፕሮሰስ ደረጃ ቀደም እዩ ነይሩ፣ ሕጂ እኳ ኣሎ ድዩ የለን ኣይፈልጥን። ኣብ ዓዲ እንግሊዝ ኢሎሞ ምስክርነት ሓደ ሓው ክህብ ከሎ፣ ኬዝ ይጽናዕ ኢሎሞ፣ ኣጽኒዕኹም ዝመጻኹም ኣይነግረልኩምን እየ። ሽዑ ክጽናዕ ከሎ ብሕልፊ ክርስትና ክርስትያን እየ ነይረ ተልካስ ዝሕተት ሕቶታት ኣሎ። ካብኡ ሓንቲ ጓል ደው ኢላ ንሓደ ፓስተር፣ "በጃኻ እባ ሕቶ ኣላትኒ" ትብሎ። ጽቡቕ፣ ክንደይ ድኸውን ሕቶ ደኣ ኣለኒ፣ ደሓን ንራኸብ እሞ ክነግረካ ትብሎ። ሕራይ ኮፍ፣ ዳሕራይ ሚእትን ገለን ሕቶታት። እዚ ኸ በይ ዘሎ? እዚ ኸ እንታይ ማለት እዩ? ብልሳን ምጽላይ ከ እንታይ ማለት እዩ? መንፈስ ቅዱስ ምምላእ ከ እንታይ ማለት እዩ? ንየሱስ ምቕባል ከ እንታይ ማለት እዩ? ብዙሕ ሕቶ ሚእትን ገለ መለታትን ምስ ሓተተቶ፣ ዋይ እዚኣስ ከመይ ዝበለት ትግህቲ እሞ ኸኣ ብኣሕላ ሓቲታስ ብዛዕባ ቃል ኣምላኽ ትመራመር ኢሉ ተሓጒሱ ወዲኡ። ዋው፣ ጎይታ ባረኽካ ፓስተር። ኣነ ወሲኸሉ፣ ጎይታ ባረኽካ። ኣቐኒየለይ፣ ኣቐኒየለይ እያ ትብሎሳ። ኣቐኒየለይ፣ ኣፍና ጎይታ ዝብል ስለ ዝመለይ። ኣቐኒየለይ ፓስተር፣ ቴንክ ዩ፣ ብጣዕሚ ጽቡቕ ጌርካ ኢኻ ገሊጽካለይ ኢላ። እሞ ኔክስት ኸ ንጎይታ እባ ተቐበሊ ተበላስ፣ ኣይሱስ እጽንሓለይ። ፕሮሰስ ጥራሕ ይደድለኒ። ኣሕዋተይ፣ እቲ ዋና ገዲፍናሲ፣ እቲ ክስዕበና ዝግብኦ እናሰዓብና፣ ነቲ ዋናና ኣይንሕድጎ። ነቲ ዋናና ኣይንሕደጎ። እስኪ ዋና የሱስ ይበሉ። ዋና ጎይታ የሱስ እዩ። ስለዚ ኢሉ ምድሪ ክወርስ ደልዩ፣ ግራት ክወርስ ደልዩ፣ ግን እታ ተመረጸት ጎይታ ጓለይ ዝብላ ኣብ ቅድሚ ኣምላኽ ዝኸበረት ሰብ ንምቕባል ግን ዝገርመኩም እዩ። ሓሸውየ ናይ ሎሚ ከምኡ እዩ እኮ። ምድሪ ንደሊ ኢና፣ ህዝቢ ንደልን ኢና ዝበሃል ቋንቋ። ሰፈር ንደሊ ኢና፣ ሰብ ግን ኣይንደልን ኢና። እዚ መንፈሳዊ ውግእ ክፈርስ ከኣ ዘለዎ። ስለዚ እቲ ዝኸበረ ይኽበረና ባና። እስኪ ኣሜን ክሰምዕ። እቲ ዝኸበረስ ይኽበርኪ ንዓኺ። ስለዚ ዘርአይ ወይ ከዓ ርስተይ ከየበላሹ ኢሉ። ግን ዘርኢ ርስቲ ተበላሹ ድያ ነይራ ተተባሂሉስ፣ ታሪኻ ኣብ ዘርኢ ሃረግ ናይ ጎይታ የሱስ ዝኣተወት ሰብ እያ። ኣብ ቅድሚ ዓይኒ እግዚኣብሔር ክብርቲ ዝኾነት ሰብ እያ። ኣንተ ኣሜን። ስለዚ ሎማዓንቲ እዚኣ ነገር እዚኣ ነቶም ሓደሽቲ ጎይታ ክትቅበሉ ትደልዩ፣ ንየሱስ ብምሓዝኩም ኣይክትሓፍሩን ኢኹም። ዘርእኹም ኣይተበላሹን። ወዲ ቀሺ ትኾንካ ጽቡቕ ጌርካ ፈሊጥካዮ ኣለኻ ማለት እዩ። እግዚኣብሔር ሲ ደቂ እምበር ደቂ ደቂ የብሉን ባይዘወይ። ከምቲ ንፈልጦ ከዓ ብዙሕ ግዜ ንዛረቦ፣ ዓሻ ወዲ ቀሽስ እግዚኣብሔር እንታይ እዩ ዝመስሎ ኢሎሞ? ወዲ ሓቡ እዩ ዝመስሎ። ስለዚ ወዲ ሓቡኻ ካብ ትገብሮ ሲ ኣቦኻ ግበሮ። ኣንተ ኣሜን። ስለዚ ኣነ እኮ እንዳበልና ባክግራውንድና ኢልና ሲ ንየሱስ ዘውፅእ ታሪክ ክንገብር እግዚኣብሔር ኣይደልን እዩ። ኣሜን። ኣነ እንታይ ይዛረብ ነይረ ቀደም? ዋ፣ እዚ ትገብሮ ዘለኻ ከምቲ ዝበልኩኹም ትማሊ ኣደይ ምስ ፈለጠቶ፣ ኣነ እኮ ወላ ሓንቲ ሃይማኖት ኣይቀየርኩን ኢለያ። እንታይ ደኣ እቲ እስኻትኩም ሒዝኩሞ ዝነበርኩም እምነት ንዕኡ እየ ኣጥቢቐዮ። እስከ ኣታሕሸኩም። ስለዚ ንየሱስ ምሓዝ ማለት ሲ ክርስትናስ ብጽቡቕ መንገዲ ምርዳእ ማለት እዩ እምበር ዘርኢ ምብልሻው ኣይኮነን። ካብ ወዲ ቀሽነትካ ወላ ሓንቲ ኣይጉድለልካን እዩ። ኣጆኻ ምጻእ እሞ ወዲ ቀሺ ክንብለካ ኢና። ቀሺ ኸኣ ትኸውን ከኣ እስኻ። ኣተሓሸኩም። ስለዚ ውሕስነት ኣይኮነን ወዲ ቀሺ ምባል። ውሕስነት ኣይኮነን ኣቦይን ኣደይን እኮ ኣመንቲ ምባል። እቲ ውሕስነቱ እንታይ እዩ? ንስኻ ወዲ ጎይታ ክትከውን ከለኻ ኢኻ። ንስኻ ኢየሱስ ኣብ ህይወትካ ክትሸሞ ከለኻ ኢኻ። ኢየሱስ ክርስቶስ ጎይታ እዩ። ስለዚ ዘርኢ ኣየበላሹን ኢየሱስ። እስኪ ዘርኢ ኣየበላሹን በሉ። እንታይ ደኣ ገብር ተልኩም ዘርኢ ይባረኽ እዩ። ኣታ ብሩኽ ዘርኡ ትበሃል ማለት እዩ። እስኪ ኣብ ብሩኽ ዘርኡ በልዎ ነቲ ጥቓኹም ደሎ። ብርኽቲ ዘርኢ በልዋ እስኪ። ብሩኽ ዘርኡ፣ ብርኽቲ ዘርኢ፣ ኢየሱስ ክርስቶስ ጎይታ እዩ። ሃሌሉያ። ስለዚ እምበኣርከስ ኣይ ርስተይ ከበላሽዋ ኣይደልን ኢሉ። ግን እታ ርስተይ ከበላሽው እየ እተባህለት ዝተናዕቀት ኣብ ቅድሚ ኣምላኽ ግን ክቡር ቦታ ዝነበራ እያ። ምኽንያቱ ነታ ነኣሚ ከምዚ ተባሂላ፣ እታ ካብ 10 ኣወዳት እትበልጽ እተፍቅረኪ፣ ኣሜን፣ ወሊዳትልኪ እያ ኢሎማ። መን ትበሃል? ካብ 10 ኣወዳት ትበልጽ። ኣንታ ኣሜን። ካልኣይከ እተፍቅረኪ፣ ሳልሳይከ ሓጋዝ እርግናኺ። ንእርግናኺ እንታይ ትገብሮ ኢሎም? ነፍስኺ ትሕድስ ሓጋዝ እርግናኺ እያ ተባሂላ። ረኣይዋ እምበኣርከስ፣ they shout about them፣ ወይ ከዓ ብኣኣቶም ጫው ጫው ዝበላሉ ምኽንያትሲ ክቡር ነገር ኣብ ኢዳ ሒዛ መጺኣ ስለ ዝነበረት እዩ። ስለዚ ሓደ ሓደ ግዜ ናይ ጎይታ ነገር ይቐለና እዩ። ኣሕዋተይ፣ እቲ ዝተዋህበና ተስፋ ኣምላኽ ድዩ? እቲ ዝተዋህበና ቃል ኣምላኽ ድዩ? እቲ ብጎይታ ዝረኸብናዮ ነገር ድዩ? ንሱ ክቡር እዩ፣ ሕሱር ከይመስለኩም። እቲ ዋና ኣደርብዩ ሓሰር ወዲ ሓሰር ገልጠምጠም ዘለዎ ነገር ጸላኢ ከየትሕዘና። እቲ ክቡር ከኽብሮ እየ እስኪ በሉ። ኢየሱስ ጎይታ፣ ኢየሱስ ከኣ ክቡርና እዩ። ቃል ኣምላኽ ክቡር እዩ። ኣታ ኣሜን። እግዚኣብሔር ተስፋ ዝሃበኩም ቃል ኣይትሕደግዎ። ምኽንያቱ ንሱ ብርግጽ ዝበለጸ ብሉጽ ዝኾነ ናይ እግዚኣብሔር ህያብ እዩ። ኣሜን። እግዚኣብሔር ዝተመስገነ ይኹን። ስለዚ እምበኣርከስ ኣብ መወዳእታ እቲ በረኸት ክትርእዩ ከለኹም እቶም፣ እንታይ ድበሃል፣ ኦረዲ ክወስዳ ምስ ወሰደሲ፣ እዚ በረኸት እዚ ደስ ስለ ዝብለኒ ክባርኸኩም። እቶም ኣብ ደገ ዝነበሩ ኩሎም ህዝብን እቶም ዓበይትን ከኣ ምስክር ኢና። እዛ ናብ ቤትካ እትኣቱ ሰበይቲ እግዚኣብሔር ከምተን ክልተ ንቤት እስራኤል ዝሃነጻ ከም ራሄልን ልያን ይግበራ። ከምተን ሃነጽቲ ቤት ኣምላኽ እግዚኣብሔር ነገርኩም ይግበሮ። ብሕልፊ ክጽሊ ከለኹ ሓደ ኣካል ኣብዚ፣ ሓደ ኣካል ድማ ኣብቲ ዝተፈላለየ ቤተሰብ ዘለኩም፣ ጎይታ እግዚኣብሔር ግን ሕጂ ሃነጽቲ ቤት ክገብሮምስ እግዚኣብሔር ከምጾም እዩ። ሃነጽቲ ቤት ክገብሮምስ እግዚኣብሔር ኣምላኽ ከቀራርበኩም እዩ። ከምኡ ድማ ኣብ ሓዳርኩም ዝተፈላለየ ዘይምስምማዕ ገልጠምጠም ዘለኩም፣ ሕጂ እኳ ብኦንላይን እንዳተኸታተሉ ተባኢሶምሲ ሓደ ሰብኣይ ኣብቲ ውሻጠ፣ ሓንቲ ጓል ከኣ ኣብ ሓደ ቦታ ኮይናስ እትርኢ ቪድዮ ይርኢ ኣለኹ ብመንፈሰይ። ሎሚ ግን እግዚኣብሔር እቲ ኣብ ማእከል ዝኣተወ ጸላኢ ሓሶት ስለ ዝዘርአ፣ ክፍኣት ስለ ዝዘርአ በኢየሱስ ስም ሰብር ኣለኹ። ምኽንያቱ ብሓሶት ኣኪውዝ ዝገባበሩ ሰባት እዩ ዝርኢ። ብሓሶት፣ ብሚስኣንደርስታንዲንግ ብዛዕባኡ፣ ብሚስኣንደርስታንዲንግ ብዛዕባኣ ክፍተት ዝተፈጠረ ቤት ሎማዓንቲ ብጎይታ ብየሱስ ስም እግዚኣብሔር ክፍውሶ ፈትዩ ኣሎ። ስለዚ በኢየሱስ ስም ቤትኩም እግዚኣብሔር ይፈውስ። ቤቱ ዝሃንጽ፣ ዕዮ ቤት እግዚኣብሔር ንምግባር ዝተግህ ቤት እግዚኣብሔር ይግበረልኩም። ሃሌሉያ። ስለዚ ዝተበታተነ ቤተሰብ ክእክብ እዩ እግዚኣብሔር። ሓደ ኣካል ኣብዛ፣ ሓደ ኣካል ኣብ ካልእ ቦታ ደሎ ድማ እግዚኣብሔር ነገርኩም ብፍጥነት ኣብ ኢድ ፈጣናት ኣእትልኩም ኣሎ። ስለዚ ኣብ ዝቕጽል ዓመት ድዩ፣ ኣብ ዝቕጽል ወርሒ ድዩ፣ ኣብ ዝቕጽል ሰሙን ድዩ፣ እግዚኣብሔር ኣምላኽ ጉዳይኩም ገይሩ ወዲኡ ከደንቐኩም እግዚኣብሔር ይዛረበኩም ኣሎ። ተወዲኡ። ሃሌሉያ። በቃ መጽያ። ዝመጸ ሰብ እየ ዝርኢ። መጽያ፣ ኣታ ሰብኣይ። እግዚኣብሔር ይመስገን። ዝደንጎየ ከማን መጽያ፣ መጽያ በሉ እስኪ። በቃ፣ ሕጂ መጽያ ክትብሉ ከለኹም ግን ከምዚ ትማሊ ይብለና ነይሩ ፓስተር። ከምዚ ኢልኩም ጭውግ ኢልኩም ኣይኮን። መጽያ ድሕሪ ኢልኩም ምስ መጸት ከመይ ኢኹም ክምስ ትብሉ? ሃና ከምኡ እያ እኮ ጌራ። ኣብ ቅድሚ ኣምላኽ ጸልያ፣ ጸልያ ምስ ወደአትከ ድሕሪ ጸሎታ ሕዝንቲ ኮይና ኣይተረኣየትን እዩ ዝብል። ኣንታ ኣሜን። ሓዘን ካብ ገጽኩም ይርሓቕ። ሓዘን ካብ ልብኹም ይርሓቕ። መስበርቲ ጸላኢ ኣብ ልብኹም ዝተፈላለየ ቁስሊ ዝፈጠረልኩም ሎሚ ብሽም የሱስ ይጸረግ። እስኪ መጽያ በል። ስሕቕ። እግዚኣብሔር ኣብ ህይወትኩም ክገብሮ ዝደለየ ነገር ትደልይዎ ዲኹም? ኣብ ኢድ ፈጣን ኣትዩ ኣሎ። ክምስ ኣተሓሸኩም። ገጽኩም ብምልኡ ስኒ ብስኒ ግበርዎ። ሃሌሉያ። ጽጌረዳ ተሓጎሲ። ከደንቓ እየ ዝብለኪ ጉዳይ እግዚኣብሔር ኣብ ኢዱ ኣሎ። ኣብ ኢድካ እዩ፣ ኣብ ኢድካ እዩ ዘሎ ኩሉ ነገረይ። ከመስግነካ እየ ብምሉእ ሓይለይ። ኣብ ኢድካ እንዲ ዘሎ ኩሉ ነገረይ። ከመስግነካ እየ ብምሉእ ሓይለይ። እስኪ በልዎ። ኣብ ኢድካ እንዲ ዘሎ ከመስግነካ እየ። ሃሌሉያ። ናይ ጃይንተርስ መዝሙር እዩ እዚ። እናጸረግካ ትዝምሮ። ፕሬዝ ጋድ። ናይ ሓጸብቲ ቡሽ መዝሙር እዩ። ሃሌሉያ። ቡሽ ድስቲ እንዳሓጸብካ ድዝመር ይዝመር እዩ። እስኪ በሉ። ስለዚ ኣብ ኢድካ እንዲ ዘሎ ከመስግነካ እየ። ወዳኢ ነገረይ ፈጻሚ ጉዳየይ፣ የሱስ ወዲ ኣምላኽ ጠበቓ ህይወተይ፣ ኣብ ኢድካ ካብ ኮነ ነገረይ፣ እንታይ ኣሎ ዘስግኣኒ ንኣይ? ኣብ ኢድካ ካብ ኣሎ። ሃሌሉያ። ኣብ ኢድካ እንዲ ዘሎ ከመስግነካ እየ። ወዳኢ ነገረይ ፈጻሚ ጉዳየይ፣ የሱስ ወዲ ኣምላኽ ጠበቓ ህይወተይ፣ ኣብ ኢድካ ካብ ኮነ ነገረይ፣ እንታይ ኣሎ ዘስግኣኒ ንኣይ? ሃሌሉያ። እናፋሕፋሕካ ካብ ትጉሂ፣ እናፋሕፋሕካ ዘምር። ኣያያያ። ኣንተ ኣሜን። ክብሪ ንኣምላኽ ይኹን። እናቃረመት ትዝምሮ መዝሙር እዚ እዩ። ሩት ምሽ ቃርሚያ ጽቡቕ ኢለኩም እየ። ስለዚ ምፍሕፋሕ እውን ጽቡቕ እዩ፣ ጸገም የብሉን። ምኽንያቱ ዋና ዝኸውን ብኸምኡ መንገዲ እንድዩ። ካብ ንእሽተይ ናብ ዓቢ እኳ ኢኻ ትዓቢ። ኣተሓሸኩም ቡሽ ድስቲ ክትሓጽብ ከተጽሪ ከለኻ ኣብ ኢድካ እንዲ ዘሎ ከመስግነካ እየ። ወዳኢ ነገረይ ፈጻሚ ጉዳየይ፣ የሱስ ወዲ ኣምላኽ ጠበቓ ህይወተይ፣ ኣብ ኢድካ ካብ ኮነ ነገረይ፣ እንታይ ኣሎ ዘስግኣኒ? ሃሌሉያ። ሃሌሉያ። ኣብ ኢዱ ዘሎ ጉዳይ ስለ ዘለኪ፣ ብኣምላኽ ባህ እንዳበለኪ፣ እናተሓጎስኪ፣ ርእስኺ እናሓለኺ፣ ምስጋና እንዳብዛሕኪ፣ ጸሎት እናወሰኽኪ ቀጽሊ ኢኺ። እግዚኣብሔር ድማ ዓቢ ነገር ገይሩ ከደንቐኪ እዩ። ሃሌሉያ። ኣብ ኢድካ እንዲ ዘሎ ከመስግነካ እየ። ተሓጎሱ፣ ፋይልኩም ኣብ ኢድ እግዚኣብሔር ኣትዩ ኣሎ። ተጸቒጡ ዝነበረ ፋይል እግዚኣብሔር ኣውፂኡሲ ክጅምሮ ከሎ እየ ዝርኢ ዘለኹ። ግድብልኩምን ኣሜን ይሕሸኩም። ከይረኣኹም ስቕ ኢልኩም ቁሪም ሪም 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 ካብ ትብሉሲ ኣብዚ ሰዓት እዚ ኣብ ኢድ ኣምላኽ ከም ዘሎ ተረዲእኩም ፍሽኽ ሽኽ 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 ተበልኩም ይሕሸኩም። ኣሜን። ሃሌሉያ። በቃ ስቕ በል እንድያ ኢላታ፣ ህድእ እንድያ ኢላታ። እግዚኣብሔር ኣብ ቅዱስ ማሕደር እዩ። ስለዚ ኩሉ ሰብ ኣብ ቅድሚ እንታይ ይበል? ትም። እስኪ ስቕ ይበል በሉ። ጎይታ ይባረኽ። ምኽንያቱ ፈጣን ኢድ እግዚኣብሔር ኣምላኽ ስለ ዝሓዞ። ስለዚ ኣብ ኢድ ኣምላኽ ዝኣተወ ጉዳይ ዘለኩም። ስለዚ ዝተኸፋፈለ ኣካል ኣብትን ኣብትን። ሎሚ ግን እግዚኣብሔር ቤት ኣምላኽ ንክሃንጽ ቤትኩም ክስራሕ ከሎ እየ ዝርኢ። ኣብ ሓዳርኩም ዘይምስምማዕ ዘሎ ሎማዓንቲ እግዚኣብሔር ኣምላኽ ዘይቱ ኣፍሲሱ ኣሎ። ስለዚ ሓደ ሰብ ምዕራይ እኳ እዩ ዝድሊ። እቲ ሰብ ከኣ መን ምዃኑ ትፈልጡ ዲኹም? ንዑ ይዕርዮ እንዳበልኩም ትጽልዩ ዘለኹም ሰባት ንዓኺ ክዓርየኪ ደልዩ ዘሎ መጀመርያ። ተወዲኡ። እስኺ ተትዓሪ ኣፖስቶ ኣተሓሸኩም። እስኻ ተትዓሪኻ that's it። ስለዚ በቲ ሓደ ግዜ ኣብ ሓደ ቦታ ንኣገልግሎት ከይደሲ እንዳ ኣሕዋት ከኣ ኣሕዲሮምኒ። እቲ ዝሓደርኩሉ ቤት ከኣ ዝተባኣሱ ፋሚሊ እዮም። ሽዑ ኮነ ኢሎም እዮም ካብኣ ኣእትዮምኒ። ሽዑ እታ ጓልሲ ክትመጽእ ካብ ደገ፣ ደገ ወጺኣ ነይራስ ካብ ደገ መጺኣ ምግቢ እንዳሰርሐት ከኣ እንዳበላዕና ክነገልግል ማለት እዩ። እንዳበላዕካ ኣይድገልገል ባይዘወይ፣ ከይበላዕካ ኣይግልገል፣ ንበልዕ ኢና። እንታይ ስለ ብልዕ እንዳ ተዛሪቡ ኣይትበሉ። ሽዑ መጺኣ ከኣ እሳ ኣትዩ ኣሎ። ስለዚ ጉዱ ክነግረለይ እዩ ኢላ ከኣ እሳ ተሓጒሳ መጺኣ። በቃ ንጎ ቁርሲ ገዓት እዩ ድኸውን መቸም ንጎ ንጎ። ስለዚ ሒዛ መጺኣ። ሽዑ ኣይፈለጥኩን ከኣ ኣነ ቅድሚ ምቕራቡ ግን ክጽሊ ከለኹ በቃ ናብ ጸሎት ጥራሕ መሪሕኒ። ክጽሊ ከለኹ ሕጂ እሱ ሕጂ ክነግረለይ እዩ። ምኽንያቱ መወዳእታ ክነግረና ከሎ እቲ ምስክርነቱ ሲ ናተይን ናታን ጉዳይ ሲ ከም ኢትዮ ኤርትራ ኣብቲ ቀደም መጀመርያ ባእሲ ምስ ኮነ ማለት እዩ፣ ከም ኢትዮ ኤርትራ ዘይፍታሕ ኢሉ እግዚኣብሔር ይገስጾ። ዘይፍታሕ ነገር የለን። ጎይታ ዝሰኣኖ ነገር የለን። እዚ ብኢትዮጵያ ዘሎ ሕጂ፣ ኣብ ኤርትራ ዘሎ፣ ኣብ ትግራይ ዘሎ ጎይታ እግዚኣብሔር ክፈትሖ ንእመን። ይኽእል እዩ እስኪ በሉ። ይኽእል እዩ እስኪ በሉ። በቃ እዚ እግዚኣብሔር ዝደሊ። ጎይታ ይባረክ። ምኽንያቱ ብርሃን ዓለም ኢኹም፣ ጨው ምድሪ ኢኹም። ጎይታ እግዚኣብሔር ይኽእል። እሱ እቲ ሰብኣይ እቲ ግን በቃ ጃጅ ገይርዎ። በቃ ሕትምትም ኣቢልዎ። ለካ ብኸምኡ እዩ ነዊሕ ግዜ ወሲዱ እምበር ከም ዝፍታሕ ሰብ ተዝኣምን ነይሩስ ቀልጢፉ እኮ ምተፈትሐ ነይሩ። እሱ ግን ኢሉ ናተይን ናታን ጉዳይ ከም ኢትዮ ኤርትራ እዩ። በቃ ተፈላሊና ዝዓይነቱ። ዳሕራይ ምስ ተፈትሐ መቸም እንታይ ኮይኑ ኣሎ እንድዒ ኣይፈልጥን። እሳ ከኣኒ ከስምዓለይ እዩ ኢላ እያ ትጽበ ደላ። ዝገርም እዩ። ጎይታኸ ንዓኣ እውን ኣስሚዕዋ፣ ንዑ እውን ኣስሚዕዎ። ኣተሓሸኩም። ስለዚ ከስምዓልኪ ትጽበይ ዘለኽስ የስምዓኪ እዩ ዘሎ እሞ ናትኪ ጉዳይ መጀመርያ ግበሪ እቲ ጉዳይ። ኣሜን ክሰምዕ። ናትና ነገር ተሰሪሑ እግዚኣብሔር ነቲ ኸኣ ክሰርሖ እግዚኣብሔር ዝኽእል ኣምላኽ እዩ። እግዚኣብሔር ዝተመስገነ ይኹን። ስለዚ ሓዳር እግዚኣብሔር ከምቲ ቤት እስራኤል ዝሃነጻ ራሄልን ሊያን ይግበራ ኢሎም። እዚ በረኸት እዚ ሎማዓንቲ ብሽም የሱስ ክርስቶስ ንኣኻትኩም ከኣ ተባሪኽኩም ኣለኹም። ናብራኹም ከምቶም ቤት ኣምላኽ ዝሃንጹ። ኣንታ ኣሜን። ከምተን ቤት ኣምላኽ ዝሃነጻ፣ ከም በዓል ሊያን ከም በዓል ራሄልን ክኸውን እግዚኣብሔር ዝተበታተነ ዓጻጽምቲ እግዚኣብሔር ሰራዊት ገይሩ ክቕውም። ተባኢስኩም ከማን እንተሃሊኹም ሎማዓንቲ ምሕረት ኢልካ ወላ ሕተት። ዳሰት ምሕረት ዝበለ እኮ እንታይ ይበሃል? ኦ ምሕረት ሓቲቱ ተወዲኡ። ምውራድ እኮ ኣይኮነን። ከምታ ቅድሊ ዝብለኩም ዘለኹ ናይ ክብረት መንገዲ ትሕትና እያ። ንውድቀት ግን እንታይ ትቕድማ እያ ትብል መጽሓፍ ቅዱስ? ትዕቢት። ትዕቢት ግን ናይ ውድቀት መቐደም እያ፣ መጀመርታ እያ። ስለዚ ብትሕትና እያ ናይ እግዚኣብሔር ነገር። ንትሑታት እዩ እግዚኣብሔር ጸጋ ዝህብ። እስኪ ኣሜን ክሰምዕ። ንትሑታት እዩ እግዚኣብሔር ጸጋ ዝህብ። ኢየሱስ ጎይታ እዩ። ንምንታይ ዘኪረ እዚ ናይ ኢትዮ ኤርትራ? እስኪ ኢድኩም ዘርግሑ እሞ ንጸሊ። ጎይታ እግዚኣብሔር ሰላምካ እስኪ ሃብ በሉ። ኣብ ኢትዮጵያ እስኪ ሰላምካ ሃብ በሉ። ኣብ ትግራይ ሰላምካ ሃብ እስኪ በሉ። ኣብ ኤርትራ ሰላምካ ሃብ እስኪ በሉ። ኣብ ሱዳን ሰላምካ ሃብ እስኪ በሉ። ብኢየሱስ ክርስቶስ ስም እዚ ቀጠና እዚ ናይ ወንጌል መናሃሪ ክኸውን፣ ናይ ሰላም መናሃሪ ክኸውን፣ ናይ ፍቕሪ መናሃሪ ክኸውን እግዚኣብሔር ኣምላኽ ብኢየሱስ ክርስቶስ ስምን ስልጣንን ጥፍኣት ክኽልከል፣ ደም ምፍሳስ ክኽልከል፣ ብኢየሱስ ክርስቶስ ስምን ስልጣንን ዓወት ብወንጌል ክኸውን። ኣቦ ብኢየሱስ ስም ብወንጌል ክሕረሳ እተን ምድሪ እቲኣተን እጽሊ ኣለኹ። እግዚኣብሔር ኣቦ፣ ሕሊፍና በዚ ሰዓት እዚ ንዓኻ ንህበካ ኣለና። ከምቲ ሰበር ዜና ዝሰምዐት ኑኣሚን፣ እግዚኣብሔር ንህዝቡ በጽሐ፣ እግዚኣብሔር ንህዝቡ ከም ዝበጽሐን እንጌራ ከም ዝሃቦን ሰምዐት ከም ዝብል፣ ሎሚ ድማ ንጽሊ ኣለና። ስለቲ እግዚኣብሔር ኣብኡ ዘሎ ካዮስ፣ ደም ምፍሳስ፣ ውግእን ወረ ውግእን በኢየሱስ ክርስቶስ ስም ስሊኡ እግዚኣብሔር ሰበር ናትካ ክንሰምዕ፣ ሰላም ክኸውን ጎይታ፣ በኢየሱስ ስም ደም ምፍሳስ ደው ከብል፣ ባእሲ ደው ከብል ብሽም የሱስ ንጽሊ ኣለና። ኣመንቲ፣ ሰብ ክቃተል ከሎ እልል ኣይበሃልን እዩ። ንምንታይ ተልኩም? ሰብ ናብ ሲኦል እዩ ዝወርድ። ኣመንቲ፣ ስለዚ ኣንሕና እንታይ ኢና ንገብር? ጎይታ እግዚኣብሔር በኢየሱስ ስም ናብ ሲኦል ዝኸዱ ሎማዓንቲ ብሽም የሱስ ንኽልክል ኣለና። ብሽም የሱስ ንኽልክል ኣለና። ጎይታ ሰላም ይኹን። እግዚኣብሔር ኣቦ ንስኻ መፍትሒ ኣለካ እሞ ተመስገን። ሓዳራት በዚ ሰዓት እዚ ይፈወስ። ኣቦ ምስ ፋሚሊ ዘሎ ግርምማዕ ይኹን። ብሽም የሱስ ናይ ፍቕሪ ሰላም ግዜ ይኹን፣ ናይ ምትሕቑቋፍ ግዜ ይኹን። ኣምላኸ ሕቖን ሕቖ ተዋሂቦም ዘለዉ ሎማዓንቲ ብሽም የሱስ ፈውሲ ናብ ሓዳሮም ይእቶ። ምስ ደቆም ዝተባእሱ ልቢ ደቆም መልሶ። ከምቲ ቃልካ ዝብሎ እግዚኣብሔር ኣቦ ልቢ ኣቦታት ናብ ውሉድ፣ ልቢ ውሉድ ድማ ናብ ኣቦታት ክመልስ እዩ እዩ ዝብል እሞ ሎሚ እግዚኣብሔር ኣቦ በኢየሱስ ስም ዝተቃርሓነ እግዚኣብሔር ልብታት ይመለስ፣ ልብታት ይመለስ፣ ልብታት ይመለስ። በኢየሱስ ስም ዘይምስምማዕ ሎሚ እግዚኣብሔር ብምስምማዕ ይለወጥ። እግዚኣብሔር ኣምላኸይ ኢድካ በኢየሱስ ስም ክዝርግሕ እሞ እዚ ክኸውን ድማ ንጽሊ ኣለና። እግዚኣብሔር ኣምላኽ ይመስገን። ስለዚ በዚ ክውድእ፣ እግዚኣብሔር ሉዓላዊ ኣምላኽ እዩ። እግዚኣብሔር ሉዓላዊ ኣምላኽ እዩ። ምኽንያቱ ሞኣብ ናብ እስራኤል ክኣቱ፣ ሞኣብ ምስ እስራኤል ሕብረት ክገብር፣ ሞኣብ ኣብ ማሕበር ኣምላኽ ክኣቱ ኣይተፈቕደሉን። እግዚኣብሔር ኣምላኽ ግን ክኣቱ ከሎ ከመይ ገይሩ ተይልኩም ከንብበልኩም። ኣብ ማቴዎስ 11 ዘሎ ይሁዳ ድማ ካብ ትእማር፣ ትእማር ማለት መን እያ ተይልኩም? ኣኪውዝድ ፐርሰን፣ ኣኪውዝ ትግበር፣ ቀታሊ ትበሃል። ሓደ ሰብኣይ ተሃብዋ ሰብኣያ ይመውታ፣ እገይን ተወሰኹላ ይሞታ። በል እዚኣሲ ካብዚ ሓሊፋ ካልእ ኣይትኸውን እያ ኢሎም በይና ዝገበርዋ፣ ግን እግዚኣብሔር ብሰበር ነገራ ዝቐየረ ትእማር በሎ። ሓደ ካልኣይ ካብ ትእማር ንፋሬስ ንዛራን ወለደ። ፋሬስ ከኣ ንኤስሮም ወለደ። ኤስሮም ንኣራም ወለደ። ኣራም ንኣሚናዳብ ወለደ። ኣሚናዳብ ንናእሶን ወለደ። ናእሶን ንሰልሞን ወለደ። ሰሎሞን ካብ ራኬብ፣ ረሃብ ማለት እያ እኮ። ረሃብ ከኣ ወይ ከኣ ራኬብ ከኣ እንታይ ዓይነት ሰበይቲ ነይራ ተልኩም? እስኪ በሉ። ኣመንዝራ። ስለዚስ ኣብ ኣመንዝራ ዘሎ ሰብ ለዊጡሲ ኣብ ዘርኡ ናቱ ከእትዎ ይኽእል እዩ ማለት እዩ። ብሕልፊ ናተይ ታሪኽ፣ ናተይ ነገር መፍትሒ የብሉን። በቃ እግዚኣብሔር ከማንስ ንዓይ ክጥምተኒ፣ ምሕረት ክገብረለይ፣ ካብ ሓጢኣተይ ከንጽሃኒ ኣይክእልን እዩ ትብሉ፣ ትብላ። ፋይልክን በቃ ዓጺኽን ኮፍ ድበልክን ራእይዋ በላ። ካብ ኣመንዝራነትሲ በቲ ወሳኒ ዝኾነ፣ ቆራጽ ዝኾነ ውሳኔ ናይ ረሃብ ወይ ከኣ ናይ ራኬብ ናበይ ኣትያ? ናብ ዘርኢ ጎይታ የሱስ ኣትያ። ስለዚ ሎሚ ምናልባት ትኽሰሱ ሰባት ኣለኹም። ብሓጢኣት ብዙሕ ግዜ እናተደጋገመ ሓጢኣት ኣብ ህይወትኩም ደሳቕየኩም ደሎ፣ ሎማዓንቲ መፍትሒኡ ናብ የሱስ ምምጻእ እዩ። የሱስ ከኣኒ ኣይተድልየንን ኢኺ ትብል፣ ኣይተድልየናን ኢኻ ዝብሎ፣ ኣይተድልየንን ኢኻ፣ ኣይተድልየንን ኢኺ ዝብሎ ሰብ የብሉን። ንኹሉ ሓቂፉ ሰብ ዝገብር ኣምላኽ እዩ። ካብ ሓመድ ኣልዒልካ ንዝተረስዐስ ስምካ ይኽበር እግዚኣብሔር። ካብ ሓመድ ኣልዒልካ ንዝተረስዐስ ስምካ ይኽበር እግዚኣብሔር፣ ስምካ ይኽበር ንዘለዓለም፣ ስምካ ይኽበር። ባኺኑካስ ክቡር መስዋእተይ እንካ ተቐበል፣ ስምካ ይኽበር እግዚኣብሔር። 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 ካብ ሓመድ ኣልዒልካ ንዝተረስዐስ ስምካ ይኽበር እግዚኣብሔር። ኣዎ፣ ከናፍረይ ንስምካ ከውርዮ ንስራሕካ ዝገበርካለይ በዚሑ ምስጋና ህበካ። ከናፍረይ ንስምካ ምስጋና ይበካ። የሱስ ካብ ሓመድ የልዕል እዩ፣ ካብ ውርደት የልዕል እዩ፣ ካብ ውድቀት የልዕል እዩ፣ ካብ ኣመንዝራነት ኣውፂኡ ኣብ ዘርኡ ዘእቱ ጎይታ እዩ። ብሰብ ዝተናዕቀ ዘኽብር ኣምላኽ እዩ። ካብ ኣባሻውል ኢየሱስ ጎይታ እዩ፣ ሰብ ዘገብር ኣምላኽ እዩ። ኣታ ሕሸኩም ነዚ ጎይታ እዚ ክብሪ ሃብዎ። ሃሌሉያ። ኣይ፣ ኣይ። ራኬብ ኣብ ቁፅሪ ዘእትዋ ሰብ የለን፣ ንኻልእ ጥራሕ እዩ ዝምነያ። ጎይታ ግን ንኽብሪ የእትይዋ። ኢየሱስ ክርስቶስ ጎይታ እዩ። ካብ ኣመንዝራነት፣ ኣመንዝራ ዝነበረት ሲ ኣብ ምንታይ የእትይዋ? ኦ! ሎሚ መን እዩ ዝኽሰስ ዘሎ ብሓጢኣቱ? ናተይ ሓጢኣት ዝሓጽብ ሳምና፣ ናተይ ሓጢኣት ዝሓጽብ ደም የለን ዝብል፣ ደም ወዱ ኢየሱስ ክርስቶስ ግን ካብ ኩሉ ሓጢኣት የንጽህ እዩ። ኢቨን ካብ ገይነት፣ ካብ ሌዝቢያነት፣ ካብቲ ሕማቕ ኢልኩም እዚ ሲ ምሕረት ዘይግበረሉ እዩ ትብልዎ እኳስ፣ እግዚኣብሔር ግን ምሕረት ዝገብር ኣምላኽ እዩ። ሃሌሉያ። ኢቭን ብመንፈሰይ ዝርኢ ኣቦርሽን ብምግባር ምኽንያት ኣብ ሓጢኣት ውድቀት ዘሎ፣ ካብኡ ድማ ዝተደጋገመ ግዜ ካብ ምግባሩ፣ ካብ ምግባራ ዝተላዕለ ብክሲ ዝተመልአ ህይወት እርኢ ኣለኹ። ጎይታ ግን ኣብ ትሕቲ እግዚኣብሔር ንስሓ ክንኣቱ ከለና ደም ወዱ የሱስ ክርስቶስ ካብ ሓጢኣት ኩሉ የንጽህ። ሓንቲ ሰብ ትምስክር ነይራ፣ "ጎይታ ንዓይ ህይወተይ ለዊጥዎ" ኢላ። ስለዚ ድማ ናትካ ህይወት ከዓ ክልውጥ እዩ። ኣይ፣ ኣይተረዳእክዮን፣ ኣይተረዳእክዮን። ንዓኺ ስኽ ደኣ ብጣዕሚ ጽብቕቲ እንዲኺ። ንዓኺ ደይመሓሪ ደኣ እሞ ንመን ክምሕር ኢላ። ኖ፣ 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 ኣይፍለጥካንን ኢላቶ። ጸጋ ትበሃል፣ ኣብ ዩቱብ እቲኹም ረኣይዋ ኢኹም። ኣብ ሚላኖ ዘላ። ኣነ እኮ ማለት ትብል፣ ሓሽሽ ትወስድ ነበርኩ ሰብ እየ። እሱ ጥራሕ እካ ኣይኮነን፣ ክልተ ዓይነት ከኣኒ ሪሌሽንሽፕ ነይርኒ። ናይ ወዲ ሪሌሽንሽፕ እውን ነይርኒ፣ ናይ ካልእ ከኣ ነይርኒ። ካብኡ ሓሊፉ ድማ ኣብ ቴሌቪዥን ከኣ ጥራይ ነፍሰይ እንዳተረኣኹ ሸቐጥ ዝሽቅጥ ዝነበርኩ እየ። ኢሎ፣ "እቲ ወዲ ደኣ እንታይ ይገብረልኪ?" "እቲ ወዲ ፖሊስ እዩ፣ ሓላውየ እዩ። ወላ ሓንቲ ንዕኡ። ብኻልእ ግን ካልእ ዓይነት ህይወት። እሞ ኸ እስኺ ምሕረት ገይረልኪ?" "ገይርለይን ፈረቓን። እሞ ኣነ እውን ክገብረለይ" ኢሉ ካብ ከምኡ ዓይነት ሓጢኣት ዝተመለሰ ሰብ ኣሎ። ኢየሱስ ጎይታ እዩ። ስለዚ ኢየሱስ ዘይሓጽቦ ሓጢኣት የለን። ኢየሱስ ዘይፍውሶ ሓጢኣት የለን። ምናልባት ንመጀመርታ ግዜ መጺኹም ኣብዚ ቦታ እዚ ብብዙሕ ክሲ ተታሒዝኩም፣ ብምቕታል እውን እንተኾነ፣ እዚ ሕጂ እዚ ቀቲሉ ዘሎ ሰብ እግዚኣብሔር ክምሕሮ እግዚኣብሔር ይኽእል እዩ። ስለዚ ጸሊሉ ልቡ ክምለስ፣ ኣእምሮኡ ክምለስ፣ ሰይጣን እዩ ክፉእ ገይሩ ኣግቢርዎ ደሎ። ሎሚ ግን ብምምላሱ፣ ብመጀመርያ ብሽም የሱስ ሕጋዊ ዝኾነ ኣሬክት ክግበር፣ ካብኡ ሓሊፉ ድማ እግዚኣብሔር ናይ ምሕረት ልቢ እግዚኣብሔር ናብ ቤተሰብ ክኣቱ፣ ካብኡ ሓሊፉ ድማ ህይወቱ ተለዊጡ ኣብዚ ቦታ እዚ ክምስክር ክንሰምዖ። ኢየሱስ ይኽእል እዩ። ኢየሱስ ይኽእል እዩ። ኢየሱስ ይኽእል እዩ። ኣብ እግዚኣብሔር ዝፍንፈን ሰብ የለን። ሰብ ኢኻ ተፈንፈን። እዚ ደኣ ዘርኤ ከበላሽወኒ ትብልዎ እሞ ብዙሕ እንዲ እሱ ግድብልኩምን ብድብድቡ ውሰድዎ፣ ብድብድቡ ረኣይዎ። እከለ እንደ ተመርዓው፣ ዋ፣ ዘርኤ ከተበላሹ፣ ኣታ ናይ መን ዘርኢ ድዩ ጽሩይ? ናይ ኢየሱስ ዘርኢ እዩ ጽሩይ። ሃሌሉያ! የ፣ የ፣ የ! ሃሌሉያ! ክንደይ ሰብ ኢና እሞ ፎእ ኢልና ደይፈንፈናዮ። ፎእ ከኣ ተባሃልቲ ኢና ነርና። ጎይታ ግን ፎእ ኣይበለክን። ኣትሕሸኪ፣ ኣይፈንፈነክን፣ ኣይፈንፈነካን። ሎሚ እውን ኢየሱስ ክርስቶስ ከምቲ ዘለኻዮ እዩ ዝቕበለካ፣ ከምቲ ዘለኽዮ እዩ ዝቕበለኪ። ሃሌሉያ! ዘይፍንፍን፣ እዋይ ዘይፍንፍን። ሃሌሉያ! እግዚኣብሔር ይመስገን። ስለዚ ከም ኣመንቲ ብዘርኢ ደረጃ ርእስና ኣይነቐምጦ። ኦልሬዲ ዘርእኹም ለዊጥኩም። ባይዘወይ ረኣይዋ ኑሃሚን እኮ እዛ ባ ሩት እኮ ዘርኣ ቀይራ። ሞኣባዊት ተኢሎማስ ኣቤት ኣይትብልን እያ። ስቕ ትም ሕትም። በቃ ኣቤት ኣይትብል። ኣሜን። እንታይ ደኣ እዚኣ? በቃ በቲ ናይ ዘርኢ ናይ ኢየሱስ መለለይ ስለ ተገብረላ እዩ መጽሓፍ ተጻሒፉ። ስለዚ ሎሚ መለለይና ዘርእና ዘይኮነሲ እቲ ብክርስቶስ ኢየሱስ ዝለወጠና። ኣንተ ኣሜን። ኣነ ናይ ኢየሱስ እየ እስኪ በሉ። ሃሌሉያ። ኣነ ናይ ሰማይ ዘርኢ እዩ ዘለኒ በሉ። በዚ መንገዲ እዚ ዝፈላሊ መንፈስ በኢየሱስ ስም ይወገድ፣ በኢየሱስ ስም ይርሓቕ። ነዚ ንፈውሲ እግዚኣብሔር እዚ ህዝቢ እዚ ክጥቀም እዩ ዝደሊ። እግዚኣብሔር ይመስገን። ጨው እኮ መመቀሪ እዩ። እስኪ በሉ፣ ጣዕሚ ዘይብሉስ ጣዕሚ ዝህብ። ስለዚ ኣብዚ ዓለም ዘሎ ብዘርኢ ድዩ ብገለ ምፍልላይ ዘሎ ፈወስቲ ገይሩ እግዚኣብሔር ክጥቀመልኩም ይደሊ እዩ። ኣሜን። ስለዚ ትፍንፍንዎ ሰብ ኣይሃሉ። ይህ ተልኩም እግዚኣብሔር ሰብ ኣይፍንፍንን እዩ። ራኬብ ሲ ናብ ዘርኢ ኢየሱስ ክትኣቱ ፎ ፎ ኢኹም ትብልዎ ንስኹም። ጎይታ ግን ፎ ኣይብልን እያ። ስለዚ ምናልባት ኣብዚ ቦታ እዚ ንመጀመርያ ግዜ ዝመጻኹም ወይ ከዓ በዚ ብኦንላይን ትከታተሉና፣ ሰብ ፎ ድበለኩም፣ ኣምላኽ ግን ተቐቢሉ ኣጸጊዑ ናይ በረኸት ሰብ ክገብረኩም ዝኽእል ኣምላኽ እዩ። እግዚኣብሔር ይመስገን። እሱ ዘይሓጽቦ ሓጢኣት የለን። እሱ ዘይልውጦ ህይወት የለን። ስለዚ ራኬብ ንመን ወሊዳ? ወይለይ ያኸ ቦኣዝ ወዲ መን ድዩ? በለው ዝገደደ። ሕጂ እንደገና ናብታ ሞኣባዊት ክርኢ ከሎ ኸዓ ሰባት እንታይ ክብልዎ ክእሉ? ገደደ። ጎይታ ግን ቀስ ብቐስ ናበይ እዩ ዘእትዎ ዘሎ? ናብ ዘርኡ። ኣታሕሸኩም ገደደ ዝበሃል ጉዳይ ተልይኩም፣ ሎሚ ግን እቲ ገደደ ንሳርፕራይዝ ክገብሮ እዩ። ወይ ጉድ ዘብል ጉዳይ፣ ወይ ጉድ እንግሊዘኛ ክገብረልኩም እዩ። ኣታሕሸኩም ወይ ጉድ ዘበለኪ ጉዳይ፣ ወይ ጉድ ዘብለካ ነገር፣ እግዚኣብሔር ግን ወይ ጉድ ከማን ጉድ ጥራሕ ዘይኮነስ ወይ ኤክሰለንት። ኣታሕሸኩም እስኪ ወይ ኤክሰለንት በሉ። ከምኡ እዩ ዝበሃል። ካብቲ ትፈልዮ ወይ ጉድ፣ ወይ ጉድ ኢልካ ኢልካ ኸዓ ከምዚ፣ ኢልካ ኢልካ ኸዓ ከምዚ እንድሕር ተባሂልክ ወይ ኤክሰለንት እስኪ በሉ። በቃ ሓድሽ ቋንቋ ፈጢረ ኣለኹ ሎማዓንቲ። ወይ ኤክሰለንት እዩ ዘብል። ስለዚ ሲ ራኬብ ንመን ወሊዳ? ንቦኣዝ። ወይ ጉድ ገደደ። ካብኡ ኸ ቦኣዝ ካብ ሩት ንዮቤድ ወለደ እንዳበለት ዘርኢ፣ እንዳበለታ ዘርእሲ ናብ የሱስ ኣትዩ። ኢየሱስ ክርስቶስ ጎይታ እዩ። ስለዚ ብዙሕ ነገር ጎይታ ይዛረበና ኣሎ። ሓደ ዓቢ ነገር፣ እዛ ሰብ እዚኣ ናብዚ ቦታ ዘእተዋ እቲ ሉዓላዊነት ስልጣን ናይ ኣምላኽ እዩ። ሎሚ ድማ እግዚኣብሔር ይመስገን፣ ንስኺ በቲ ጫፍ ደለኺ። የስ፣ ተሓጎሲ። ናትኪ ዘበለ ኩሉ ኣብ ኢደይ እዩ ዘሎ ብለኪ ኣሎ። ቤትኪ፣ ቤተሰብኪ ኣብ ኢደይ እዩ። ካብ ጥፍኣት ክብጀው ጠሚተ ኣለኹ። ኣታ ኣምላኽ ክሳዕ መዓስ እሞ ዝበልክዮሲ ንምስቁርቋር ዘበለ መወዳእታ ክገብረሉ እዩ ይብለኪ ኣሎ። ኢየሱስ ክርስቶስ ጎይታ እዩ። ካብ ጭንቂ ኣውፂኡ እግዚኣብሔር ዝባርኽ ኣምላኽ እዩ። እስኪ ኣሜን ክሰምዕ። ስለዚ ልብኺ ብኣምላኽኪ ሩፍ ይበል። ኢየሱስ ጎይታ እዩ። ንስኺ እውን በዓልቲ ኡክያለ ኢየሱስ ጎይታ እዩ። ሓደራ ዝሃብክኒ ሓደራ ተቐቢለ ኢሉ። ኣእምሮ ቆልዑትኪ ተባሪኾም እዮም። ሰላም ቤትኪ እግዚኣብሔር ተመሊሱ እዩ። ከምዚ መፍትሕ ክወሃበኪ ከሎ እሞ ብዙሕ ገዛታት እናኸፈትክሲ ንብዙሓት ከኣ ተእትዉ ሰብ ክገብረኪ ከሎ እየ ዝርኢ። እግዚኣብሔር ዝተመስገነ ይኹን። ስለዚ ናይ በረኸት ምንጪ ስለ ዘሎ ሰርች ኢት። ኣበይ ክደልዮ ተልኪ ጎጉል ኣይኮነን። ጎጉል ናበይ እዩ? ኣታሕሸኩም። Where is your Google? ኣብ ቅድሚ እግዚኣብሔር ጎጉል ክህበኪ ኢኻ። እግዚኣብሔር ዝተመስገነ ይኹን። እስኪ ነዚ ጎይታ እዚ ክብሪ ሃብዎ። እግዚኣብሔር ዝተመስገነ ይኹን። ሃሌሉያ። ጉዳይና ኣብ ኢዱ እዩ። ስለዚ ናብቲ ናብ መወዳእታ መጽየ፣ ክብሪ ንኣምላኽ ይኹን። ንመጀመርያ ግዜ ዝመጸ ሰብ ተሃልዩ ሎማዓንቲ ንጎይታ ከኽብር፣ ምኽንያቱ እግዚኣብሔር ዘይፍንፍን፣ ዘይንዕቕ፣ ዘይሓድግ፣ ዘይጥንጥን፣ ዘይደርቢ፣ ከመይ ዝበሉ ሰባት ናብ ዘርኡ ኣእትዩ ንበረኸት ከም ዝገበሮም ርኢና ኣለና። ስለዚ ምናልባት ኣብዚ ቦታ እዚ እንድሕር ኣሊኹም ከበረታትዓኩም እደሊ። ኢየሱስ ንኹሉ ይቕበል እዩ። ኢየሱስ ንኹሉ ይፈትው እዩ። እዚ ናተይ ኣይኮነን ዝብሎ የብሉን። ኩሉ ናብኡ ክመጽእ እግዚኣብሔር ይፈትው እዩ። ሃሌሉያ። እዚኣ ሓዙለይ እሞ ከመይ ጌርና ኢና ንዝወደቐ ሰብ ከነተስእ ትብል ሓንቲ ዝረሳዕኳ ክነግረኩም እየ ዝበልኩኹም። ምኽንያቱ ሩትን ርኢኹም ምሽ? ሩትን ናኣሚን ካብዚአን ተበጊሰን ካብ ጉድጓድ ውፅእ ኢለን ብምምላሰን እምበር ብኡ ጌራ ምጥሓለት ነይራ። ጥሕል። ግን ወፂ ብምምላስ እንዳበላ ብውሳነ ሩት እንደገና ድማ ኣበይ ክትውዕል ከም ዘለዋ እንዳፈለጠት፣ ካብኡ ሓሊፉ ስኮፕ ዝበሃል ማትማቲክስ ኣይርድኣንን እዩ ነይሩ። ሕጂ ግን ተረዲእኒ ኣሎ። ስኮፕ ዝበሃል ከምኡ ዝበሃል ማትማቲክስ ዶ ነይሩ? ከምዚ ኢሉ ዝኸይድ፣ ከምዚ ኤክስ ዋይ፣ ስሎፕ ድዩ? እዋ። ሕጂ ራእይዎ እምበር ከምዚ ተበጊሱ ትኸይድ ኣላ። ናብ ፖዘቲቭ እያ ትኸይድ ዘላ። ካበይ እያ ተበጊሳ? ካብ ዜሮ፣ ትሕቲ ዜሮ፣ ካብ ኔጌቲቭ። ስለዚ ሩት ኣበይ ኣላ ተልኩምኒ፣ ትወፅእ እያ ዘላ። ናብ ፖዘቲቭ እንዳበለት፣ ናብ ፖዘቲቭ እንዳበለት፣ ናብ ፖዘቲቭ እንዳበለት፣ ኣብቲ ዘርእና ኢየሱስ ክርስቶስ እትው ምስ በለት፣ ዝገርመኩም ኑኣሚን ከ ከመይ እዩ ድኸይድ እቲ መስመራ ተልኩም፣ ኑኣሚን ከዓ ጫፍ ጫፍ ኸይድ ተስፋ ግብር ተብል እሞ፣ እንድዒ፣ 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 ቁሩብተይ ኣብ ምዕራፍ 3 ተስፋ ዝረኸበት ትመስል። ብደሓን መእታን ክትነብርሲ፣ ብሰላም መእታን ደሓን ጽቡቕ ደይኮንኩን ዝደልየልኪ ዘለኹ ኢላታ። ስለዚ ምተኣዘዘታ ቁሩብተይ። ዳሕራይ ኣብታ ምዕራፍ 3 መወዳእታ ክትሪኡ ከለኹም፣ በቃ ሕጂ ደኣ ጀሚሩ እንድዩ። ቁሩብተይ ልዕል ድበለት። ከይወደኸ ኣይዓረፈን እዩ ምስ ተባህለስ፣ ኣብዚ ግን ስሒባ፣ ሩት ስሒባታ። እንታይ? ድሕቆፍ ሒዛ። ኣተሓሸኩም። ሓጋዚ እርግና፣ ሓዳሲ እርግና፣ ሓዳሲ ተስፋ፣ እግዚኣብሔር ይመስገን። ምስ ሓቆፈት ኣብዚ ብሓንሳእ ሩትን ኑኣሚንን ረኺብናየን። ማትማቲክስ። ስለዚ ከመይ ጌርካ ንሰብ ትጎቶ ተልካ፣ ክጭነቕ እዩ፣ ዲፕረስድ ክኸውን እዩ። ግን ብትግሃትካ ንእግዚኣብሔር ብምስማዓብካ ኣብቲ ክትውዕሎ ዝግባእካ እንዳውዓልካ ብየሱስ ኢኻ ንሰብ ክትረድኦ ትኽእል። ምኽንያቱ ጎይታ የሱስ እንታይ ኢሉ? ኣነ ናብ ላዕሊ ምስ ደየብኩ ኩሉ ናባይ ክስሕቦ ኢሉ። እስኪ በልዎ፣ ኣነ ናብ ላዕሊ ምስ ደየብኩስ ኢሉ ኩሉ ናበይ ክስሕቦ ኢሉ? ናባይ ክስሕቦ እየ። ስለዚ እምበኣርከስ ልዕል ዝበለ ህይወት ተደሒዝካ ነቲ ታሕቲ ደሎ ክትጎቶ ይትኽእል ኢኻ፣ እንዳጎተተ ከትርፈካ እዩ። ሎሚ ግን ናብ የሱስ ጥራሕ ጠምቱ፣ ናብ የሱስ ጥራሕ ጠምቱ፣ ኣብ ቅድሚኡ ጥራሕ ተረኸቡ፣ ኣብቲ ክትውዕልዎ ዝግባኣኩም ቤት ኣምላኽ ጥራሕ ተረኸቡ እምበር ነቶም ዝደኸሙ ትድግፍሎም መንገዲ እዛ መገዲ እዚኣ። ሩት ንኑኣሚን በዚ መገዲ እያ ጎቲታ ኣውፂኣታ። ሃሌሉያ። እታ ካብ ሸውዓተ ኣወዳት እትበልጽ እተፍቅረኪ ወሊዳትልኪ እያ። ስለዚ ንሱ ድማ ሓዳስ እርግናኺ እዩ። ሃሌሉያ። ተስፋ ለለምለም ኣብ ኢዳ ኣትዩ። ስለዚ ሓቂፋ እሽሩሩሩሩሩ የሱስ ዘኪርኒ ቤተይ እሽሩሩሩሩ። ኣተሓሸኩም። ስለዚ እምበኣርከስ ብኸምዚ መገዲ ኢኹም ትስሕብዎ። ተወዲኣ፣ ተወዲኡ ፕሮግራም። ስለዚ ንመጀመርያ ግዜ ዝመጻኹም ሰባት ተሃሊኹም፣ ሎም መዓንቲ እግዚኣብሔር ናብ ህይወትኩም ዝጥምተኩም ሰባት ኣለኹም። እስኪ ንጸሊ ኩላትና። ኣነ ብሓቂ ህይወተይ ንጎይታ ክህብ፣ ዋው ዘይፍንፍን፣ እዋይ ፎእ ደይብል፣ ኣጸጊዑ ግን ዝልውጥ ጎይታ ኣሎኒ። ስለዚ ነዚ ጎይታ እዚ ክስዕቦ ህይወተይ ክህቦ ደልየ ዝብል ኣብ ኦንላይን እውን እንድሕር ኣሊኹም፣ ኣብዚ ቦታ እዚ ዘለኹም ኣሕዋተይን ኣሓተይን ኢድኩም ኣርእዩኒ። የሱስ ይፈትወኩም እዩ። ጎይታ ይፈትወኩም እዩ። እግዚኣብሔር ይመስገን። እስኪ ብዙሕ ግዜ ኮፍ ስለ ዝበልኩም ክትስኡ ብፍቕሪ ኣምላኽ ክሓተኩም። ተስኡ እሞ እግዚኣብሔር ይመስገን። ሃሌሉያ። ከናፍረይ ንስምካ ከውርዮ ንስራሕካ ዝገበርካለይ ምስጋና ክህበካ። ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐስ ንስኻ ትዝክር። ስምካ ይኽበር እግዚኣብሔር። ካብ ሓመድ ኣልዒልካ ንስኻ ትዝክር፣ ስምካ ይኽበር እግዚኣብሔር። ስምካ ይኽበር። እስኪ ዓው ኢልኩም ኣብሎ። ሰይ! ኣሜን። ባኺ። እግዚኣብሔር፣ ስምካ ይኽበር እግዚኣብሔር። መንፈስ ቅዱስ፣ መንፈስ ቅዱስ፣ ስምካ ይኽበር እግዚኣብሔር። እንታይ እሞ ክብል፣ እንታይ ክህቦ፣ ዝገበርካለይ በዚሑ ምስጋና ይበካ። እንታይ እሞ ክብል፣ እንታይ እሞ ክብል፣ እንታይ ኸ ዘቕርቦ፣ ውዕለትካስ ካብ ዓቕመይ ንላዕሊ ኮይኑ። እንታይ ክብል፣ እንታይ እሞ ክብል፣ እንታይ ኸ ዘቕርቦ፣ ውዕለትካስ ካብ ዓቕመይ ንላዕሊ ኮይኑ። እንታይ እሞ ክብል፣ እንታይ እሞ ክብል፣ እንታይ ኸ ዘቕርቦ፣ ውዕለትካ ካብ ዓቕመይ ንላዕሊ ኮይኑ። ከም ሓመድ፣ ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ልብኻ ይዝክር። ስምካ ይኽበር እግዚኣብሔር። ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ልብኻ ይዝክር። ስምካ ይኽበር እግዚኣብሔር። ስምካ ይኽበር ንዘለዓለም፣ ስምካ ይኽበር። ባህ ኢሉካ ክቡር መስዋዕተይ እንካ ተቐበል። ስምካ ይኽበር ንዘለዓለም፣ ስምካ ይኽበር። ባህ ኢሉካ ክቡር መስዋዕተይ እንካ ተቐበል። ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። እስኪ ነመስግኖ ነዚ ጎይታ እዚ። ካበይ ኣልዒልኪ? ካበይ ጸዊዕኪ? ኣሕዋተይ፣ ብሓቂ ከምኡ እዩ ዝብል። ሓደ እኳ ክመጽእ ከሎ ጭዋ ወይ ከዓ ድሕረ ባይትኡ ተራእዩ ዘርኢ ተቖጺሩ ናብ ጎይታ ዝመጸ የለን። ኩላትና ካብ ውድቀት፣ ካብ ሓመድ፣ ካብቲ ተደርበናዮ ዝተረሳዕናዮ ቦታ ኣኪቡ እዩ ሰብ ገይርና ዘሎ። ስለዚ ነዚ ጎይታ እንታይ እሞ ክብል፣ እንታይ ውዕለትካ ኣብ ዓቕመይ። ዘክሩ፣ ተጸዋዕኩምሉ ቦታ ዘክሩ። ኣቲ ከበይ ጸዊዕኪ? ካበይ ኣናጊፍኪ? ካበይ ኣውጺእኪ? ካበይ ተበጅኪ? እስኪ ነዚ ጎይታ እዚ እናዘከርና ነኽብሮ፣ እስኪ ነመስግኖ። እስኪ እልል እስኪ በሉሉ ነዚ ጎይታ እዚ ኣመስግንዎ። ዝተገብረለይ ብዙሕ እዩ፣ ዝተገብረለይ፣ ዝተገብረለይ ብዙሕ እዩ፣ ዝተገብረለይ፣ ዝተገብረለይ ብዙሕ እዩ፣ ዝተገብረለይ፣ ዝተገብረለይ ብዙሕ እዩ፣ ዝተገብረለይ። የሱስ ህያው ኢኻ። ብሓቂ ኣሕዋተይ፣ ኣብ ዕዳጋ እንተ ንወርድ ኩላትና ንመሸጣ ዶ ወላ ዋጋ ከነውጽእ ተባሂሉ፣ ዝገርመኩም ዓዳጊ ኣይምረኸብኩምን። ኣነ ዓዳጊ ኣይምረኸብኩን። ሩት ከምኡ እያ እኮ ኮይና ንዕዳጋ ቀሪባ። እዚኣ ትሽየጥ ኣላ እሞ መን እዩ ክዕድጋ? እስኪ በሊ ንዓ እስኻ ኢኻ መቓርብታ። ክትድንግጸላ ትኽእል፣ ክትዕድጋ ትኽእል ተተባህለስ፣ ኖ፣ ኖ፣ ርስተይ ከተበላሽወለይ። ርስቱ ከበላሽወለይ እዩ ዘይብል ጎይታ ግን ተቐቢሉ ኣብ ዘርኡ የእትዋ። ሕጉ እኳ ኣፍሪሱ ናቱ እንድዩ ኢልዋ። የሱስ ጎይታ እዩ። ስለዚ ገዛ ረኺብና ኢና። ጎይታና ገዚእና እዩ። እስኪ ኣነ ናይ ጎይታ እየ በሉ። ኣነ ናይ የሱስ እየ በሉ። ዘየስተሓፍር ጎይታ፣ ዘይንዕቕ ጎይታ፣ ዘይድርቢ ጎይታ፣ ዘይሓድግ ጎይታ፣ ዘይጥንጥን ጎይታ። ክብሪ ንኣምላኽ ይኹን። ስለዚ እስኪ እዚ ጸሎት እዚ ንእግዚኣብሔር ክብሪ ክንህብ ኢና እሞ መጀመርያ ሓደ ጸሎት ክጸሊ። እግዚኣብሔር ይመስገን። ኣነ ንመጀመርያ ግዜ እየ መጺአ። እዚ ጎይታ እዚ ኣብ ህይወተይ ክሸሞ ደልየ፣ ክትጽልዩለይ ደልየ ትብሉ ሰባት ኣእዳውኩም ኣርእዩኒ እሞ ክጽልየልኩም። ዘይንዕቕ ጎይታ ኣእዳዉ ዘርጊሑ፣ ኣቱም ትጽዕሩ፣ ጾር ዝኸበደኩም ኩላትኩም ናባይ ንዑ፣ ኣነማ ከዕርፈኩም ኢሉሲ ኢዱ ዘርጊሑ ጽውዓኩም ኣሎ። ኣነ ኣይኮንኩን ዝጽውዓኩም ዘለኹ፣ ኣነ ኣብዚ ኣይኮንኩን ዝነብር፣ ክኸይድ እየ ናብ እቲ ጎይታ ደዳለወለይ ቦታ። ጎይታ እዩ ዝጽውዓኩም ዘሎ። ናቱ ክገብረኩም ዝደሊ ዘሎ ጎይታ እዩ። ስለዚ ሎማዓንቲ መን እዩ ህይወተይ ንጎይታ ክህብ ደልየ፣ ክትጽልዩለይ ደልየ ዝብል ኢዱ እስኪ ዘርእየኒ መን ኣሎ? ኣብዚ ኦንላይን እውን ከምኡ ሎማዓንቲ ንጎይታ ክትቅበሉ ዝግብኣኩም። ሰብ ፈንፊኑኩም ክኸውን ይኽእል እዩ፣ ጎይታ ግን ኣይፍንፍንን እዩ። ከምቲ ዘለኹሞ እዩ ዝቕበለኩም። ከምቲ ዘለኽዎ ይመጽእ፣ ከም ዘለኽዎ ይመጽእ፣ ዕዳይ ኩሉ ዝኸፈልካ ይመጽእ ናባኻ። ከም ዘለኽዎ ይመጽእ፣ ከም ዘለኽዎ ይመጽእ፣ ዕዳይ ኩሉ ዝኸፈልካ ይመጽእ ናባኻ። የሱስ የዕርፍ እዩ። ሕጂ እውን ኣይፈልጥን። ጎይታ ግን ኣብዚ ቦታ እዚ ዲቫይን ኣፖይንትመንት ገይሩልኩም ዝመጻኹም ሰባት ኣለኹም። ኢድኩም ኣርእዩኒ እሞ ክጽልየልኩም። ጎይታ ባረኽኩም። ኢድኩም ሓፍ ኣብሉ እሞ ንጎይታ ኣርእይዎ። እግዚኣብሔር ይመስገን። ኣብ ኦንላይን ዘለኹም እውን ኣርእይዎም እሞ ይንገሩና። እግዚኣብሔር ይመስገን። ብዙሕ ግዜ መጺኹም እውን እዚ ውሳነ እዚ ተደይ ወሲንኩም፣ ሎማዓንቲ ወሲንኩም ውጹ። እግዚኣብሔር ይፈትወኩም እዩ። እግዚኣብሔር የፍቅረኩም። እስኪ ሓፍ። ጎይታ ባረኽኪ፣ ጎይታ ባረኽኪ ብረኽቲ። ዋው፣ ዋው፣ ዋው። ኣታ ኸኣ ክንደይ ክትጽብቕ እያ እዚኣሲ። ጎይታ፣ ጎይታ ባረኽኪ፣ ጎይታ ባረኽኪ። ካልኦት ከ? እግዚኣብሔር ይመስገን። ጎይታ ባረኽካ ብራዘር። Thank you. This is the right decision of your life. You have got your track. እግዚኣብሔር ይመስገን። ካልኦት ከ እስከ? ኣጆኻ፣ የሱስ ጎይታ እዩ። ካልኦት ኣእዳውኩም ኣርእዩ፣ ኣጆኹም፣ ኣጆኹም ኣይትፍርሁ። ኩላትና ብመንገዲ እዚ ኢና መጺና። ጎይታ ግን ህይወትና ለዊጥዎ። መናእሰያት፣ ህይወትክን ንጎይታ እንድሕር ደይሃብክን ሃብኦ፣ ሃብኦ። ብዙሕ ግዜ እውን መጺኽን ውሳነ ዘይወሰንክን፣ ከምዚ ዓይነት ውሳነ ገይረ ኣይፈልጥን እየ ትብሉ፣ ኣእዳውኩም ኣርእዩኒ እስኪ። ጎይታ ባረኩም። ሓፍ ኣብልዎ እሞ ንጎይታ እስኪ ርእይዎ። እግዚኣብሔር ይመስገን። ኣርእይዎ። ጎይታ እግዚኣብሔር ኣብ ህይወትኩም ክኸብር ይደሊ እዩ። የሱስ ጎይታ እዩ። ጎይታ ባረኽ ብርኽቲ። ካልኦት ከ እስከ? ካልኦት ኣለኹም? እግዚኣብሔር ህይወተይ ክቕይር ደሊ እዩ። ታሪኸይ ክቕይር ደልየ። ኦንላይን እውን ከምኡ። እግዚኣብሔር ኣምላኽ ይመስገን። ስለዚ እስኪ ብእምነት ክጽልየልኩም እየ። እስኪ ንኣብርኽ፣ ንዕብርኽቲ ናብዚ ቅድመይ። እስኪ come forth. God bless you. ንዓስኻ ኸዓ፣ ንዓ፣ ንዓ፣ ንዓ ኣጆኻ። ንዓስኻ እታ ነዊሕ። Oh, come on. Let me pray for you. God bless you. Wow, ኣብዚኣ ክትኾን። Wow, welcome, welcome. So sweet. God bless you. እግዚኣብሔር ይመስገን። የራእይኹ ኩላቶም ራእይዋ በሉ። ወሲና ኣላ። ወሲነ። ናባይ ግበር ገጽ ክዛ ጓለይ። ናባይ። ጎይታ ባርኽ ከብልኪ። እግዚኣብሔር ይመስገን። ብጣዕሚ ቦልድ ምዃና ናባኹም እያ ሪኣ። ረኣይኒ። ኣነ ናይ ጎይታ ኮይነ እያ ትብላ ኣላ። ከምኡ ዲኺ? ያ፣ የሱስ ጎይታ እዩ። ክጽልየልኪ እየ። ጽንሒ። ክጽልየልኪ እየ። ናባይ ጠምት። ጎይታ ባርክ። ካልኦት መን ኣሎ ሓድሽ ንጎይታ ዝቕበል መን ኣሎ? ህይወቱ ንጎይታ ክህብ ዝደሊ? ጽቡቕ ደሲሽን ኢኻ ወሲንካ ዘለኻ። መን ኣሎ? ሒዝኩሞም ዝመጻኹም ተሃልዮም ኣምጽዎም። ጎይታ እግዚኣብሔር ኣብ ህይወትኩም፣ እዚ ኣብ ህይወቶም ታሪኽ ክገብር ትደልይዎ። እግዚኣብሔር ይመስገን። ሎማዓንቲ እግዚኣብሔር ናይ ምድሓን መዓልቲ እያ። ናይ ምድሓን መዓልቲ እያ። መን ኣሎ? መን ኣሎ? ብዙሕ ግዜ መጺኻ፣ ብዙሕ ግዜ መጺኻ፣ እዚ ውሳነ እዚ እንድሕር ደይወሲንኩም፣ come on፣ ናብዚ ምጹ እሞ ክጽልየልኩም። እግዚኣብሔር ይመስገን። ናብዚ ምጹ እሞ ክጽልየልኩም። ሃሌሉያ። እግዚኣብሔር ይመስገን። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ሃሌሉያ። እስኪ ስለዞም ኣሕዋት እዚኣቶም እግዚኣብሔር ኣመስግኑ። እስኪ እግዚኣብሔር ይመስገን። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ሃሌሉያ። እግዚኣብሔር ዝተመስገነ ይኹን። ኣታ ጻዕዳ ጌርካ ደለኻ እግርኻ ከምዚ ጌርካ እስከ ከምዚ ምሽ ኣሎ ከምዚ ኢልካ እወ ግጥም ኣብሎ ግጠሞ ብራዋ። ስለዚ ንዓ ክጽልየልካ እየ ንዓኻ። ምኽንያቱ እግዚኣብሔር ከጽንዖ ዝደለየ ህይወት ኣሎ። ጎተቲ ኣለዉ እሞ ከይትሰምዖም ይብለካ ኣሎ ጎይታ። ሰሓብቲ ኣለዉ እሞ ከይትሰምዕ፣ ድምፂ ቃል ኣምላኽ ጥራሕ ስማዕ። ደድሕሪ ኣገልገልቲ ኸዓ ሰዓብ። ደድሕሪ ካልእ ከይትስዕብ። ምኽንያቱ ብጣዕሚ ዝምነዩኻ ብዙሓት እዮም። ንኽፍኣት እዩ ግን፣ እግዚኣብሔር ግን ንኽብረ ይደልየካ ይብለካ ኣሎ። ኣሜን። ወሲንካ ዲኻ ንጎይታ ተቐቢልካ? ትወስን። God bless you። ተባረኽ። ካልኦት ከመን ኣለዉ? የሱስ ጎይታ እዩ። ምኽንያቱ እዚ ንእግዚኣብሔር ኣገልጋሊ ክኸውን እዩ። ምእታን ከየገልግል ክገብሮ ጸላኢ ግን ብብዙሕ መንገዲ እዩ ክምንዝዖ ደሊ። ቆጸራታት፣ ስልክታት ዝረኣየ እዩ። ስልክኻ ብሃበኒ። No, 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 I'm not for sale በል እስኪ። I'm not for sale, no. Why? ንምንታይ እዩ? Yeah, no, I'm not for sale, brother. I'm new item. ሓድሽ ፍጥረት ገይ ከቑመካ ስለ ዝደለየ በርትዓሉ ኢኻ ዝወደይ። ሕራይ ጎይታ ባረካ። ካልኦት መን ኣሎ? የሱስ ጎይታ። እስኪ ንጸሊ ኩላትና እምበኣር ስለዞም ኣሕዋት እዚኣቶም። እግዚኣብሔር ይመስገን። እስኪ ህይወትካ ሃቦ ባዕልኻ፣ ሃቦ ባዕልኻ፣ ሃብዮ ባዕልኻ። ጎይታ ህይወተይ ንዓኻ ህበካ ኣለኹ በል። ዘመነይ ንዓኻ ህበካ ኣለኹ በል። እስኪ ከምዚ ጌርኩም ኢድኩም፣ እግዚኣብሔር ኣምላኸይ በዛ ምሸት እዚኣ፣ በዛ መዓልቲ እዚኣ ቃልካ ክሰምዕ ስለ ዝረዳእካኒ ኣመስግነካ ኣለኹ። ጎይታ ኢየሱስ እስኪ በሉ። ምእንቲ ሓጢኣተይ ከም ዝሞትካ፣ ምእንቲ ጽድቀይ ከም ዝተሳእካ ብልበይ ኣሚነ፣ ብኣፈይ ኢየሱስ ክርስቶስ ጎይታ ህይወተይ እዩ፣ ኣምላኸይ እዩ ኢለ እቕበለካ ኣለኹ። ሓጢኣተይ ኩሉ ይቕረ በለለይ፣ ብደምካ ሕጸበኒ። ጎይታ የሱስ፣ በዛ መዓልቲ እዚኣ ብፍቓደይ ኣምላኸይን ጎይታይን ኢለ ሸይመካ ኣለኹ። ዓለም፣ ዓው ኢልካ፣ ዓለም ኣይናትክን እየ፣ ሰይጣን ኣይናትካን እየ፣ ሓጢኣት ኣይናትካን እየ። ኣነ ብፍቓደይ ናይ ጎይታይ ናይ መድሓኒየይ ናይ ኢየሱስ ክርስቶስ ኮይነ እየ። Are you serious? Are you sure? ትብሊ እኮ ኢኺ ዘለኺ። ቃል ኢኻ እኮ ትኣቱ ዘለኻ። ሓቂ። ጎይታ ባርኽ። ክንጽልየሎም ኢና። ጎይታ ባርኽ። ኣቦ፣ ኣብ ህይወቶም ንስኻ ክበር። ዘመኖም ኩሉ ንስኻ ተቖጻጸሮ። ሕጂ ጎይታ፣ እቲ ኣብ ቅድሜኻ ዝኣተውዎ ቃል ብሽም የሱስ ኣብ ህይወቶም ክጸንዕ ንስኻ ክትድግፎም እጽሊ ኣለኹ። ዝኾነ ይኹን ክጎቶም ዝደሊ ሓይሊ ጸልማት ይሰበር፣ ብሽም የሱስ ይሰበር። ህይወት እዚ ወዲ እዚ እግዚኣብሔር ይልማዕ። ህይወት እዚ ሓወይ እዚ እግዚኣብሔር ኣቦ ይለወጥ። ሎሚ ጎይታ ንስኻ ካብቶም ካልኦት ንኽፍኣት ዝደልይዎ በሊጽካ ኢኻ እሞ ብሽም የሱስ እቲ ብሉጽ ኣብ ብሉጽ ይኹን፣ እቲ ክቡር ንዕኡ ክቡር ይኹን። ሕጂ እግዚኣብሔር ካብ ሓዊ፣ ካብ ብዙሕ ናይ ሞት መንገዲ ኣውጺኻ ኣብ ቤትካ ክትከል ደሊኻዮ ኣለኻ እሞ ንስኻ ክበረሉ። ህይወቱ ኩሉ ንስኻ ተቖጻጸር። ብሽም የሱስ ክርስቶስ ህይወቱ ይለወጥ። እግዚኣብሔር ኣቦ ነዚ ወድ እግዚኣብሔር በረኸትካ ኣብዝሓሉ፣ ጸጋኻ ኣብዝሓሉ። እቲ ሓቀኛ ጉዕዞ ክጅምር፣ እቲ ሓቀኛ ጉዕዞ፣ እቲ ሓቀኛ መንገዲ፣ እቲ ሓቀኛ ውሳነ ክውስን ረዲእካዮ ኢኻ እሞ ተመስገን። ኣብ ቤትካ ትኸሎ። ከምኡውን ስለዛ ብርኽቲ ሓፍትና ኣቦ መንፈስ ቅዱስ ኣብኣ ብምልኣት ኩን፣ ኣብኣ ብምልኣት ኩን። መንፈስ ቅዱስ እጽውዓካ ኣለኹ። ህይወታ ይለወጥ፣ ታሪኻ ይለወጥ። ዕረፍቲ ዘስኣና ቀባሕባሕ ክትብል ክገብራ ዝደሊ ሎማዓንቲ ካብ ዙርያኣ ብሽም የሱስ ይርሓቕ፣ ብሽም የሱስ ይርሓቕ። ኪድ ካብ ህይወታ። ጸልማት ተስፋ ዘቑርጽ ናይ ሞት መናፍስቲ ይገልብጦ ኣለኹ። ውሽጣ ብናይ ፍርሓት ነገር፣ ብናይ ሞት ነገር ትፈርሕ ትስንብድ። ዘሰንብደኪ ጸላእ ተሰቢሩ። የስ። ኪድ፣ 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 ኪድ ካብ ህይወታ። ኪድ ካብ ህይወታ እዘካ ኣለኹ። ዝኾነ ይኹን ዝጻባእ ሓይሊ ናይ ድግምቲ ኣሰራርሓ ብዚ ከብዳ ከባቢ ሓፍ ሓፍ እብል ኣሎ። መንፈስ ቅዱስ ኣብ ህይወታ ንስኻ ክበር፣ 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 ክበር። ዝቃወም ሓይሊ ሰብሮ ኣለኹ። ኪድ ካብ ህይወታ። ትፈታሕ፣ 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 ትፈታሕ። መንፈስ ቅዱስ ምፍታሕ ይኹን ኣብ ህይወታ ብሽም የሱስ። ከሳሲ ኣሜን። ጎይታ ታሪኽኪ ክቕይሮ ክሕድሶ ጠሚትኪ ስለ ዘሎ ብኣምላኽ ባህ በልኪ። ተሓጎሲ። ሕራይ እልል ትብል ትኽእሊ? እልል እስኪ። መልሓስኪ ሲ ኣብቲ ውሽጥኺ ሲ ከምዚ ከምዚ በልዮ። That's it። ቀላል እባ። እስከ እልልላ፣ እልል፣ እልል፣ እልል። ክኢልክዮ። ጎይታ ይባረኽ። ስለዚ ዘመንኪ ዘመን ዕልልታ ክገብሮ እዩ። ዘመንኪ ዘመን ዕረፍቲ ክገብሮ እዩ። ካብ ሕጂ ብሰብ ጉዳይ ልብኺ ዝሓዘኖ ዝጓሃዮ ሕደጊ፣ ምሕረት ግበሪ ይብለኪ ኣሎ እግዚኣብሔር። ኣጸጊዐያ እየ። ሰብ ኣይትርኣይ ይበላ፣ ናባይ ጥራሕ ረኣይ ይበላ ኢለኒ። ናብኡ ጥራሕ ረኣይ፣ ከኽብረኪ። እግዚኣብሔር ይባርኽኪ። Thank you። ኣታ ሰብኣይ ኣገልጋሊ ኹን። ክኸውን እየ በል እስኪ። That's it። ምኽንያቱ እግዚኣብሔር ንኽብሩ እዩ ደልዩካ ዘሎ። ኣብ ዋጋ ዕዳጋ ህይወትካ ኣይተእትዋ። እቲ ምሸት ምሸት ዝጽውዓካ ኖ። እስኪ ሰዓት 9፣ ወላ ሰዓት 9 እንዶ ዕጸዋ ስልካ። ዕጸዋ። ቫይበርን ዋትስኣፕን ኢሞን ዝበሃል ዕጾ። ሰዓት 9 ክኸውን ከሎ ደሓን። ኣረ። ምኽንያቱ ጸዊዕካ ክገብር ዝደሊ ጸላእ እግዚኣብሔር ሰቢርዎ ኣሎ። ቆጸራታት ብምሉእ እግዚኣብሔር ካንስል ገይርዎ ኣሎ። ናይ ጸላእካ ብናይ እግዚኣብሔር ቆጸራ ክምላእ ህይወትካ እግዚኣብሔር ይመስገን። ኣእምሮኻ ተባሪኹ፣ ሰላምካ መሊኡ፣ ኣብ ናይ እግዚኣብሔር በረኸት ከኣ ክትኣቱ፣ ንበረኸት ከኣ ክትከውን። መናእሰይ ከማኻ ብዙሓት ናብ ቤት እግዚኣብሔር ከተመጽእ ኢኻ። እግዚኣብሔር ክጥቀመልካ እዩ። እንኳዕ ሓጎሰካ። God bless you። ስለዚ ኣድራሻኹም ክትህብዎም ናብ ፓስተር እስኪ ኺዱ እሞ ኣድራሻ ክቦም። ትምህርቲ ትደሊ? እወ፣ ጎይታ ባረካ። ኣታ ብጣዕሚ ጥዑም ሰብ ኢኹም ተዋሂብኩም ዘሎ። ጎይታ ባረካ። ስለዚ ኪዱ እዛ ኣድራሻ ሃቡ እሞ ጎይታ ይመስገን። ካልኦት እስኪ ንጸሊ። ኢየሱስ ጎይታ። ሃሌሉያ። ክብሪ ነዚ ጎይታ እስኪ ሃቡ። እግዚኣብሔር ይመስገን። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣብ ኦንላይን እዚ ጸሎት እዚ ዝጸለኹም እግዚኣብሔር ታሪኽኩም ክቕይር እግዚኣብሔር ተዛሪቡ ኣሎ። ሓንቲ ጸሎት ክጽሊ፣ ኣብ ጥዕናኹም ዝተፈላለየ ጸገም ዘለኩም ሎማዓንቲ መፈጸምታ እንድዩ። እግዚኣብሔር ኣምላኽ ንኹሉ ፋይልና መፈጸምታ ክገብረሉ እዩ። እግዚኣብሔር ይመስገን። File closed, case dismissed ክብሎ እዩ። ግዲ ሕሽ ግዲ ብልኩምን እንታይ case dismissed። ስለዚ no more case ከይህልወኩምን እዩ። ዝኾነ ይኹን ዘጨንቐኩም ኬዝ ኣይከውን እዩ። እግዚኣብሔር ኣምላኽ ኣእምሮኺ ባሪኽዎ እዩ። ኢየሱስ ጎይታ እዩ። እግዚኣብሔር ኣምላኽ ኣብ መንጎ ነቓዕ፣ ኣብ መንጎ ክፍተት ኣቲኺ መተዓረቒት ክገብረኪ ደልዩ ኣሎ። ሓራይ ኣንደበትኪ ናይ ሰላም ጥራሕ ተዛረቢ፣ ናይ ዕርቂ ጥራሕ ተዛረቢ። እግዚኣብሔር ክልተ ተባኣሱ ነገር ዘተዓርቕ ነገር እግዚኣብሔር ኣባኺ ክኸውን እዩ። The same እግዚኣብሔር ይመስገን። እግዚኣብሔር ዓላማይ ዓብዪ እዩ ድብለካ። በዓል ኦክያለ ማስክ ጌርካ ዝነበርካ እግዚኣብሔር ብኣጀንዳይ ዘንቀሳቕሶ። Yes, God bless you። እግዚኣብሔር ንዓቢ ዓላማ ዝደልየኩም ሰባት ኢኹም። ኣጀንዳ እግዚኣብሔር ብርቱዕ እዩ። ሰላሙ ኣብ ህይወትኩም። ካብኡ ሓሊፉ ድማ እግዚኣብሔር ጾርኩም እግዚኣብሔር ርእይዎ ኣሎ። ጾር ህዝብኻ፣ ጾር ምድርኻ እግዚኣብሔር ኣምላኽ ኣብ ዘመንኩም ናይ እግዚኣብሔር ነገር ክስራሕ ከሎ ክትርእዩ ኢኹም። እግዚኣብሔር ኣምላኽ ብርግጽ ከምዚ እዩ ዝብለና፣ ሓደራ ኣይበልዕን እየ ይብል ኣሎ ሓደ። ካልኣይ ድማ ኣይርስዕን እየ፣ ገፍዓ ኣምላኽ ኣይኮንኩን እዩ ዝብል ዘሎ። ስለዚ ብጎይታ ባህ ይበልካ፣ ልብኻ ብእግዚኣብሔር ይተሓጎስ። እግዚኣብሔር ድማ ነገራት ክቕይር ክትርኢ ኢኻ። እግዚኣብሔር ድማ ናይ ሰላም መልእኽተኛ ክገብረካ እዩ። ኢየሱስ ጎይታ እዩ። ክጽልየልኩም ክልቲኹም። Come on, both of you. God bless you. ኢየሱስ ክርስቶስ ጎይታ። ሃሌሉያ። እስኪ ኣእዳውኩም ዘርግሑ፣ ባርኽዎም እስኪ። እግዚኣብሔር ይመስገን። ንብዓትኪ ተደሪዙ እዩ። ንብዓትኪ ዝደርዝ ጎይታ። ሰላም ቤትኩም፣ ሰላም ምድርኹም እግዚኣብሔር ኣምላኽ ክርኢ። ሎማዓንቲ እዚ ህዝቢ እዚ እግዚኣብሔር ብሽምካ ንባርኾ ኣለና። ኣቦይ ኣብ ኣቶም ዘሎ እግዚኣብሔር ክቡር ነገር ንኽቡራት እግዚኣብሔር ድኸውን ኣሎ፣ ዝካፈል ህይወት ኣሎ እሞ ሎሚ ብሽም የሱስ በረኸት ካብ ኣቶም ይብዛሕ። ሎሚ እግዚኣብሔር ኣቦ ከፊሉ ብሕልፊ ኣብ ኣካላስ ከፊሉ ክሓምም ዝደሊ ዝነበረ ጸላኢ እግዚኣብሔር ሰቢረ እየ የብለክ ኣሎ። እግዚኣብሔር ኣምላኽ ስምካ ይባረኽ። ሓይልኺ እየ ኢልክ እዩ፣ ክብርኺ እየ ኢልክ እዩ። ንብዓት ዝደርዝ ኣምላኽ፣ መስበርትን ጓሂን ዝርኢ ኣምላኽ ስለ ዘሎ እግዚኣብሔር ኣይትፍርሒ ይብለካ ኣሎ። ጠቃሚ ገይሩ እግዚኣብሔር ንመድሓኒት ክጥቀመልካ ከሎ፣ ንምኽሪ ክጥቀመልካ ከሎ እየ ዝርኢ። እግዚኣብሔር ኣቦይ ኣብ ቤቱ ኣብ ህይወቱ ከም ሓድሽ እግዚኣብሔር ኣቦ ሰርቫይቭ ዝገብር ናይ መንፈስካ ሓዊ ስለ ዝመፀ ተመስገን። ሎሚ በዚ ጸጋ እዚ እግዚኣብሔር እዚ ቤት እዚ ህይወቶም ብጸጋኻ ክባረኽ መንፈስ ቅዱስ ኣብ ህይወቶም ክትከብር እጽሊ ኣለኹም። እግዚኣብሔር ኣቦ ብሽም የሱስ ክርስቶስ ጸጋታት ካብኣቶም ይውሓስ፣ ጸጋታት ካብኣቶም ይውሓስ። መንፈስ ቅዱስ ሃሌሉያ ንድሌት ብጽቡቕ ተጽግብ፣ ሓደራ ዘይትበልዕ እግዚኣብሔር ኣቦ ኣብ ቅድሜኻ ተቐረበ ጉዳይ ንስኻ ግን እግዚኣብሔር ጠሚትካ ናብ ፍጻመ ኣብጺሕካ ደቅኻ ብሳርፕራይዝ ስለ ትመልኦም ተመስገን። ሰላሞም፣ ሓጎሶም፣ ልቦም፣ መንፈሶም፣ ኣእምሮኦም፣ ሓሳቦም ኩሉ ተቆጻጺርካ እግዚኣብሔር ንበረኸት ክትገብር እሙን ኢኻ እሞ ተመስገን። ሃሌሉያ። ሓደ ግዜ ኣብ ሓደ ቦታ ንሓደ ሰብ ከምዚ ኢልዎ፣ ንስኻ እግዚኣብሔር ኣብቲ ናይ ዕርቂ መስርሕሲ ክትኣቱ ደልየካ ኣለኹ ኢልዎ። ዝገርም እዩ። እንታይ እዩ ጎይታ ኢሉ። ዝገርም እዩ። ኣብ ክልተ ቦታ፣ ካብ ክልተ ቦታ እዩ ዝውለድ ነይሩ። ዝገርመኩም እግዚኣብሔር ብጸሎት ኣብ ቅድሚ ኣምላኽ ብምዃን ኣይኮነን ዶ ነታ ምድሩሲ ሓሊፉስ ኣብ ኣንጎላ ኳስ ንበዓል ዮኔታ ዝበሃል ኣብቲ ግዜ እቲ ነይሩ፣ ዮናስ ሳቤምቢ፣ እንደገና ኣብቲ ግዜ እቲ በቃ ኣብቲ ቦታ እቲ ተመዲቡ ምስ ከደ እግዚኣብሔር ዝበሎ እዩ ዘኪሩ። ነቶም ነገስታት ክረኽቦም ኣይፈተነን። እንታይ ደኣ ገይሩ? ኣብ ጸሎት ነቶም ሰባት እክብ ኣቢሉ እግዚኣብሔር ንሰላም እዩ ናብ ኣንጎላ ኣምጺእኒ ዘሎ። ኣየ 50 ዓመት ዝገበረ ውግእ እንታይ ኢኻ እሞ ከመይ ጌርካ ኢኻ ሰላም ክትገብር? ንስኻሲ ፕሬዚደንት ይኮንካ፣ ኣምባሳደር ኣይኮንካ፣ ጀስት ናይ ፕሌን ቴክኒሻን፣ ናይ ፕሌን ቴክኒሻን ኮይኑ እዩ ከይዱ። ዝገርመኩም ግን ጸሎት ምስ ጸለዩ ኣብ ወርሑ እቲ ዮናስ ሳምቢምቢ ዝበሃል ሰብኣይ መይቱ ተባሂሉ። ዝገርመኩም ምስቲ ዮናስ ሳቢምቢ ዝበሉ ዝነበሩ ጀነራላትን ምስቲ ናይቲ መንግስቲ ዝነበረ ጀነራላትን ብሓንሳእ ጻዕዳ ክዳን ገይሮም ጻዕዳ ርግቢት እናበተኑ፣ ንሱ ድማ ኣብቲ ግዜ እቲ ኣብቲ ሃገር ነይሩ። ኢየሱስ ጎይታ እዩ። ስለዚ እግዚኣብሔር ኣይፈልጥን፣ ነገር ግን እግዚኣብሔር ንዕርቂ፣ ንሰላም፣ ንበረኸት ህዝብኹም ክገብረኩም ፈትዩ ኣሎ። እግዚኣብሔር ኣቦ ስምካ ይባረኽ። ሎሚ እግዚኣብሔር ኣቦ ብሽም የሱስ ክርስቶስ እዚ ስድራ እዚ ካብ ቤት ካብ ስምካ ባርኾ ኣለኹ። ህይወቶም ኩሉ ብኣኻ ክትጥዕ፣ ጥዕንኡ ሰላሙ ሙሉእ ስለ ዝገበርካ ተመስገን። ሰላም ሙሉእ ዝገበርካ ጎይታ ተመስገን። ክብሪ ንኣኻ ይኹን። God bless you. Thank you. God bless you. ተባረኹ። እስኪ ንእግዚኣብሔር ክብሪ ሃቡ። እግዚኣብሔር ይመስገን። ኣብ ጥዕናኹም ዝኾነ ይኹን ጸገም ዘለኩም ሕጂ ክጽልየልኩም። ብሕልፊ የሱስ ጎይታ እዩ። እስኪ ጸልየልካ። እወ፣ እወ፣ እሱ። ጸልየልካ ንዓ ብሩኽ ሓወይ። ያ። ኦ፣ ክብሪ ንኣምላኽ ይኹን። እስኪ ንጸሊ፣ ኩላትና ኣእዳውኩም ዘርግሑ እሞ ንጸሊ። እግዚኣብሔር ይመስገን። ንጸሊ እስኪ፣ እግዚኣብሔር ይመስገን። ብሕልፊ ኣብዚ ርእስኹም ኣከባቢ፣ ኣብ እንግዳዕኽን ኣከባቢ ዝኾነ ሓኪም ዝነገረክን፣ ንስኹም ክጽልየልክን እየ። ንስኺ። ሎማዓንቲ ምሸትኪ እያ። ተራዩ፣ ተራይ፣ ተራይ በል እስኪ። በቃ ንሰላም። ምኽንያቱ ጎይታ ክበጽሓ ኢልኒ። ከምዚ ኣለኪ ምሽ ምብጻሕ ሰባት ይኸዱ እዮም። ክበጽሓ ከለዋ ኣዴታት ሒዘንኦ ዝኸዳ ኣለወን ምሽ። እንታይ ኸን ሒዝክን ትኸዳ? ክትበጽሓ ትኸይድክን? ኣገልግል ኣሎ ምሽ። ካብኡ ኸ ጸብሒ ወዲ ጸብሒ ኸ ኣሎ። ሽሻይ ከ ኣሎ። ልክዕ ከምኡ እግዚኣብሔር ናባኺ ምብጻሕ ክገብር ከሎ እየ ዝርኢ። እግዚኣብሔር በረኸቱ ሒዙ። ምኽንያቱ በይና ኮይና ንሰብ ዘይነገረቶ ገዛ ዓጽያ ኣታ ክሳዕ መዓስ እዩ እንታይ ክኸውን ትብሎ ጉዳዩ ኣርእኒ። ሓዘን ውሽጣ፣ ጓሂ ውሽጢ ኣለዋ። ልክዕ ከምቲ ሃና፣ ጎይታ እግዚኣብሔር ግን ነዚ ውሽጣዊ ሓዘን፣ ነዚ ውሽጣዊ ጓሂ እግዚኣብሔር ብዘይቲ ክፍውስ ከሎ እየ ዝርኢ። ጎይታ እግዚኣብሔር ኣቦ ርእስኺ ፍተውዮ፣ ኣይተጥፍእዮን ኢኺ። እግዚኣብሔር ኣምላኽ ብህይወት ክትነብሪ ኢኺ ዝብለኪ። ምኽንያቱ ሸው ኢለ ዶ ክጠፍእ የብላ ጸላይ፣ ሸው ኢላ ኣይትጠፍእን እያ። ነገር ግን እግዚኣብሔር ንምድሓና ቤታት እዩ። ታሪኽ ናይ ስድራ እዚ ይቀየር፣ ይቀየር ጎይታ ሕጂ፣ ይቀየር ጎይታ ሕጂ። Fire of Holy Ghost, fire of Holy Ghost። ጸልዩ እስከ፣ ኣእዳውኩም ዘርግሑ። ሰላማ ይምጻእ፣ ይመለሰላ፣ ይመለሰላ። ርእየያ እየ ይብላ ኣሎ ጎይታ፣ ርእየያ እየ ይብላ ኣሎ ጎይታ። ጎይታ ክሳዕ መዓስ ንዝበልክዮ ጉዳይ እግዚኣብሔር ኣብ መወዳእታ ቀሪቡ ይብለኪ ኣሎ። ሕጂ ተወዲኡ ብኢድኪ፣ ሕጂ ተወዲኡ ሰላም ቤትኪ እግዚኣብሔር ዝዕምብበሉ። ናይ ቀደም ብሕልፊ ቀደም 5 6 ዓመት ዝነበረኪ ተሰሓቒት፣ ተጻዋቲት፣ ሕጉስቲ ዝነበረት፣ ሕጂ ግን ገጻ ክሳዕ ዝቕየር ዘደየና፣ ሎማዓንቲ ግን እግዚኣብሔር ሓጎሳ መሊሰ ኣለኹ ብለኒ ኣሎ። ተመለስ! መንፈስ ቅዱስ ህይወታ ብመንፈስካ ይጠጥዕ። ኣሰይ እልል ኢልኪ ኺዲ። ከምኡ ድዩ? በቃ ተወዲኡ። ስለዚ እግዚኣብሔር ንብዓታ ድረዘላ ኢለኒ። ምኽንያቱ ጎይታ ደራዚ ንብዓት እዩ። ተደሪዙ እዩ። ካብ ሕጂ ጉሂ ትኾንኪ ከይትረኣይ። ሰሓቒ፣ ተሓጎሲ፣ ሪፍሬሽ ግበሪ። ሞል ደይኮነስ ቸርች ኣብዝሒ። ኣሜን። ሞል ኣይእዝዘልኩምን እየ እምበር ተኸድኩም እውን ጸገም የብሉን። ዋክ ትገብሩ፣ ዋክ ዋክ ትገብሩ። ሻፒንግ ደይኮነሲ ዊንዶው ሾፕ ትገብሩ። ምኽንያቱ ንገንዘብኩም ክትሓልሉ። ስለዚ ንስኺ ግን ቸርች ኢኺ ሕራይ። ጎይታ ባረኽኪ፣ እንኳዕ ሓጎሰኪ። ተባረኺ። እግዚኣብሔር ይመስገን። እስኪ ካልኦት ጸሎት ትደልዩ መን ኣለኹም? እስኪ ኣእዳውኩም ኣብቲ ዝሓመኩም ቦታ ኣቕምጡ እሞ ክጸልየልኩም እየ። እግዚኣብሔር ይመስገን። ሓጻር ጸሎት እየ ክጸሊ። ዝኾነ ዝኸብድ ብሕልፊ ድማ ኣብ ርእሲ ከባቢ ዘጨንቕ ነገር ዘለኩም ናብዚ ክትመጹለይ ይደሊ እየ። ሓንሳእ ብሽም የሱስ ክርስቶስ ኣብ ህይወት መንፈስ ቅዱስ ኣብ ህይወቱ ንስኻ ክበር። ዘርግሓዮ ኢድካ ብሩኽ ሓወይ። ጎይታ እግዚኣብሔር ብሽም የሱስ፣ ብሽም የሱስ ሓዊ መንፈስ ካብ ህይወቱ ይገለጽ። ኪድ ካብ ህይወቱ ጸልማት፣ ቁራጽ ጸልማት፣ ኣእምርኡ እንዳተቆጻጸርካ ሰላሙ ክትወስድ ትደሊ ዝኾነ ይኹን ናይ ኣጋንንቲ ሓይሊ የፍርስ ኣለኹ ብሽም የሱስ። ኪድ ካብ ህይወቱ። ተሰቢሩ፣ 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 ተሰቢሩ። ቤትካ ህይወቱ እግዚኣብሔር ሎማዓንቲ ይኹን። ህይወቱ ቤትካ ይኹን። ህይወቱ ቤትካ ይኹን። ህይወቱ ቤትካ ይኹን። ህይወቱ ቤትካ ይኹን ብሽም የሱስ። ሎማዓንቲ ተመንጢልካ ገቢ ኾንካ ኣለኻ ናብ ቤት። ሕራይ ገቢ። ስለዚ ፓስተር ክረኽበካ እዩ። ኢየሱስ ጎይታ እዩ። እስኪ ንጸሊ እስኪ ነዚኦም ኣሕዋተይ። እግዚኣብሔር ይመስገን። ጎይታ ኣብ ህይወተን ታሪኽ ግበር። ሓጻር ጸሎት ኢና ንጽሊ፣ ክንውዲ ኢና ቀልጢፍና። ኢየሱስ ጎይታ እዩ። ኣእዳውኩም ዘርግሑ እሞ ንጸልየሎም ብሽም የሱስ ክርስቶስ። ኪድ ካብ ህይወታ፣ ኪድ ካብ ህይወታ፣ ኪድ፣ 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 ኪድ። በኢየሱስ ክርስቶስ ስም እዘካ ኣለኹ። ጸልማት ብሽም የሱስ ሰብረካ ኣለኹ። ሎሚ ሰላም ኣይመለስ ብሽም የሱስ። ኣሜን፣ ኣሜን፣ ኣሜን። ኣብ ጥዕና፣ ኣብ ጥዕና ሎማዓንቲ፣ ኣብ ጥዕና እግዚኣብሔር ፍጹም ዝኾነ ፈውሲ ብሽም የሱስ፣ ብሽም የሱስ፣ ብሽም የሱስ። እስኪ በሉ ብሽም የሱስ። ወዲቑ፣ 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 ወዲቑ። ብሽም የሱስ፣ ብሽም የሱስ፣ ብሽም የሱስ። ኪድ ካብ ህይወታ መርገም ብሽም የሱስ። ድግምቲ፣ መስተፋቕር፣ ናይ ሞት መናፍስቲ ብሽም የሱስ ኣፍርሶ ኣለኹ። ናይዛ ሰብ እዚኣ ታሪኽ ይቀየር። ኪድ ካብ ህይወታ ብሽም የሱስ። ኪድ ካብ ህይወታ በኢየሱስ ስም። እስኪ ኦኬ፣ ጉድ፣ that's good። ዋው፣ ክብሪ ኣምላኽ። ማህፀን ዝባርኽ ሎሚ ናይዛ ሰብ እዚኣ ታሪኽ። ምኽንያቱ ኣብዚ ከባቢ እዚ ቁስሊ ከምጽእ ዝደሊ፣ ህይወታ ከበላሹ ዝደሊ ጸላእ ተሰቢሩ ኣሎ። ኪድ ካብ ህይወታ። ሓይላ ተመሊሱ እዩ። እግዚኣብሔር ኣቦ ተመስገን። ብሽም የሱስ ኤኒ ሪፖርት ሎማዓንቲ ኪድ በኢየሱስ ስም፣ ብሽም የሱስ። እስኪ ኣፍርስዎ፣ ኣፍርስዎ፣ ኣፍርስዎ። ኪድ፣ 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 ኪድ ካብ ህይወቱ፣ ኪድ ካብ ህይወቱ። መስተፋቕር ኣፍርሰካ ኣለኹ። ናይ ሰብ ኪድ በኢየሱስ ስም። መስተፋቕር፣ መስተፋቕር ኪድ፣ ኪድ፣ ኪድ በኢየሱስ ስም። ካብ በረኻ ዝመጸ ናይ በረኻ መንፈስ፣ ናይ በረኻ መንፈስ በኢየሱስ ስም ኣፍርሰካ ኣለኹ። ብሽም የሱስ ኣፍርሰካ ኣለኹ። ብሽም የሱስ ኣፍርሰካ ኣለኹ። ውጻእ ካብ ህይወቱ፣ ውጻእ በልዎ በኢየሱስ ስም። ብሽም የሱስ ናይ በረኻ መንፈስ ካብ ምድረ በዳ ዝመጸ የስ፣ በኢየሱስ ስም። ኪድ በኢየሱስ ስም፣ ኣዊኻ ውጻእ በኢየሱስ ስም። ተቓጸል፣ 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 ተቓጸል በኢየሱስ ስም። እዘካ ኣለኹ፣ ኣቃጽለካ ኣለኹ በኢየሱስ ስም በልዎ እስኪ። ብሽም የሱስ በልዎ። ኣፍርሶ፣ ኣፍርሶ፣ ኣፍርሶ። ኣውዩ ኣውጻእ በኢየሱስ ስም። ኣውዩ በኢየሱስ ስም። ተቓጸል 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 በኢየሱስ ስም። ውጻእ፣ ውጻእ እንዳወኻ፣ ውጻእ እንዳወኻ፣ እንዳወኻ። ተቓጸል፣ ተቓጸል። ኣቃጽሎ፣ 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 ኣቃጽሎ። ውሰድ ኢየሱስ። በኢየሱስ ስም እዘካ ኣለኹ። ውጻእ፣ ውጻእ። እንዳወኻ፣ እንዳወኻ ተንበርከኽ። ተኺልካ ተንበርከኽ ኣንታ ክፉእ። ምኽንያቱ ከዕቡደ እየ ዝበለ ኣእምርኡ እናተቖጻጸረ ለይቲ እናመጸ በኢየሱስ ክርስቶስ ስም ፍርሃት ዘእቱ ናይ በረኻ መናፍስቲ በኢየሱስ ስም ኣቃጽለካ ኣለኹ። ኣቃጽለካ ኣለኹ። ኪድ ካብ ህይወቱ፣ ኪድ ካብ ህይወቱ። ነዲዱ፣ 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 ነዲዱ። ኪድ ካብ ህይወቱ። እንዳዋ ፈንዎ ህይወቱ። ፈንዎ። አስቴር፣ ባይ ዘ ወይ ለመዘመር ትችያለሽ። አሁን መዘመር ትችያለሽ። ጌታ ብርክ ያርግሽ እናቴ። ሌሎ እስቲ እጆቻችሁ ዘርጉ፣ ዘርጉማ። እሳ እንዳዘመረት ጎይታ ይባረክ። ሓይሊ ክሓልፍ እዩ። ፈውሲ ክሓልፍ እዩ። በኢየሱስ ስም ፈውሲ ክሓልፍ እዩ። በኢየሱስ ስም ተንበርከኽ፣ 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 ተንበርከኽ። ብሽም የሱስ እዝካለሁ። ተንበርከኽ፣ ተንበርከኽ። ትኽ ትኽ ኢልካ፣ ትኽ ኢልካ ከተታልል ኣይትኽእልን ኢኻ። ናይ ምድረ በዳ መንፈስ ተንበርከኽ። በኢየሱስ ስም እዘካለሁ። በል፣ በል፣ በኢየሱስ ስም ህይወት ሁሉ ኢኻ። ፈኖ። ተቃጸል፣ ተቃጸል፣ ተቓጸል ናይ በረኻ መንፈስ። የስ፣ ካብ ጸጉሩ ወሲዱ ዝተደገመ መስተፋቕር፣ ፈውሲ ሞት ተባሂሉ ዝተገብረ፣ ብዝስተ ነገር ዝኣተወ፣ ውጻእ በኢየሱስ ስም፣ ኣፍርሶ። ቀጥል። ቢነቀል ነቅሎ፣ ቢተከል ተክሎ፣ የሚለውጠኝ ሌላ አድርጎ እጅ ነው፣ እጅህ የኔ ወዳጅ፣ እጅህ፣ እጅህ፣ እጅህ የኔ ወዳጅ፣ እጅህ ላይ ላይ ሳይሆን ውስጤን የሚነካ፣ እሻውን ውስጠቴን በፍቅር ሚያንኳኳው፣ ሚነቀል ነቅሎ፣ ሚተከል ተክሎ፣ የሚለውጠኝ ሌላ አድርጎ እጅህ፣ እጅህ የኔ ወዳጅ፣ እጅህ፣ እጅህ፣ እጅህ የኔ ወዳጅ፣ እጅህ ይፈውስ ይዳሰኝ፣ እጅህ ይፈውስ ይዳሰኝ፣ እጅህ ይፈውስ ይዳሰኝ፣ እጅህ ይፈውስ ይዳሰኝ፣ እጅህ ላይ ላይን ሳይሆን ውስጤን የሚነካ። ሌሉ ፓስተር በካሳታ ብራባሻ። መንፈስ ቅዱስ ኣብ ህይወት ብሽም የሱስ ክርስቶስ ታሪኽ ተቐይሩ እዩ። ታሪኽ ተቐይሩ እዩ። ታሪኽ ተቐይሩ እዩ። ተቐቢልኪ ብሽም የሱስ ክርስቶስ ህይወታ እግዚኣብሔር ዘጠጠ በኢየሱስ፣ ብሽም የሱስ። ማክራባሻ ትሮለበ ናፕራባ ሶቶ ፕራቫዲና ማስያ ሪፓሳቶ ፕራቫዲና ማስያ ሪፓካሳታ ፓ። እግዚኣብሔር ተቀበል፣ ተዛረቡ። እጅህ፣ እጅህ የኔ ወዳጅ። መንፈስ ቅዱስ ሕጂ ብእምነት ጎይታ ጸልዮ ደላ ጸሎት እግዚኣብሔር ብሽም የሱስ ይኹን፣ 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 ይኹን። ጎይታ ኣሜን። ሃሌሉያ። ፋየር! ሳትነካኝ አልወጣም ከዚህ ቤት፣ ይፈውስ ዳሰኝ እጅህ፣ ይፈውስ ዳሰኝ እጅህ፣ ይፈውስ ዳሰኝ እጅህ፣ ይፈውስ ዳሰኝ እጅህ። ሳትነካኝ፣ ሳትነካኝ አልወጣም ከዚህ። ዘይት፣ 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 ዘይት። ሼፓ ካራሳታ ፕራቫዲና ማሾዶ ለለበደ ፕራቫ ሶቶ ፕራቫዲና ማሻላራላ ሮሳት ለለበደ ሼካ ፓራሳት ለለበዲና ማስካት ለለበደ። መንፈስ ቅዱስ፣ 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 መንፈስ ቅዱስ ኣብ ህይወታ እግዚኣብሔር ክበር፣ ክበር ኣብ ህይወታ፣ ክበር ኣብ ህይወታ፣ ክበር ኣብ ህይወታ። ኪድ ካብ ህይወታ ዝኾነ ይኹን ናይ ጸልማት ነገር ሕማም እግዚኣብሔር ወሲድዎ እዩ። በኢየሱስ ክርስቶስ ስም እግዚኣብሔር ሕጂ ናይ እልልታ። የስ፣ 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 የስ። ፋየር! እግዚኣብሔር ሓዊ። ፋየር ናይ እግዚኣብሔር ሓዊ። ፋየር! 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 እግዚኣብሔር ሓዊ። የስ፣ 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 የስ። ሪፓካሳታ ፍራባሻ። ኣብ ትውሰድ፣ ትውሰድ። የስ፣ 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 የስ። የስ፣ ኣምጻ፣ ኣምጻ፣ ኣምጻ። ፋየር! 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 በኢየሱስ ስም ዘጋነው። ቀጥ፣ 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 በኢየሱስ ስም። ቀጥ፣ በኢየሱስ ስም። ቀጥ፣ በኢየሱስ ስም። በኢየሱስ ስም፣ በኢየሱስ ስም፣ በኢየሱስ ስም፣ በኢየሱስ ስም በሉ። ብሽም የሱስ በሉ። ብሽም የሱስ በሉ። ብሽም የሱስ በሉ። ኣቃጥሎ፣ ኣቃጥሎ፣ ኣቃጥሎ። ዛር እዩ ዘርእየኒ። ናይ ዛር መንፈስ፣ ናይ ዛር መንፈስ፣ ናይ ዛር መንፈስ ሎማዓንቲ በኢየሱስ ስም ፈሪሱ፣ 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 ፈሪሱ። ኣፍርሶ፣ ኣፍርሶ። ፈኖ በኢየሱስ ስም ተቃጠል፣ ተቃጠል። ፈኖ፣ ፈኖ። ህይወታ፣ ህይወታ፣ ህይወታ ፈኖ። ኣእዳውኩም ዘርግሑ፣ ዘርግሑ፣ ዘርግሑ። ቀጽሉ፣ ቀጽሉ፣ ቀጽል፣ ቀጽል። ካልኦት እስኪ ቀጽሉ፣ ቀጽሉ። ዘርግሑ ኣእዳውኩም፣ ዘርግሑ ኣእዳውኩም። ኢየሱስ እስኪ በሉ፣ ኢየሱስ እስኪ በሉ፣ ኢየሱስ በሉ። ሚነቀል ነቅሎ። ዘርግሑ ኣእዳውኩም፣ ዘርግሑ ኣእዳውኩም፣ ዘርግሑ ኣእዳውኩም በኢየሱስ ስም። ክልተ ሳዕ ክዕብድ፣ ክልተ ሳዕ ብሓደጋ ክቐትላ ኢሉ ሓሲቡ ዝነበረ ናይ ሞት መናፍስቲ በኢየሱስ ስም ኣቃጽለካ ኣለኹ። ውጻእ ካብ ህይወታ፣ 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 ውጻእ ካብ ህይወታ። ድግምቲ የፍርሰካ ኣለኹ። ድግምቲ የፍርሰካ። እጅ የኔ ወዳጅ እጅህ። ናይ ምንታይ መንፈስ ኢኻ? ሄይ፣ ናይ ምንታይ መንፈስ ኢኻ? ደም ዝለመደ መንፈስ፣ ደም ተቃበ መንፈስ። በል ተቓጸል፣ ኣይትረኽባን፣ ኣይትረኽባን ኢኻ። ዕደነ ሳክ፣ ዕደነ ሳክ። በኢየሱስ ስም ኣቃጽለካ ኣለኹ። ሄይ፣ ናይ ምንታይ መንፈስ ኢኻ? ተቓጸል በል በኢየሱስ ስም። ተቓጸል በኢየሱስ ስም። ተቓጸል በኢየሱስ ስም። ተቓጸል በኢየሱስ ስም። ጎይታ ይሒዝካ ዘሎ። ጎይታ ይሒዝካ ዘሎ። ጎይታ ይሒዝካ ዘሎ። ትወጽእ ኢኻ ሎማዓንቲ ናይ መወዳእታኻ እዩ። ናይ መወዳእታኻ እዩ። ትወጽእ ኢኻ በኢየሱስ ስም። ቀጽሉ። ኣብ ብዙሓት ሰባት ክወድቕ ከሎ ዝርኢ ኣለኹ። ዝወድቕ መንፈስ ኣሎ። ቀጽሉ፣ ቀጽሉ። ዝስበር መንፈስ ኣሎ። ኣፍርስዎ በኢየሱስ ስም። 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 ኣፍርስዎ። ኢየሱስ። እንታይ ኢኻ? ኢየሱስ። ናይ ምንታይ መንፈስ ኢኻ? ኢየሱስ። ኢየሱስ ይሒዝካ። ኣታሊልካ ክትከውን ትኽእል። ሕጂ ግን ናይ መወዳእታኻ እዩ። ትባራዕ ኣለኻ ብሓዊ፣ ትቃጸል ኣለኻ ብሓዊ። ኢየሱስ። ኢየሱስ። ኢየሱስ እዩ ሓያል። ኤይ፣ ሓዊ በል ንደድ፣ ንደድ በኢየሱስ ስም፣ ንደድ በኢየሱስ ስም። ከመይ ጌርካ ኢኻ ተታልል? ብምንታይ ኢኻ ተታልል? ትማሊ ኣምሊጡ ወፂኡ። በቃ ህውኽ ህውኽ ኣቢልዋ ሒዝዋ ይኸይዱ። ዳሕራይ ደገ ምስ ወፀት እዩ ፈሊጣ። በቲ ከባቢ እያ ነይራ። ጎይታ እንታይ እዩ ይብል ነይረ ለይቲ። ሎሚ ግን እግዚኣብሔር ኣምላኽ ኣረስት ገይርዎ። ኣረስት ክትወፅእ ትደሊ ነይራ። እቲ ዝተወርወረ ቃል ግን ኣረስት ገይርዋ። ስለዚ እንታይ ኢኻ ሕጂ ትሓስብ? ትኸይድ ኢኻ። ትኸይድ ኢኻ በኢየሱስ ስም። እንታይ ንብረትካ? ንብረት ኣለካ ድዩ? እሳ ናህና እያ። እሳ ናህና መገልገል ክንጥቀመላ ኢና ንዓና። ኣይንሰዳን ኢና። ኣይንሰዳን ኢና። እስከ ሰታይና ካባና ክንብላ ኢና። በል በኢየሱስ ስም ተቃጸለ። ኣቃጽለካ ኣለኹ። እንተ ናይ ዕጣን መንፈስ፣ ናይ ዕጣን መንፈስ ኣቃጽለካ ኣለኹ። ናይ ዕጣን መንፈስ ኣቃጽለካ ኣለኹ። ናይ ዛር መንፈስ ኣቃጽለካ ኣለኹ። ናይ ድግምቲ መንፈስ ኣቃጽለካ ኣለኹ። ናይ መስተፋቕር መንፈስ ኣቃጽለካ ኣለኹ። ናይ ሱዳን መንፈስ ኣቃጽለካ ኣለኹ። ተቃጸል በኢየሱስ ስም። ተቃጸል በኢየሱስ ስም። ተቃጸል በኢየሱስ ስም። በል በል። ሸውዓተ ዕጽፊ ሓዊ ኣብ ልዕሌኻ ኣውጅ ኣለኹ። ንብረትካ የቃጽሎ ኣለኹ። ንብረትካ የቃጽሎ ኣለኹ። ዕጣንካ የቃጽሎ ኣለኹ። ጨናኻ የቃጽሎ ኣለኹ። ኣቑሑትካ የቃጽሎ ኣለኹ። ንብረትካ የቃጽሎ ኣለኹ። ክዳንካ የቃጽሎ ኣለኹ። ውጻእ በኢየሱስ ስም። ተቃጸል፣ ተቃጸል፣ ተቃጸል። ደም ዝለመደ መንፈስ ኣብ ሓዘን ከንብራ ዝደሊ። ጨጓር መንፈስ። የሱስ እዩ፣ የሱስ እዩ፣ የሱስ እዩ። በል ብሽም የሱስ እስኪ ቃጽልዎ፣ ኣቃጽልዎ፣ እስኪ ኣቃጽልዎ። ምኽንያቱ ይበል እንዲ ዘሎ፣ እበል እንዲ ዘሎ። በኢየሱስ ስም ክኸይድ እየ በል። እንከይድ ኢና ክትብል ከለኻ እየ ድእዝዘካ። ስጋዕ ሽዑ ግን ሓዊ እየ ደቃጽለካ። ሸውዓተ ሓዊ፣ ሸውዓተ ዕጽፊ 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 ሓዊ። ዘመና ኩሉ፣ ቤታ ኩሉ፣ ቤተሰባ ኩሉ፣ ዘርኣ ኩሉ ሓዲግካ ውጻእ በኢየሱስ ስም እእዝዘካ ኣለኹ። ትወጽእ ኢኻ ሕጂ። ይኣኽለካ፣ ይኣኽለካ ዶ? ግደፈና፣ ግደፈና። ብሽም የሱስ፣ ብሽም የሱስ። በል፣ ተኺልካ ተንበርከኽ፣ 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 ተንበርከኽ በኢየሱስ ስም። የሱስ ወዲ ኣምላኽ። ራእይዎ፣ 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 ክሰብሮ እየ ሕጂ። በኢየሱስ ስም ተንበርከኽ፣ በኢየሱስ ስም እቃጽለካ ኣለኹ። ተንበርከኽ በኢየሱስ ስም፣ ተንበርከኽ እቃጽለካ ኣለኹ። ተንበርከኽ በኢየሱስ ስም። ቀጥል፣ ቀጥል፣ ተንበርከኽ። ተኽ፣ ተኽ ኢልካ ተንበርከኽ። ተኽ፣ ተኽ። ብሽም የሱስ እእዝዘካ ኣለኹ። ተኽ ኢልካ ተንበርከኽ። ተኽ ኢልካ ተንበርከኽ። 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 ዘርግሖ ኣእዳውኩም። ዘርግሖ ኣእዳውኩም። ተንበርከኽ ሕጂ። ተኽ ኢልካ ተንበርከኽ። ተንበርከኽ። ኢየሱስ እዩ ዘንበርከኸካ። ኩሉ ብርኪ ንሽም ጎይታ ኢየሱስ ክርስቶስ ክንብርከኽ፣ መልሓስ ኩሉ ኸኣ ኢየሱስ ጎይታ ምዃኑ ክምስክር ይግባእ ስለ ዝኾነ፣ ጽሑፍ ስለ ዝኾነ፣ እቲ ጽሑፍ ድማ ኣባኻ ክፍጸም ስለ ዝግብኦ፣ ብሽም የሱስ ተንበርከኽ ሕጂ። ተንበርከኽ። ተንበርከኽ ብሽም የሱስ እእዝዘካ ኣለኹ። ተኺልካ ከይተዛረብካ፣ ገለ ከይተዛረብካ ተንበርከኽ። ተንበርከኽ በኢየሱስ ስም እእዝዘካ ኣለኹ። ቀጽል፣ ቀጽል፣ ተንበርከኽ፣ ተቓጸል። እንዳሓረርካ ኢኻ ትስሕቅ። እንዳሓረርካ ተንበርከኽ በኢየሱስ ስም እእዝዘካ ኣለኹ። ቀጽል፣ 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 ተንበርከኽ በኢየሱስ ስም እእዝዘካ ኣለኹ። ተንበርከኽ፣ ተኺልካ ከይትጎድኣ፣ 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 ከይትጎድኣ ተንበርከኽ ኣብኣ ከላ። ተንበርከኽ። ተንበርከኽ በኢየሱስ ስም እእዝዘካ። ክንቀትላ ኢና ንነብር ዘለና ንመጨረሽታ ግዜ። ኣይትኽእልን ኢኻ። ኣይትኽእልን ኢኻ። ኣይትኽእልን። 3 ዓመት እኳ ምሳ ዘይርና ኢና። ኣብ ካንደይ ሓዊ ገዛ ዲያና። በል ተንበርከኽ በኢየሱስ ስም እእዝዘካ። የሱስ እዩ ሓያል፣ የሱስ እዩ ሓያል። እስኪ የሱስ እዩ ሓያል በሉ። የሱስ እዩ ሓያል፣ የሱስ እዩ ሓያል፣ የሱስ እዩ ሓያል፣ የሱስ እዩ ሓያል። ብርኪ ኩሉ ክንብርከኽ ግባእ። ተንበርከኽ። በል፣ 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 በል። ትኽ፣ ትኽ፣ ትኽ። ኢድካ ንድሕሪት እሰሮ፣ እሰሮ ንድሕሪት፣ ንድሕሪት። ተንበርከኽ ሕጂ። ትኽ፣ ትኽ ኢልካ፣ ትኽ ኢልካ ተንበርከኽ። ትኽ ኢልካ ተንበርከኽ፣ በኢየሱስ ስም እእዝዘካ ኣለኹ። ሸውዓተ ዕጽፊ ሓዊ፣ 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 ሸውዓተ ዕጽፊ ሓዊ። ተንበርከኽ፣ ትኽ፣ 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 ተንበርከኽ፣ በኢየሱስ ስም እእዝዘካ ኣለኹ። በል፣ በል፣ ተንበርከኽ። ኣይትኽእልን ኢኻ፣ ኣይትኽእልን ኢኻ፣ ኣይትኽእልን ኢኻ። ተኣሲርካ ኢኻ፣ ተኣሲርካ ኢኻ፣ ተኣሲርካ። ኣቃጽሎ እስኪ፣ ኣቃጽሎ፣ ኣቃጽሎ፣ ኣቃጽሎ። ናይ በረኻ መንፈስ ክልቲኦም ዝመሳሰል ነገር ኣለዎም። ኣብዚ ባ ኹኑ፣ ኣብዚ ኹኑ፣ ኣብዚ ኹኑ። ናይ በረኻ መንፈስ እዩ። ከድ፣ ተንበርከኽ። ቃጸል፣ ተቃጸል በኢየሱስ ስም። ኣቃጽሎ፣ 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 ኣቃጽሎ። ዓወት፣ እግርኻ ኣልግሶ። ከድ። ኣቃጽሉ፣ ኣቃጽሉ፣ ቀጽሉ፣ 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 ቀጽሉ። ሸውዓተ ዕጽፊ፣ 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 ሸውዓተ ዕጽፊ። ትኽ ኢልካ ተንበርከኽ። ያ፣ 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 ያ። ኪድ በኢየሱስ ስም እእዝዘካ ኣለኹ። ወዲቑ፣ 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 ወዲቑ። ዘሪርዎ ካልቾ። ያ፣ ተዋሪድካ፣ ተዋሪድካ። እሰይ፣ እሰይ ምንብርካኽ ማለት፣ እሰይ ምንብርካኽ ማለት፣ እሰይ ምንብርካኽ ማለት፣ እሰይ ምንብርካኽ ማለት፣ እሰይ ምንብርካኽ ማለት። በል፣ በል። ኢድካ ንድሕሪት እሰሮ ሕጂ። እሰይ ምንብርካኽ ማለት። ኢየሱስ ኣንበርኪኽዎ። ኢየሱስ ዘየንበርክኾ ሓይሊ የለን። በል። ቀጥል። ኣጉበር፣ ኣጉበር፣ ኣጉበር። ኣውፃዮ፣ ኣውፃዮ፣ ዘስተኻዮ፣ ዘስተኻያ ኣውፃያ። ገና ጓል 6 ወርሒ ኸላ ናብ ሓደ ጠንቋሊ ተኸይዱ፣ ካብ ፀጉራ ተወሲዱ፣ እንቋቑሖ ተገይሩ፣ ፈውሲ ዓይኒ ተባሂሉ ተገበረ። ሎማዓንቲ ካብኡ ሓሊፉ ናብ ዛር ዝዓበየ፣ ካብኡ ድሓፊ ናብ ቆሎ ዝዓበየ፣ ሎማዓንቲ ግን እግዚኣብሔር ሰቢርዎ፣ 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 ሰቢርዎ። ኢድካ ንድሕሪት እሰሮ ሕጂ። ኢድካ ንድሕሪት፣ ንድሕሪት፣ ንድሕሪት። ተንበርካኽ እሞ ኢድካ ንድሕሪት፣ ንድሕሪት ኢድካ፣ ኢድካ ንድሕሪት። ጥወዮ፣ ጥወዮ፣ ጥወይ፣ ጥወይ፣ ጥወይ። ቀጽል፣ ቀጽል። ኣስረካ ኣለኹ። ኣሬስት፣ ኣሬስት፣ ኣሬስት። እሰር፣ እሰሮ፣ እሰሮ፣ እሰሮ ንድሕሪት ኢድካ፣ ኢድካ። በልዎ፣ በልዎ፣ በኢየሱስ ስም፣ ብሽም የሱስ ኣቃጽሎ፣ ብሽም የሱስ ኣቃጽሎ፣ ብሽም የሱስ ኣቃጽሎ። ኢድካ ንድሕሪት እሰሮ፣ እሰር፣ እሰር። ትኽ፣ ትኽ ኣቢልካ እሰሮ፣ እሰሮ፣ እሰሮ። ንድሕሪት፣ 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 ንድሕሪት እሰሮ፣ እሰሮ። ክሳዕ ትኣስሮ ሸውዓተ ዕጽፊ ሓዊ፣ ሸውዓተ ዕጽፊ ሓዊ፣ ሸውዓተ ዕጽፊ ሓዊ። እሰሮ፣ እሰሮ ንብል። ተቓጸል በል በኢየሱስ ስም፣ ተቓጸል በኢየሱስ ስም፣ ተቓጸል በኢየሱስ ስም። እሰሮ ንድሕሪት። እሰሮ፣ እሰሮ፣ እሰር። ኢድካ ንድሕሪት ጥመሮ፣ ጥመሮ፣ ጥመሮ። ኢድካ ንድሕሪት ጥመሮ፣ ጥመሮ፣ ጥመሮ በኢየሱስ ስም። ጥመር። በል ኣቃጽለካ ኣለኹ፣ ኣቃጽለካ ኣለኹ፣ ኣቃጽለካ ኣለኹ። እሰሮ፣ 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 እሰር። እሰሮ፣ እሰሮ ንድሕሪት፣ ንድሕሪት እሰር። ቀጽል። እሰሮ፣ እሰር። ቀጽል። እሰሮ ንድሕሪት፣ እሰሮ ንድሕሪት፣ እሰሮ ንድሕሪት እሰር። ኢድካ ጥወዮ፣ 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 ጥወዮ። ተዋሪድካ እንዲኻ፣ ተኣዚዝካ ኢኻ ትወፅእ። ከይተኣዘዝካ እሞ ኣይትወፅእን ኢኻ። እሰሮ ንድሕሪት። እሰር፣ እሰሮ፣ እሰሮ፣ ጥወዮ፣ ቀጽል፣ ተኣሰር፣ ተኣሰር ኢድካ፣ ኢድካ እሰሮ በኢየሱስ ስም። ኣቃጽሎ እስኪ። ብጎይታ ብኢየሱስ ሽም ተቃጸል። ብጎይታ ብኢየሱስ ሽም ተቃጸል። ብጎይታ ብኢየሱስ ስም ተቃጸል። ኣቃጽሎ። ብጎይታ ብኢየሱስ ስም ተቃጸል። ስም ተቃጸል። ሸውዓተ ሳዕ። ብጎይታ ብኢየሱስ ስም ተቃጸል። ኣቃጽሎ። ብጎይታ ብኢየሱስ ስም ተቃጸል። ብጎይታ ብኢየሱስ ስም ተቃጸል። እሰሮ፣ እሰሮ። ብጎይታ ብኢየሱስ ስም ተኣሰር። ተቃጸል። እሰሮ ንድሕሪት። ክእዝዘካ ተኾይነ እሰሮ፣ እሰሮ። ተኣዚዝካ ኢኻ ትወፅእ። ተኣዘዝ፣ ተኣዘዝ። Go ahead፣ ቀጽል፣ ቀጽል፣ ቀጽል። እሰር፣ እሰሮ፣ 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 እሰሮ። ሓዞ፣ እሰሮ። That's it። በለች፣ በል። ትኽ፣ ትኽ ኢልካ፣ ትኽ፣ ትኽ፣ እሰር፣ እሰር። ካብ ልባ በል፣ ካብ ልባ በል፣ ካብ ልባ፣ ካብ ልባ በል፣ ካብ ልባ በል፣ በኢየሱስ። ካብ ልባ በል፣ ካብ ልባ በል፣ ካብ ልባ በል፣ በኢየሱስ ስም እዘካ ኣለኹ። ተኣዘዝ። ሸውዓተ ዕጽፊ ሓዊ ቃጽሎ። በኢየሱስ ስም ተቃጸል። ብጎይታ ብኢየሱስ ስም ተቃጸል። ብጎይታ ብኢየሱስ ስም ተቃጸል። ካብ ልባ በል። ካልእ ክትዛረብ ኣይፈቕደልካን። ካብ ልባ በል። ካብ ልባ በል። ካብ ልባ በል፣ ካብ ልባ በል። በኢየሱስ ስም። ጎይታ ሒዝካ ዘሎ፣ ጎይታ ሒዝካ ዘሎ፣ ኣነ ኣይኮንኩን። ጎይታ ሒዝካ። ካብ ልባ በል። ካብ ልባ በል፣ ካብ ልባ። መሓረና፣ መሓረና፣ ኢየሱስ እዩ። ግደፈና፣ ግደፈና። ኢየሱስ እዩ። ዋ፣ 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 ኢየሱስ እዩ። ዋ፣ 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 ዋ። በል ካብ ልባ በል። ካብ ልባ፣ ካብ ልባ። ብሓንቲ መዓልቲ ወፃእ ኣለ ድዩ? ካብ ልባ። ኖ፣ ኖ፣ ብሓንቲ መዓልቲ ኮን ብሓንቲ ደቂቃ። ብሓንቲ። ጸኒሕና ሕጂ ስኻ። ኣነ ኣይኮንኩን፣ ኢየሱስ እዩ፣ ኢየሱስ እዩ፣ ኢየሱስ እዩ። ንዓኻ እንዲ ልኢኽካ። ኢየሱስ። ካብ ልባ በል በኢየሱስ። ንዓኻ እንዲ ተላኣኻይ እንዲኻ ስኻ። በኢየሱስ ስም እቃጸለካ ኣለኹ። ብሽም የሱስ ተቃጸል። እሰሮ ኢድካ፣ እሰሮ፣ እሰሮ፣ ኣጋጥሞ፣ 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 ኣጋጥም፣ ኣጋጥም። እሰር፣ እሰር፣ እሰሮ፣ እሰሮ፣ እሰሮ። በኢየሱስ ስም እሰር፣ እሰሮ። ሓዞ፣ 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 ሓዝ፣ ሓዝ፣ እሰሮ፣ እሰሮ በኢየሱስ ስም። ካብ ልባ በል ሕጂ ቀጽል። ካብ ልባ፣ ካብ ልባ፣ ካብ ልባ በል። ካብ ልባ፣ ካብ ልባ፣ ካብ ኣእምሮኣ፣ ካብ ኣእምሮኣ፣ ካብ ኩሉ ኣካላታ፣ ኩሉ ኣካላታ፣ ሓዲግናያ፣ ሓዲግናያ፣ ክንወጽእ ኢና። ክንወጽእ ኢና። ኣይንምለስን ኢና። ኣይንምለስን ኢና። ተተመሊስና፣ ተተመሊስና፣ ሓዊ እግዚኣብሔር፣ ሓዊ እግዚኣብሔር፣ የቃጽለና። የቃጽለና። በል ሰለስተ ሳዕ ኣዊኻ ውጻእ። ብዓቢ ኣውያት፣ ብዓቢ ኣውያት። ጀምር፣ ጀምር። ብቓል ኣፍካ ተኣሲርካ ኢኻ። ብቓል ኣፍካ ተኣሲርካ ኢኻ። ሰለስተ ሳዕ ብዓቢ ኣውያት ኣዊኻ ውጻእ ካብ ህይወታ ብሽም የሱስ። ሒዝዎ እዩ ዘሎ ጎይታ የሱስ። የስ፣ ሓዊ ሸውዓተ ዕጽፊ ክወርድ ከሎ እየ ዝሪኦ። ሸውዓተ ዕጽፊ ክቆጻጸሮ ዘይክእል፣ የስ፣ ክጸሮ ዘይክእል፣ ኣብ ዓጻጽምታ ይኣቱ ኣሎ ጎይታ። ኣብ ደም ሰራውራ ይኣቱ ኣሎ ጎይታ። ልባ፣ ኣእምሮኣ፣ ሓሳባ ኩሉ ይገዝእ ኣሎ ጎይታ። ቀጽለች። ሰለስተ ሳዕ ኣዊኻ ውጻእ። ቀጥል። ዘርግሑ ኣእዳውኩም። ብሽም የሱስ፣ ብሽም የሱስ። ሸውዓተ ሳዕ፣ ሰለስተ ሳዕ ኣዊኻ ውጻእ ካብ ህይወታ። ጀምር። ሰለስተ ሳዕ ብዓቢ ኣውያት። ጀምር። ብዓቢ ኣውያት። ሓደ፣ ክልተ፣ ኪድ ከይትምለስ። የሱስ ጎይታ እዩ። የሱስ ኣሎ፣ የሱስ ኣሎ፣ የሱስ ኣሎ። ኣጆና የሱስ ኣሎ። ኩነታትና ዘይክወሎ፣ ነቲ ማዕበል ጸጥ ዘብሎ። የሱስ ኣሎ፣ የሱስ ኣሎ፣ የሱስ ኣሎ። ኣጆና የሱስ ኣሎ። ኩነታትና ዘይቅየሮ፣ ነቲ ማዕበል። ተመስገን በልዮ፣ ተመስገን በልዮ፣ ተመስገን በልዮ። የስ፣ ተመስገን፣ ተመስገን፣ ኣመስግንዮ፣ ኣመስግን። መንፈስ ቅዱስ ኣብ ህይወታ ታሪኽ ይቀየር። ዘመና ኩሉ ለውጦ፣ ዘመና ኩሉ ለውጦ። ብሽም የሱስ ቅብኣትካ ይፍሰስ። ኣመስግንዮ፣ ኣመስግንዮ፣ ኣመስግንዮ። ተፈቲሕኪ፣ ተፈቲሕኪ፣ ተፈቲሕኪ። ሳይ በእልልታ፣ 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 በእልልታ። ከትናንቱ ዛሬ ሕይወቴ አምሮበታል። መልክ ለዳቢሎስ ማለዳ ደርሶታል። እግዚአብሔር አክትሞት አካላቴ ሁሉ፣ አጥንቴ ደም ስሬ ለሱ ይሰግዳሉ። ሕይወቴ አምሮበታል፣ ሕይወቴ አምሮበታል። ፍጥረት ሁሉ ደንቆት ይዋል። ታላቅን ርስት በስሜ እግዚአብሔር ለይቷል። የደረቁ አጥንቶቼ ክብር ለሱ ዛሬማ ለምልሞ አይቼ። አጥንቶቼ ክብር ለሱ። ዛሬማ ለምልሞ አይቼ ደረቆ አጥንቶቼ ክብር ለሱ። ዛሬማ ለምልመው አይቼ እልልታ። ዛሬ ህይወት ያምሮበታል። መልሱ ለዲያብሎስ ማለዳ ደርሶታል። እግዚአብሔር አስቦት አካላቴ ሁሉ አጥንቴም ደም ስሬ ለሱ ይሰግዳሉ። እንዴት ያምሮበታል። ህይወት ያምሮበታል። በእልልታ በጣቅዒት። ህይወት ያምሮበታል። ጂሰስ። ህይወት ያምሮበታል። ፍጥረት ሁሉ ደንቆት ይዋል። ታላቅ ርስት በስሜ እግዚአብሔር ለይቷል። የደረቁ አጥንቶቼ ክብር ለሱ። ዛሬማ ለምልሞ አይቼ ከትናንቱ ዛሬ ህይወት ያምሮበታል። መርዶ ለዲያብሎስ ማለዳ ደርሶታል። እግዚአብሔር አስቦት አካላቴን ሙሉ እስኪ በእልልታ በጣቅዒት። ለሱ ይሰግዳሉ። ህይወት ያምሮበታል። ህይወት ያምሮበታል። ህልም ህልም። ህይወት ያምሮበታል። በእልልታ። ህይወት ያምሮበታል። ህልም አሳይቶኛል በቤቴ ሌሊት ከመላኩ ስታገል ስሜ ተቀይሯል። ጠላት ባናት ይበል ከትላንቱ ስፍራ ከውድቀት አውጥቶኛልና በቅጽበት አትፈልጉኝ እዚያ ሄጃለሁ ለሹመት። በእልልታ። ፍጥረት ሁሉ ደንቆት ይዋል። ታላቅ ርስት በስሜ እግዚአብሔር ለይቷል። የደረቁ አጥንቶቼ ክብር ለእርሱ። ዛሬማ ለምልመው አይቼ ፍጥረት ሁሉ ደንቆት ይዋል። ታላቅ ርስት በስሜ እግዚአብሔር ለይቷል። የደረቁ አጥንቶቼ ክብር ለእርሱ። ዛሬማ ለምልመው አይቼ ከትናንቱ ዛሬ ህይወት ያምሮበታል። መርዶ ለዲያብሎስ ማለዳ ደርሶታል። እግዚአብሔር አስቦት አካላቴን ሙሉ አጥንቴም ደም ስሬ ለእሱ ይሰግዳሉ። ኢየሱስ። ህይወት ያምሮበታል። ህይወት ያምሮበታል። ህይወት ያምሮበታል። ህይወት ያምሮበታል። ህይወት ያምሮበታል። ህይወት ያምሮበታል። ፍጥረት ሁሉ ደንቆት ይዋል። ኢየሱስ በህይወታ። በስሜ እግዚአብሔር ለይቷል። የደረቁ አጥንቶቼ ክብር ለእርሱ። ዛሬማ ለምልመው አይቼ ፍጥረት ሁሉ ደንቆት ይዋል። ታላቅ ርስት በስሜ እግዚአብሔር ለይቷል። የደረቁ አጥንቶቼ ክብር ለእርሱ። ዛሬማ ለምልመው አይቼ። ዘምር ያለኝ፣ ዘምር ያለኝ፣ ዘምር ያለኝ፣ ዘምር ያለኝ፣ ስራው ተሰርቷል ዘምር፣ ቀንበር ተሰብሯል ዘምር፣ ማልቀስ አበቃ ዘምር፣ እኔ ካንቺ ጋር ነኝ ዘምር፣ ስራው ተሰርቷል ዘምር፣ ቀንበር ተሰብሯል ዘምር፣ ማልቀስ አበቃ ዘምር፣ እኔ ካንቺ ጋር ነኝ ዘምር፣ ዘምር አለኝ፣ ዘምር ያለኝ፣ ዘምር ያለኝ፣ ዘምር ያለኝ፣ ስራው። ተሰብሯል ዘምሪ፣ አንበሳ በሏል ዘምሪ፣ እኔ ካንቺ ጋር ነኝ ዘምሪ፣ ስራው ተሰርቷል ዘምሪ፣ ቀንበር ተሰብሯል ዘምሪ፣ ማልቀስ አበቃ ዘምሪ፣ እኔ ካንቺ ጋር ነኝ ዘምሪ፣ ዘምሪ አለኝ፣ ዘምሪ አለኝ፣ ዘምሪ አለኝ፣ ዘምሪ አለኝ። ስራው ተሰርቷል ዘምሪ፣ ቀንበር ተሰብሯል ዘምሪ፣ ማልቀስ አብቅቷል ዘምሪ፣ እኔ ካንቺ ጋር ነኝ ዘምሪ፣ ስራው ተሰርቷል ዘምሪ፣ ቀንበር ተሰብሯል ዘምሪ፣ ማልቀስ አበቃ ዘምሪ፣ እኔ ካንቺ ጋር ነኝ ዘምሪ፣ ዘምሪ አለኝ፣ ዘምሪ አለኝ፣ ዘምሪ አለኝ፣ ዘምሪ አለኝ። ስራው ተሰርቷል ዘምሪ፣ ቀንበር ተሰብሯል ዘምሪ፣ ማልቀስ አብቅቷል ዘምሪ፣ እኔ ካንቺ ጋር ነኝ ዘምሪ፣ ስራው ተሰርቷል ዘምሪ፣ ቀንበር ተሰብሯል ዘምሪ፣ ማልቀስ አበቃ ዘምሪ፣ እኔ ካንቺ ጋር ነኝ ዘምሪ፣ ዘምሪ አለኝ፣ ዘምሪ አለኝ፣ ዘምሪ አለኝ፣ ዘምሪ አለኝ። ስራው ይሰራል ዘምሪ፣ ቀንበር ይሰበራል ዘምሪ፣ ማልቀስ አብቅቷል ዘምሪ፣ እኔ ካንቺ ጋር ነኝ ዘምሪ፣ ስራው ተሰርቷል ዘምሪ፣ ቀንበር ተሰብሯል ዘምሪ፣ ማልቀስ አበቃ ዘምሪ፣ እኔ ካንቺ ጋር ነኝ ዘምሪ። ስለዚህ አመልክሃለሁ ወገቤን ታጥቄ፣ አመልክሃለሁ ልክህን አውቄ፣ አመልክሃለሁ ወገቤን ታጥቄ፣ እኔማ አመልክሃለሁ ወገቤን ታጥቄ፣ አመልክሃለሁ ልክህን አውቄ፣ አመልክሃለሁ ልክህን ሓያል ዝኾነ ርእሲ ሕማም ዘልዕል መንፈስ የርኢ። እኔማ ሓያል ዝኾነ ርእሲ ሕማም ኣብ ርእሲ ከባቢ ዝዓዪ መርዘን ዝበሃል ሎማዓንቲ ካብ ሰባት ክለዓል ከሎ እርኢ ኣለኹ። ናይ ርእሲ ሕማም መርዘን ቤታ ፈኖ፣ ፈኖ በየ ህይወታ ኩሉ ፈኖ፣ ቤተሰባ ኩሉ ፈኖ፣ ዘርኣ ኩሉ ፈኖ፣ ቤታ ኩሉ ፈኖ። ፋየር፣ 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 ፋየር! በኢየሱስ ስም፣ በኢየሱስ ስም ውጣ፣ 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 ውጣ! የስ፣ ዘባላሹ፣ ህይወት ዘባላሹ። የስ፣ ኣብዚ ከባቢ እዩ ዘሎ። ኣብዚ ከባቢ ኣሎ ናይ ጸላእ ኣሰራርሓ፣ ጸላእ ዝጥቀመሉ። ፈላ በኢየሱስ ስም ፈኖ፣ ተቓጸል በኢየሱስ ስም። ፈኖ ኢዳ፣ ፈኖ ኢዳ፣ በኢየሱስ ስም እዘካ ኣለኹ፣ ፈለዘካ ኣለኹ፣ ፈኖ። ኣብዚ ከባቢ እዚ ኣሎ ጸላእ ዝጥቀመሉ መስመር፣ በኢየሱስ ስም ኣቃጽለካ ኣለኹ። ከድ በቃ ኣውድቆስ በቃ ተቓጸል፣ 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 ተቓጸል። እርኩሰት ተሰበረ፣ እርኩሰት ተሰበረ፣ እርኩሰት ተሰበረ፣ እርኩሰት ተሰበረ። ኣብዚ ከባቢ እዚ ሰባት ዝፍትን በኢየሱስ ስም ኣቃጽለካ ኣለኹ። ተቓጸል በኢየሱስ ስም፣ ተቓጸል በኢየሱስ ስም፣ ተቓጸል በኢየሱስ ስም። ሓዳራ ዘባላሸወ፣ ህይወታ፣ የስ፣ የስ፣ የስ። ተቓጸል፣ ተቓጸል። ሎማዓንቲ ክፍታሕ እዩ፣ ክፍታሕ እዩ። ናይ ሓዳራ ነገር ክፍታሕ እዩ። የስ፣ ኣነ ኣሲረዮ ኣይጥዕረይን ኢሉ ነይሩ ጸላኢ። ሎማዓንቲ ግን ፈሪሱ ይብለኒ ኣሎ፣ ፈሪሱ ይብለኒ፣ ፈሪሱ ይብለኒ። በኢየሱስ ስም ንደድ፣ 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 ንደድ! አንድድዎ፣ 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 አንድድዎ! ይቃጠል በሉ እስኪ፣ ይቃጠል በሉ፣ ይቃጠል በሉ። ኣሕሪቕዋ፣ ሕርቃ እንዲ ኸዓ ነይሩ። ሽም የሱስ ከይተቓጠል፣ ተቓጠል። ኣውፃዮ፣ ኣውፃዮ፣ ብተምላስ ኣውፃዮ። ዝተሰተየ ነገር ኣሎ። ሰባት እዮም ብዝስተ ነገር ኣስትዮማ። ኣብ ሓዳራ ዝኾነ ዓያል ክራክ ኣትዩ በይና ክትነብር ናብ ካልእ ዓይነት ህይወት ወዲ ዝበሃል ምእማን ደው ከተብል። ስለዚ ካብ ወዲ ምእማን ወፂኡ ወዲ ዝበሃል ኣይኣምንን እየ ኣይትበላ። ሓደ ሰብ በዲልክንስ ወዲ ዝበሃል ኣይኣምንን እየ ተልክን እሞ ናበይ ደኣ ክትከዳ ኢኽን ማለት እዩ። ስለዚ ሎማዓንቲ ብሽም የሱስ ይሰበር በሉ፣ ይሰበር በሉ። የስ፣ ኣውፃዮ፣ ኣውፃዮ፣ ኣውፃዮ። ብመስተ ዝኣተወ፣ ብመስተ ብቢራ ዝኣተወ፣ ብወይኒ ዝኣተወ ኣውፃዮ በኢየሱስ ስም። ትፋእ፣ ትፋእ በኢየሱስ ስም። ዋይ ኢድካ ኣብኡ ትቐምጦ ኣለኻ? ዋይ ኣብ ቦታ ካብኡ እዩ። እንታይ ትገብር ማለት እዩ ብኡ? እንታይ ምልክት ኣሎ ድዩ? ናይ ምንታይ ኪዳን? ክትወልድ እያ። ኣደ ብዙሓት እያ። ኣደ ብዙሓት እያ። ሰለስተ ጽቡቓት ኣወዳት፣ ሓንቲ ድማ ጽብቕቲ ጓል ክወሃባ እዩ። ጓል ስለ ትፈቱ ሓንቲ ተዋሂብዋ ኣሎ። ኣወዳት ከዓኒ ሰለስተ። ስለዚ ኣወዳት መእታን ክትፈቱ በል ተቓጸላ ክፉእ። ስለዚ እንታይ እዩ ደለካ ምልክት? እንታይ ንብረት ኣለካ? ንብረት እንታይ ኣለካ? ንብረት እንታይ ኣለካ? ንብረት ኣለካ? ሶ ኪዳንካ ዳ? ኦኬ። እንታይ ዓይነት ኣብዚ? ኦኬ፣ እንታይ ዓይነት ስራሕ እዩ? እዚ ክጥቀመሉ ይደሊ እየ ንኻልእ ሰብ። በኢየሱስ ስም ኣቃጽለካ ኣለኹ። በኢየሱስ ስም ኣቃጽለካ ኣለኹ። ክዳና ብዙሕ ግዜ ስእላ ኣብዚ ከባቢ እዚ ስእሊ ዘለዎ ፖስት ትገብሮ ነገር እየ ዝርኢ። ብኡ ድማ ኣትራክት ክኸውን ሰብ። ሎማዓንቲ ብሽም የሱስ ጡብ ናይ ሰብ ዘርእየካ መንፈስ በኢየሱስ ስም ሰብሮ ኣለኹ። ከም ቆልዓ ጡብጡብ ዘርኢ መንፈስ በኢየሱስ ስም ይወጋእ። እስኪ ይወጋእ በሉ፣ ይወጋእ በሉ። ከምኡ እዩ ኣብዚ ከባቢ እዚ ዝዓይ ዘሎ። ካብ ሕጂ ግን ፈሪሱ እዩ። ኣውፃዮ፣ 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 ኣውፃዮ። ተውላ ሰመል ኣምልሶ፣ ኣምልሶ፣ ኣምልስ፣ ኣምልስ፣ ኣምልሲ፣ ኣምልስ በኢየሱስ ስም። ብምንታይ ኢኻ ኣቲኻ? ኣውፅኤያ ነይረ እየ። በል ተቓጸል፣ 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 ተቓጸል። በኢየሱስ ንደድ፣ ንደድ፣ ንደድ በኢየሱስ ስም፣ ንደድ በኢየሱስ ስም። ስለዚ ሕጂ ትወፅእ ዶ? ቤታ ክስራሕ እዩ፣ ሓዳራ ክስራሕ እዩ፣ ቤተሰብ ክትገብር እያ። ዝውለዱ ቆልዑት ካብዚኣ ብዙሓት እዮም። በል ተቓጸል፣ ተቓጸል። ገና ትውልዲ ክትቅጽል እያ። ኣደ ብዙሓት እያ። ኣደ ኣገልገልቲ እያ። ኣደ ነቢያት እያ። ኣደ ሃዋርያት እያ። ኣደ ወንጌላውያን እያ። ኣደ ዲቦራ እያ። የስ፣ እሳት፣ እሳት። ሰምዖ ኢኻ፣ ሰምዖ ኢኻ። ተንበርከኽ፣ ተንበርከኽ። ሕጂ እሞ ያው ምትላል የለን። ሕጂ ከተታልል ኣይትኽእልን ኢኻ። ተንበርከኽ። ቀጥ፣ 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 ቀጥ ኢልካ ተንበርከኽ። ተንበርከኽ ብሽም የሱስ። እግዚኣብሔር የቃጸልካ። ናይ ዕብደት መንፈስ ለይቲ ለይቲ እናመጸ፣ የስ፣ ለይቲ ለይቲ እናመጸ ክፉእ ነገራት፣ ክፉእ ሓሳባት ኣእምሮኣ ከበላሹ ዝደሊ ተሰቢሩ በኢየሱስ ስም፣ ተሰቢሩ በኢየሱስ ስም። በል ኢድካ ንድሕሪት እሰሮ። ሕጂ ኢድካ ንድሕሪት እሰር፣ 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 እሰር። ኢድካ ንድሕሪት ኣቃጽልዎ እስኪ፣ ኣቃጽልዎ። ሓዳር ክፍወስ እዩ። ሓዳር ብዙሓት ክፍወስ እዩ። ሓዳር ብዙሓት ክፍወስ እዩ። ናብራ ብዙሓት ክፍወስ እዩ። ህይወት ብዙሓት ክፍወስ እዩ። ኣቆልዑት ብዙሓት ክባረኹ እዮም። ውሉድ ብዙሓት ክባረኹ እዮም። ውሉድኩም ብሩኻት እዮም። ውሉድኩም ብሩኻት እዮም። ዘርእኹም ብሩኽ እዩ። ቤተሰብኩም ብሩኽ እዩ። እስኹምን ናትኩምን ዘበለ እግዚኣብሔር ኣብ ኢዱ የእትይዎ እዩ። ዘርእኽ ተባሪኹ እዩ። ንብዓትኪ ናይ ሓጎስ ንብዓት እዩ ዝኸውን ካብ ሕጂ። ናይ ሓጎስ ንብዓት፣ እልልታ፣ 7 7 ንግሆ እልል በል እሞ፣ ኣደ ሓያላት፣ ኣደ ብርቱዓት ኢልኪ እግዚኣብሔር። ቤትኪ ብሰላም ክመልኦ እግዚኣብሔር ፈትዩ። ስለዚ ቤትኩም ተባሪኹ እዩ። ቤተሰብኩም ተባሪኾም እዩ። ደቅኹም ተባሪኾም እዩ። ትፈልጡ ዲኹም ኣብ መበል 59 ኢሳያስ ኣንብቡ ኢኹም። እቲ ኣባኻ ዘሎ መንፈሰይ፣ እቲ ኣብ ኣፍካ ዘንበርክዎ ቃለይ፣ ኣብ ደቅኻ፣ ኣብ ኣፍ ደቅኻን ኣብ ኣፍ ደቂ ደቅኻን ኣይክጠፍእን እዩ፣ ኣይክጠፍእን እዩ። ተቐበልዎ ሓው መንፈስ ቅዱስ፣ ተቐበልዎ ሓው መንፈስ ቅዱስ። ዝወርሶም እቲ ኣባኹም ዘሎ መንፈስ እዩ። እቲ ኣባኹም ዘሎ መንፈስ ድማ ናይ እግዚኣብሔር መንፈስ እዩ። ዝወርሶም እቲ ኣብ ኣፍኩም ኣቐሚጥዎ ዘሎ ቃሉ እዩ። ኣብ ኣፍኩም ዘሎ ቃል ድማ ናይ ኣምላኽ ቃል እዩ። ስለዚ ቃል ኣምላኽ ክወርሶም እዩ ደቀይ በሉ፣ በሉ፣ በሉ። ፓወር ተቓጸል ሕጂ እስኻ ኸኣ። ኣታ ክፉእ ዘራጊቶ፣ ዘራጊቶ ናይ ብዙሓት ናብራን ሓዳርን ትዝርግ፣ ኣብዚ ከባቢ ዘሎ እናርኣየ ህይወት ብዙሓት ከመሳቕል ዝደሊ። ስለዚ ብሽም የሱስ ክርስቶስ ኣብ ኣዒንቲ ዘሎ ክፍኣት እግዚኣብሔር ኣምላኽ ይፍውሶ ኣሎ። ብሽም የሱስ ክርስቶስ። ሶሪ ተተጠቐምክዎ ቃል ግን ክዛረቦ ስለ ዘለኒ እዩ። ንስኻትኩም ኣቆልዑት ኣይኮንኩምን። ኣቆልዑት እዮም ዝሰትይሉ ቦታ ዝርእዩ። ስለዚ ከምኡ እናረኣየ ዝጸላእ እዚ ናይ ብዙሓት ኣዒንቲ ኣበላሽ እዩ። ናይ ብዙሓት ልቢ ሰሪቑ እዩ። ሎማዓንቲ ግን እግዚኣብሔር ኣፍሪስዎ እዩ። ኮዱ ዘሪገየ የብለኒ ኣሎ እግዚኣብሔር። ናይ ጸላእ ኮድ ተዘሪጉ እዩ እስኪ በሉ። ሃሌሉያ፣ እግዚኣብሔር ይመስገን። ስለዚ ውጻእ፣ ተበርከኽ፣ ኢድካ ንድሕሪት፣ ንድሕሪት እሰሮ፣ በኢየሱስ ስም እሰር፣ እሰሮ ንድሕሪት። በል ዓው ኢልካ፣ ትኽ ኢልካ ተንበርከኽ፣ ትኽ ኢልካ ተንበርከኽ፣ ትኽ ኢልካ ተንበርከኽ፣ ትኽ ኢልካ ተንበርከኽ። ኣይኣዘዝኩን። ካብ ልባ በል፣ ካብ ልባ። እሰሮ፣ እሰሮ፣ እሰሮ። እዚ፣ እወ፣ ንድሕሪት። ካብ ልባ በል፣ ዓው ኢልካ፣ ካብ ልባ በል። በኢየሱስ ስም ካብ ልባ በል። ኣቃጽሉ ኣሕዋቴ፣ ናይ ብዙሓት ሓዳር ክፍወስ እዩ። ናይ ብዙሓት ናብራ ክስራሕ እዩ። ሓዳራ ክስራሕ እዩ። ህይወታ ክልወጥ እዩ። ስለዚ ከይስራሕ ተባሂሉ እዩ እዚ ጸላኢ ተገይሩ። ሎማዓንቲ ግን ካልጋሪ ተፈዊሳ። ናይ ካልጋሪ ሓዳር ተፈዊሱ። ናይ ኣልበርታ ሓዳር ተፈዊሱ። ናይ ካናዳ ሓዳር ተፈዊሱ። ናይ ኖርዝ ኣሜሪካ ሓዳር ተፈዊሱ። ናይ ሳውዝ ኣሜሪካ ሓዳር ተፈዊሱ። ናይ ኤርትራ ሓዳር ተፈዊሱ። ናይ ትግራይ ሓዳር ተፈዊሱ። ናይ ኢትዮጵያ ሓዳር ተፈዊሱ። ናይ ሱዳን ሓዳር ተፈዊሱ። ናይ ጅቡቲ ሓዳር ተፈዊሱ። ናይ ዓፋር ሓዳር ተፈዊሱ። ናይ ኣፍሪቃ ሓዳር ተፈዊሱ። ናይ ኣውሮጳ ሓዳር ተፈዊሱ። ኣውሮጳ ዘሎ ስግኣት በኢየሱስ ስም ሎማዓንቲ ይርሓቕ። በኢየሱስ ስም ካብ ኣውስትራልያ ሓዳራት ይፈወስ። ካብ ሚድል ኢስት ኤንድ ፋር ኢስት ሓዳራት ይፈወስ። ካብ ኤሽያ ሓዳራት ይፈወስ። በል ሕጂ ኢድካ ንድሕሪት እሰሮ። እሰሮ። ካብ ልባ በል። ዓው ኢልካ ካብ ልባ በል። ካብ ልባ በል። እሰሮ ኢድካ፣ እሰሮ። ናይ መወዳእታኻ እዩ። ድሕሪ እዚ ኣይክትቀጽልን ኢኻ። የስ፣ ትርኢ ኣለኻ። ኣብዚ እትይዎ ዝነበረ ረኣዮ፣ እዚ ናይ ጸላኢ ኣውጻዮ በል። እቲ ጸላኢ ዘእተዎ ውጻዮ፣ እቲ ጎይታ ዘእትዎ ግን ክኣቱ እዩ። የስ፣ ምኽንያቱ ምስ ጸላኢ ኪዳን ተኣትዩ ነይሩ እዩ። ረኣይዎ፣ ይፈስ፣ ኣውጻዮ፣ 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 ኣውጻዮ። ተቓጸል፣ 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 ተቓጸል። ኣታ ክፉእ ናይ በረኻ መንፈስ እዩ። ጸማም መንፈስ እዩ እዚ። ጸማም መንፈስ ናይ በረኻ። ፈኖ፣ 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 ኢድካ ፈኖ፣ ፈኖ፣ ኢድካ፣ ኢድካ ፈኖ፣ ፈኖ። ግደፎ፣ ግደፍ። ጽናሕ፣ ሓንሳእ፣ ሓንሳእ፣ ግደፍ። በል። ተመን መንፈስ ራእይዎ። ራእዩ ናይ ተመን መንፈስ። ራእዩ ናይ ተመን መንፈስ። ናይ ተመን መንፈስ። ናይ ተመን መንፈስ። ናይ ገበል መንፈስ። ግደፎ፣ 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 ግደፎ። ገበል መንፈስ። ናይ ተመን መንፈስ። በል፣ በል፣ ተቓጸል፣ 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 ተቓጸል። ግደፎ፣ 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 ግደፎ። ኣብ ሓደ ቦታ ደው ክብል። ግደፎ። በኢየሱስ ስም እዘካ ኣለኹ። ኣንታ ናይ ገበል መንፈስ ረኣዩ፣ ናይ በረኻ ኮብራ መንፈስ እዩ። ኮብራ መንፈስ፣ ኮብራ መንፈስ፣ ኮብራ መንፈስ፣ ኮብራ መንፈስ ተቃጸል፣ ተቃጸል። ካብዚ ክትከይድ ኣይትኽእልን ኢኻ። ብሽም የሱስ፣ ብሽም የሱስ፣ ደም ናይ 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 የሱስ ሓጹር፣ ሓጹር፣ ደም ናይ የሱስ ሓጹር ከቢበየ፣ ደም ናይ የሱስ፣ ብሽም የሱስ። ዕንክሊል በል ኣብኣ ሕጂ። በል ተንበርከኽ ሕጂ። ተንበርከኽ። ናይ ኮብራ መንፈስ፣ ናይ ፓይቶን መንፈስ፣ ደም ናይ የሱስ፣ ደም ናይ የሱስ፣ ደም ናይ የሱስ፣ ደም ናይ የሱስ ምልክት ገይረ ኣለኹ። ቀጽል። ኪድ፣ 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 ናይ ኮብራ መንፈስ። ቀጽል፣ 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 ቀጽል። ኪድ፣ ኪድ፣ ኪድ። ናብታ ዝነበርካያ ቦታ፣ ናብታ ዝነበርካያ ቦታ። ኮብራ መንፈስ፣ spirit of python, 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 spirit of python። በቃ ጽቡቕ፣ ወናብረ ተላዒሉ። ኣይትኽእልን ኢኻ። በኢየሱስ ስም ደም፣ ደም ናይ የሱስ፣ ደም ናይ የሱስ እዩ። ደም ናይ የሱስ። ቀጽል፣ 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 ናብቲ፣ ናብቲ፣ ቀጽል፣ ቀጽል፣ ቀጽል። ኣብታ ዝነበርካያ፣ ኣብታ ዝነበርካያ ቦታ ተመለስ። ሓደ ደም ናይ የሱስ ኣለዎ። ኣታ ከቃጽለካ እዩ ደም ናይ የሱስ። ተቃጸል፣ ቀጽል፣ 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 ቀጽል። ሕለፍ፣ ሕለፍ፣ ሕለፍ በኢየሱስ ስም። በል በኢየሱስ ስም ተቃጸል። ኣታ ናይ ፓይቶን መንፈስ፣ ናይ ኮብራ መንፈስ በኢየሱስ ስም። ክጎድኦ እንዲ ዝደሊ ዘሎ ተጠንቀቁ። ክጎድኦ እንዲ ዝደሊ ዘሎ ተጠንቀቁ። ኣይጉዳእን እዩ። በኢየሱስ ስም፣ በኢየሱስ ስም ሓፍ እንዳበልኩም ኣካላቱ እንዳተጠንቀቁ፣ ኣካላቱ እንዳተጠንቀቁ፣ ኣካላቱ እንዳተጠንቀቁ፣ በቃ ሕጂ ግደፍ። ፈኖ፣ ኣይትታገል፣ ኣይትታገል፣ ኣይትታገል። ኖ፣ ኖ፣ ኖ። ተንበርከኽ፣ ተንበርከኽ፣ ቀጥ፣ ተንበርከኽ፣ ተንበርከኽ፣ ተኺልካ ተንበርከኽ፣ ተንበርከኽ። ካብ ኣእምሮ፣ ካብ ልቡ፣ ካብ ሓሳቡ፣ ኣታ ጸማም መንፈስ፣ ዲዳ መንፈስ፣ ናይ በረኻ መንፈስ፣ ተንበርከኽ፣ ተንበርከኽ፣ ተንበርከኽ ኢለካ፣ ተንበርከኽ፣ ተንበርከኽ። ተመን እንዲ ከመይ ኢለ ንብርከኽ እብል ኣሎ። ተመን ኣይንብርከኽን እዩ። በል፣ በል ሕጂ ሰለስተ ሳዕ ኣእዊኻ ውጻእ። ውጻእ ካብ ኣእምሮ። ውጻእ ካብ ኣእምሮ። ታላቅ በኃይል ታላቅ፣ ስም ታላቅ ነው፣ ስራ ታላቅ። አንተ ታላቅ በኃይል ታላቅ፣ ስም ታላቅ ነው፣ ስራ ታላቅ። አንተ ታላቅ በኃይል ታላቅ፣ ስም ታላቅ ነው፣ ስራ ታላቅ። አንተ ታላቅ በኃይል ታላቅ። መዘምር ምለሱ። ምለሱ፣ ምለሱ። ይመለስ፣ ይመለስ፣ ይመለስ። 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 አንተ ግን አትለዋወጥም። ይመለስ። ናብ ኣእምሮ ይመለስ። ኃይል አይቀንስም። ናብ ኣእምሮ ይመለስ። አንተ ግን ውበት አይዝልም። ኪዳን ኣሎ። አንተ ግን ኃይል ናብ ኣእምሮኡ ይመለስ ብሽም የሱስ ክርስቶስ። ተስእ፣ ተስእ። ስቓይ ከብዝሓሉ ይደልን እየ። ምኽንያቱ ክስራሕ ዘለዎ መጀመርያ ክንሰርሖ እሞ። ርእየ እዚ ኸዓ ኪዳን ኣሎ። ማይ ሃበኒ፣ ማይ ሃበኒ እሞ ክሰትየ። ደም ናይ የሱስ እዩ። ዋው። ደም ናይ የሱስ እዩ። ደም ናይ የሱስ እዩ። ደም ናይ የሱስ እዩ። ከስተዩ ዝወደ ከዚ ከብርኹ ስተዩ። ደም ናይ የሱስ እዩ። ኣጆኻ፣ እግዚኣብሔር ከም ሓያል ጅግና ምሳኻ እዩ። እግዚኣብሔር ምሳኻ እዩ። የፍቅረካ እዩ። የሱስ ይፈትወካ እዩ። የሱስ ይፈትወካ እዩ። የሱስ ይፈትወካ እዩ። ኦኬ፣ ጎ ኣሄድ። ኢድካ እሰሮ ንድሕሪት። ኢድካ ንድሕሪት እሰር። ክልቲኡ ኢድካ። እወ፣ ናብዚ ዙር፣ ናብዚ ዙር። ኢድካ ንድሕሪት እሰሮ። ካብ ልባ በል። ካብ ልባ በል በኢየሱስ ስም። በል። ካብ ልባ በል። እስኪ በሉ በኢየሱስ ስም ውቕዕዎ። ብሽም የሱስ። ካብ ልባ። እስኪ ንድሕሪት፣ ንድሕሪት እሰር። እሰሮ። ኢድካ ንድሕሪት እሰር። በል በኢየሱስ ስም። እቃጸለካ ኣለኹ። እቃጸለካ ኣለኹ። እቃጸለካ ኣለኹ። ንድሕሪት እሰሮ፣ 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 እሰሮ። ንድሕሪት። ካብ ልባ። ዓው ኢልካ ካብ ልባ። በል፣ ካብ ልባ። ካብ ልባ። ካብ ኣእምሮኣ። ካብ ኣእምሮኣ። ካብ ኩሉ ኣካላታ። ካብ ኩሉ ኣካላታ። ሓዲግናያ። ሓዲግናያ። ክንወጽእ ኢና። ክንወጽእ ኢና። ኣይንምለስን ኢና። ኣይንምለስን ኢና። ሓዳራ ሓዲግናያ ኢና። በል፣ ሓዳራ ሓዲገያ እየ በል። በል በኢየሱስ ስም። ሓዲገያ እየ በል። ሓዳራ ሓዲገያ እየ በል። በል በኢየሱስ ስም። ኢድካ እሰሮ፣ እሰሮ፣ እሰሮ። በሎ፣ ብሽም የሱስ በሉ። ብሽም የሱስ በሉ። እሰሮ፣ እሰሮ፣ እሰሮ ንድሕሪት። ኖ፣ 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 ኖ። ኖ፣ ኖ፣ ኖ። ዋያ፣ ዋያ፣ ዋያ። እዚ ጫፋት እዚ ተጠንቀቑሉ ኢኹም። ወረቐት ናይ ፍትሕ ዝበሃል ዶ የለ? ሕጂ ደኣ ከነማርዓው እንዲና መጺና ዘለና። ከነሓድስ ኢና መጺና ዘለና። በል፣ ኢድካ ንድሕሪት፣ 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 ንድሕሪት። ካብታ ደው ደበልካያ ንቐጽል። ካብታ ደው ደበልካያ ንቐጽል። ሓዳራ ሓዲገየ እየ በል። በል፣ ሓዳራ ሓዲገየ እየ በል። በል፣ ኢድካ ንድሕሪት። ሓዳራ፣ እስኪ በል። ሓዳራ በል። በል በኢየሱስ ስም። ሓዳራ በል። ሓዳራ በል። ብሽም የሱስ ብዝጸናሕካዮ መጠን እቃጽለካ ኣለኹ። ሓዳራ በል። ሓዳራ። ሓዳራ በል። ሓዳራ በል። ሓዳራ በል። ኢድካ እሰሮ ንድሕሪት። ሓዳራ በል። ሓዳራ በል። ካብ ልባ ወጺኻ ኢኻ። ካብ ኣእምሮኣ ወጺኻ ኢኻ። ካብ ሓዳራ ድማ ሕጂ እዝዘካ ኣለኹ። ሓዳራ በል። በል። ሓዳራ በል። ብሽም የሱስ እቃጽለካ ኣለኹ። እቃጽለካ ኣለኹ። እቃጽለካ ኣለኹ። እቃጽለካ ኣለኹ። እቃጽለካ ኣለኹ። እቃጽለካ ኣለኹ። በል ንድሕሪት እሰር። ሓዳራ በል። ሓዳራ። ሓዳራ በል። ሓዳራ በል። ሓዳራ። ሓዳራ በል። ኣይደልን ሓዳር። ኣሃ፣ ሓዳራ እሞ በል እሞ፣ እስኻ ትደልዮ ደይኮነስ ሕጂ ጎይታ ዝደልዮ ኢና ንዛረብ። ኢድካ ንድሕሪት እሰር። ሓዳራ በል። ሓዳራ በል። ሓዳራ በል። ኢድ ንኢድ፣ ኢድ ንኢድ እስኪ ተተሓዙ። ሓዳር ብዙሓት ይሰራሕ፣ ይሰራሕ፣ ይሰራሕ። ኣይስራሕን እዩ ዝብል ጸላኢ፣ ኣንሕና ኸ እንታይ ክንብል ኢና? ክስራሕ እዩ። ኮፍ ትብሉ ኮፍ በሉ፣ ጸገም የብልኩምን። ደው ትብሉ ድማ ደው በሉ፣ ጸገም የብልኩምን። ስለዚ ኢድካ እሰር፣ እሰር። በል ፈውሱ ብዙሕ ሓዳር። ሓዳራ በል። ሓዳራ በል። ሓዳራ በል በኢየሱስ ስም። ኢድካ። ሓዳራ፣ ኢድካ ንድሕሪት። ሓዳራ። ሓዳራ በል። በል። ሓዳራ። ሓዲግናዮ። እወ፣ ሓዲግናዮ በል። በል፣ ሓዲግናዮ በል። እሰሮ፣ እሰሮ ኢድካ እንዳሪት። ሓዲግናዮ። ድብለካ ዘስ። ሓዲግናዮ። ክንከይድ ኢና። ክንከይድ ኢና። ክንከይድ ኢና። ክንከይድ ኢና በል። ኢድካ እንዳሪት። ክንከይድ ኢና በል። ክንከይድ ኢና። ኣይንምለስን ኢና። ኣይንምለስን ኢና። ተተመሊስና በል። ተተመሊስና በል። ተተመሊስና። ሓዊ እግዚኣብሔር። ሓዊ እግዚኣብሔር በል። በል፣ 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 ከቃጽለካ እዩ ዛሬ። እሱ እንዲ ሒዝካ ዘሎ። ሓዊ እግዚኣብሔር በል። ኢድካ ንድሕሪት። ሓዊ እግዚኣብሔር በል። ሓዊ እግዚኣብሔር በል። ሽም የሱስ ይዘከ። ሓዊ እግዚኣብሔር። የቃጽለና። የቃጽለና በል። የቃጽለና። በል ከይትምለስ ሕጂ ሰለስተ ሳዕ ኣዊኻ ውጻእ። ሓደ፣ ክልተ፣ ኪድ በኢየሱስ ስም። ክብሪ ንጎይታ እዩ። ኢየሱስ ስምካ ይባረክ። ብደምካ ሸፍን፣ ብደምካ ሸፍና፣ ብሓዊ መንፈስካ ቁጸራ፣ ብሓዊ መንፈስ ተጽናሕ። በኢየሱስ ስም። ብሽም የሱስ ኦፕራስዮን ግበር ጎይታ። ህይወታ ኩሉ ኦፕሬት ግበር። Thank you Jesus። እስኪ ነዚ ጎይታ እዚ ብእልልታ ብጣቕዒት እግዚኣብሔር። ባይነ በብረቱ አይቻለሁ ትልቅነትህን። የማይሆነው ሲሆን ያ እስኪ ነዚ ጎይታ። በብረቱ አይቻለው ትልቅነትህን አይቻለው፣ የማይሆነው ሲሆን አይቻለው፣ ያለቀው ሲቀጥል አይቻለው፣ ባይኔ በብረቱ አይቻለው። ሰይ፣ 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 እስኪ ነዚ ጎይታ አመስግኑ። አይቻለው፣ የማይሆነው ሲሆን አይቻለው፣ ያለቀው ሲቀጥል በእልልታ ብጣቕዒት። ስለዚህ አመልክሃለሁ ወገቤን ታጥቄ፣ አመልክሃለሁ ልክህን አውቄ፣ አመልክሃለሁ ልክህን አውቄ፣ እኔማ አመልክሃለሁ ወገቤን ታጥቄ፣ በእልልታ ብጣቕዒት። ኣብ ጸልማት ይብራህ ኢልካ። ንስኻ ኢኻ ነቲ ለይቲ ዘውጋሕካ። ንስኻ ኢኻ ከሰስተይ ምላሽ ሂብካ። ንስኻ ኢኻ ቆሪጽካ ዝረታዕካ። ንስኻ ኢኻ ብጽድቂ ፈሪድካለይ። ንስኻ ኢኻ ደበኽ ዝበልካ ስመይ። ንስኻ ኢኻ ብቕርጾም ተጻረርተይ። ንስኻ ኢኻ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ። ኣምነካየ፣ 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 ኣምነካየ። ንስኻ ኢኻ ተመሊሱ ኸይትስእ፣ ንስኻ ኢኻ ሕቖ ጸላእ ተሲእካ፣ ንስኻ ኢኻ ሰልፉ በቲንካዮ፣ ንስኻ ኢኻ ዕድል ከሊእካዮ፣ ንስኻ ኢኻ ትገብር ዝኽእሎ፣ ንስኻ ኢኻ ዓጺኻዮ መንገዱ፣ ንስኻ ኢኻ ኣፍሪስካ ንሓሳቡ፣ ንስኻ ኢኻ ንቓልካ ተጊህካሉ፣ ንቓልካ ተጊህካሉ፣ ንቓልካ ተጊህካሉ፣ ንቓልካ ተጊህካሉ፣ ንቓልካ ተጊህካሉ፣ ንቓልካ ተጊህካሉ፣ ንቓልካ ተጊህካሉ። ናይ ትማሊ፣ ናይ ትማሊ ታሪኽ ምግባር ለማንካዩ ሎሚ። ከም ናይ ትማሊ፣ ከም ናይ ትማሊ ተኣምር ምግባር ለማንካዩ ሎሚ። ከም ናይ ትማሊ፣ ናይ ትማሊ ታሪኽ ምግባር ለማንካዩ ሎሚ። ንስኻ ኢኻ ኣብ ጸልማት ይብራህ ኢልካ፣ ንስኻ ኢኻ ነቲ ለይቲ ዘውጋሕካ፣ ንስኻ ኢኻ ዘትኽወት ኢልካ፣ ንስኻ ኢኻ ወጊድካ ዝረታዕካ፣ ንስኻ ኢኻ ብጽድቂ ፈሪድካለይ፣ ንስኻ ኢኻ ደበኽ ዝበልካ ስለይ፣ ንስኻ ኢኻ ምህርቶም ተጻረርተይ፣ ንስኻ ኢኻ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ። እስኪ ብእልልታ ብጣቕዒት ምስ ሙዚቃ። ሃሌሉያ! ነዚ ጎይታ እዚ ብእልልታ ብጣቕዒት። ሰይ! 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 ክብሪ ንኣምላኽ ይኹን። የስ! ኢየሱስ ጎይታ እዩ። ኣሜን። ብርግጽ ዓብዪ ሽም ዘለዎ ኢየሱስ። ሃሌሉያ! ኢየሱስ ዓብዪ ሽም፣ ኢየሱስ ዘናግፍ፣ ኢየሱስ ጎይታ፣ ኢየሱስ መድሓኒ፣ ኢየሱስ ሓላል፣ ኢየሱስ ሽኮር፣ ኢየሱስ መዓር፣ ኢየሱስ ኩሉ ብኹሉ። እስኪ ነዚ ጎይታ እዚ ብእልልታ ብጣቕዒት። ክብሪ፣ ክብሪ ንኣኻ ይኹን ጎይታ። እስኪ ኣመስግንዎ። ብረሃጽ ወፂለይ ገለ ነገር። እግዚኣብሔር ይመስገን። ጎይታ ይባረኽ። ስለዚ እግዚኣብሔር ከም ሓያል ጅግና ምስ ህዝቡ እዩ። እግዚኣብሔር ሉዓላዊ ኣምላኽ እዩ። እግዚኣብሔር ዝጀመሮ ዝውድእ ኣምላኽ እዩ። እግዚኣብሔር ምዕራፍ 1 ኢሉ ከም ደጀመረ ምዕራፍ 4 ኢሉ ዘፈጽም ኣምላኽ እዩ። ስለዚ ተፈጸመ፣ ተፈጸመ። It's accepted, approved። ናይ ጸላኢ ወረቐት ከኣኒ rejected። ምኽንያቱ ወረቐት ከይረኣኹ ኢሉ ነይሩ ምሽ? እቲ ወረቐት እቲ ሪጀክት ኢልና ኣለና። ቁኑዕ ከሎ ሪጀክት ዝተባሃልኩም ተሃሊኹም ከኣ ነቲ ሪጀክት ዝበልወኩም ንዕኡ ሪጀክት ትብሎ ኣለኹም። ስለዚ ጎይታ ገልቢጡ ነገር ክበኩም እዩ። ሪጀክት ንዝበለካ ሪጀክት ኢልና ኣለና። የሱስ ቤትካ ክሰርሕ ኣብ ህይወትካ ክኸብር ስለ ዝረኣዮ ብጎይታ በርትዕ። ናይ ቀደም ትግሃትካ ፍቕርኻ ኣይተጥፍእ። ምኽንያቱ ዝስራሕ ነገር ስለ ዘሎ። ብጎይታ በርቲዕኻ፣ እግዚኣብሔር እሙን ኣምላኽ እዩ። እስኪ ነዚ ጎይታ እዚ ክብሪ ሃብዎ፣ እግዚኣብሔር ይመስገን። በኢየሱስ ጎይታይ ስምካ ይባረኽ። ሃሌሉያ። ዋው፣ ተደይ ዓጺናዮ ድዕጾ ነገር ኣይኮነን ደሎ። ስለዚ እግዚኣብሔር ኣብ ህይወትኩም ዓቢ ምዕራፍ፣ ዓቢ ሓድሽ ነገር ጀሚሩ ኣሎ። I don't know፣ እግዚኣብሔር ይባረኽ። ኣብ ህይወትኩም ብብዙሕ ተስፋ ምቑራጽ ዝነበርኩም፣ ሎሚ ግን እግዚኣብሔር ጉዳይኩም እግዚኣብሔር ባዕሉ ሒዝዎ እዩ። ኣብ ኢድ እቲ ጽኑዕ፣ ኣብ ኢድ እቲ ሓያል፣ ኣብ ኢድ እቲ ትጉህ፣ ኣብ ኢድ እቲ ፈጣን፣ ኣብ ኢድ እቲ ፍርሃት ዘለዎ ኸዓ እግዚኣብሔር ነገርኩም ኣውዲቕዎ ኣሎ። እሱ ማለት ከኣ ኣብ ኢዱ እዩ። ኣብ ኢድካ እንዲ ዘሎ፣ ናብ ምውልዋል ከይትምልሰና በል። ኩሉ ነገረይ። እዋይ፣ ዝሕዝባ የለን እዩ። ከመስግነካ እየ። ኣብ ኢድካ እንዲ ዘሎ ኩሉ ነገረይ። ከመስግነካ እየ። ብምሉእ ዘመነይ። ወዳኢ ነገረይ፣ ፈጻሚ ጉዳየይ፣ የሱስ ወዲ ኣምላኽ ጠበቓ ህይወተይ፣ ኣብ ኢድካ ካብ ኮነ ነገረይ እንታይ ኣሎ ዘስግኣኒ ንዓይ? እልልልልልልልልልልል። ተባረኹ። ኣብ ዘለኹም ኸበሉ። ኣቲ በዓል ኦክያለ፣ ያ፣ ነዚኣ ቆልዓ ክጽልየላ፣ ክባርኻ እሞ፣ ምኽንያቱ she is so sweet, she is so smart። ጎይታ ድማ ንኽብሩ ይደልያ ኣሎ እሞ፣ just I want to get some time with you. That means ምስቶም ኣገልገልቲ ክትራኸብ ስለ ዝደልየኪ እየ እዛ ጓለይ። ኣራይ? እሞ ጎይታ ፈትወኪ ምሽ? እግዚኣብሔር ኣቦ፣ እዛ ቆልዓ እዚኣ ኸኣ ስለ ዝሃብካና ተመስገን። ተጠቐመላ። ንመናእሰያት ዓቢ ዝኾነ ስራሕ በዛ ቆልዓ እዚኣ ክስራሕ እዩ። So take care of this lady and also guide it, guide her. I got you ይባል፣ እ? Got you. Got her. Yeah, because I'm African. ስለዚ ኣፍሪካን ኣሜሪካን እየ ዝዛረብ ዘለኹ። I got you. Got her. So God bless you. God loves you, sweetie. So sit down. Thank you. Thank you. I'm happy for you. God bless you. እግዚኣብሔር ይመስገን። የሱስ ጎይታ እዩ። ክብሪ ንኣምላኽ ይኹን። እግዚኣብሔር ይባረኽኩም። ተዝሕደር ኢለኩም እኮ ትማሊ እቲ ምሸት እቲ ንግሆ ምዃኑ ሲ ፓስተርስ ነገር ይደልዩና ደለዉ። ስቕ ኢሉ ክቕጽል ስጋዕ ምሸት እሞ ድሕሪኡ ምሳሕ ኣብዚ ክንበልዕ እዩ ተሓሲቡ ነይሩ። ሕጂ ግን ኣብ ገገዛኹም ኬድኩም ሓዊ ኣጓጉዱ። ገገዛኹም ኪዱ፣ ሓዊ ኣጓጉዱ። ሓዊ ናይ ምንታይ? ናይ መንፈስ ቅዱስ። ኣንበድብዶ፣ ኣቀጻጽሎ፣ ኣለዓዕሎ። እቲ ኣብ ውሽጥኻ ዘሎ ውህበት ኣይትቕበሮ። እግዚኣብሔር ንዓቢ ዓላማ እዩ ኣብ ውሽጥኻ ኣንቢርዎ ዘሎ። ዋው፣ God bless you። ስለዚ እግዚኣብሔር እሙን ኣምላኽ እዩ። By the way፣ ኣስቴር በጣም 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 የምትባርክ እህት ናት። በህይወቷም በጣም ተች ሆነናል። በጣም ነው፣ ጌታ ይባረክ። ካንቺ ጋር ሁኜ እኔ ደግሞ ስላገለገልኩ፣ ካንቺ ጋር ሁኜ ነው ያገለገልኩ። By the way፣ ሃሌሉያ። So I'm happy and እግዚአብሔር ደግሞ በጣም ትልቅ ሚኒስትሪ ነው የሰጠሽ። Not only this፣ መዝሙር ብቻ አይደለም እሷ ውስጥ ያለው፣ ልጆችን የሚሰበስብ፣ ለልጆቹ የሆነ ስፔሻል የሆነ ኬርና ስፔሻል የሆነ መንገድ እናቶችን ኮሚኒኬት ያደረገች የብዙዎችን ጓዳና ታሪክ የሚቀይር ትልቅ ሚኒስትሪ እግዚአብሔር ሰጥቶሻል። በዚህ ሚኒስትሪ ትውልዱን ትታደጊዋለሽ። የብዙዎችን እንባ ማበሻ መሀረብ አረግሻለሁ ነው የሚልሽ። የብዙዎችን እንባ ማበሻ መሀረብ አርጌ እገልጻታለሁ። ስለዚህ እየዘመረች ብቻ የምትሄድ እንዳይመስላችሁ፣ የውስጥ የልብ ስብራትንም የምትጠግንበት እግዚአብሔር ጥበብም፣ እግዚአብሔር ትምህርትም፣ እግዚአብሔር ማስተዋልም፣ እግዚአብሔር ሚኒስትሪ አገልግሎትም ሰጥቷታል። ስለዚህ ይሄ የተሰጠሽ በዛ ፍሎሪሽ ያደርጋል፣ ሬጅስተርድ ይሆናል። ብዙዎችን የምትጠቀሚበት፣ ብዙዎችን የምትጠቀሚበት፣ ብዙዎች ከሚኒስትሪዋቸው ይጠቀማሉ። አንቺ ግን በሚኒስትሪሽ ትጠቅሚያለሽ። ጌታ ይመስገንና ለዚህ አገልግሎት ደግሞ የሚቆሙ ነጮችና ጥቁሮች ከጀርባሽ ጋር እንደ ደጋፊ ሲሰጥሽ አያለሁ። So እንዴት ይሆናል አትይም። ጌታ ግን በሰፊ not only here North America ብቻ ሳይሆን አፍሪካም ኤዥያም ከብዙ ቦታዎች እግዚአብሔር ይመስገን እየተገናኘች የብዙዎችን የእናቶችና የአባቶች የህፃናቶችን እንባ የምታብስልኝ መሀረቤ ናት ብሎሻል። ኢየሱስ ጌታ ነው። ሃሌሉያ። ስለዚህ የእናንተ ነገር ከእግዚአብሔር ዘንድ በረከት ታዞበታል፣ ቃል ወጥቶበታል። ስለዚህ ቃል አውጣልኝ የሚባል የለም። ጌታ እግዚአብሔር ራሱ ቃል ሰጥቷችኋል። ስለዚህ ቃሉን አድርጋችሁ ተጠቀሙ። እህቴ አሁንም እግዚአብሔር ካንቺ ጋራ ነው። አስቴር፣ ጌታ እግዚአብሔር ሊታደግሽ፣ ሊደግፍሽ፣ ሊያግዝሽ፣ ሊያቆምሽ፣ ሊያስቀጥልሽ ቃልም ሰጥቶሻል፣ መንፈስም ሰጥቶሻል። እግዚአብሔር ይመስገን። ሬጅስተርድ የሚሆን ትልቅ ሚኒስትሪ ደግሞ ሬጅስተርድ እና ስሙም ራሱ በጣም ለየት ያለ ነው ማየው እና ጌታ ይመስገን። ምክንያቱም ለልቧ ጌታ ያስቀመጠው ለየት ያለ ስም አለ። አማርኛዋ በጣም በቃ ለየት ያለ ነው፣ ጣዕም ያለው ነው። እኛ የምናውቀው ትንሽና ጠረሽ ጠረሽ የምትል ናት። ጌታ እግዚአብሔር ግን ያሰነቃት ትልቅ ስንቅ የሚሆን ነገር ነውና እግዚአብሔር ትልቅ ስም ያለው የብዙዎችን እንባ የሚያብስ የውስጥ፣ ይሄ የአይን እዚህ አይደለም። የአይን እዚህ እንዳሁን ቅድም እንዳደረኩት ማበስ ይቻላል። የውስጥ ግን እግዚአብሔርና እግዚአብሔር የሰጠውን ጸጋ ያለበትን ሰው ብቻ ነው መፈወስ የሚችለውና ጌታ እግዚአብሔር በእንዲህ አይነት አገልግሎት በአዲስ መልክ በተጠናከረ መንገድ እንዲህ አንድ አንድ እየተባለ ብቻ ሳይሆን በሰፊ እግዚአብሔር ይመስገን አክሰሱም ጌቱም ኦፖርቹኒቲውም እግዚአብሔር ፕሮቪዥኑም እግዚአብሔር አቅርቦቱም ሰጥቶሻል። ጌታ ታማኝ ነው። ጌታ ይባረክ። በረከታችን ነሽ በሏት። በረከታችን ናት በሏት። ጌታ ይመስገን። ዘምራ ብቻ የወረደች እንዳይመስላችሁ። ከውስጥም እግዚአብሔር ብዙ ስራ አሰርቷታል። ጌታ ገናም አስቀጥላታለሁ ብሎኛል። እግዚአብሔር ይባረክ። ጌታን እስኪ አመስግኑት። ኢየሱስ ጌታ ነው። ሃሌሉያ። እግዚአብሔር የተመሰገነ ይሁን። ስለዚህ ምናልባት ሰዓት ወስጄ ከሆነ it's not my fault። ናብ መን ደኣ ከተላግበሉ ተልኩም it's your fault። ምኽንያቱ ክትከዱ ይከኣልኩምን። ስለ ዘይከድኩም ኣነ ኸዓ ክኸይድ ኣይከኣልኩን እምበር ተትኸዱ ነርኩም ምኸድኩ ነረ። ስለዚ of course it's none of our faults, it's not our faults, but it's our blessing. Thank you, blessing. ስለዚ ተባሪኽካ ኢኻ ንስኻ። እግዚኣብሔር ይመስገን። ሓይልኻ ሓዲስልካ እዩ። ታሪኽካ ቀይርዎ እዩ። እግዚኣብሔር ይመስገን። በቃ እግዚኣብሔር ከም ዕድሜኻስ ሓይልኻ ክኸውን ከሎ እየ ዝርኢ። ሰብ ዕድመ እንዳወሰ ኣማርኛ በትግርኛ ነው የምናገረው። እኔ በአማርኛና በትግርኛ የተናገርኩ አይደለሁ። ኢየሱስ ጌታ ነው። ስለዚህ ጌታ የሚል እንደ ዕድሜህ እንዲሁ ኃይልህ ይሆናል። ስለዚህ ሰው ኃይል በጨመረ ቁጥር ኃይሉ ደግሞ ዕድሜ በቆጠረ ቁጥር የሚደክም ነው የሚመስለው። በእግዚአብሔር ቤት ግን እየጠነከረ ነው የሚሄደው። ጉልበትህ አድሶታል፣ ተስፋህ አለምልሞታል። ጌታ እግዚአብሔር ታማኝ ነኝ ብሎሃል። ጌታ ደግሞ የቀድሞውን ያለፈውን መልሶ የሚፈልግ ስለሆነ ጌታ እግዚአብሔር እንደ አዲስ ባለጥርስ መሄጃ አድርጌሃለሁ። እግዚአብሔር ካንተ ጋር ሁኜ እሰራለሁ። ስለዚህ እኔን ብቻ ተመልከት፣ ሰውን አትመልከት። አንደበትህ ደግሞ ለጌታ ብቻ ክፍት ይሁን፣ ግድ የለህም። ለሌላ እግዚአብሔር አምላክ ዝግት አድርገው። ምክንያቱም በረከት ከእግዚአብሔር ብቻ እንዲመጣልህ። ነገር ግን አፋችን ከከፈትንና ከሌላ ከመጣ ከሌላ ነገር መዘዝ ምናምን ነው የሚመጣው። ስለዚህ መዘዞችን እንዴት ላስቁም ካላችሁ አፋችሁን ወደዚህ ሳይሆን ወደዚህ አድርጉ። ተው ይሻላችኋል። ከዚህ መዘዝ አይመጣም፣ ብለሲንግ ነው የሚመጣው። ስለዚህ እግዚአብሔር እንደዛ ነው የሚልህ። በቃ don't አትከራከር። ጌታ ሆይ እያልክ ግን ከእሱ ጋር ተናገር። የብዙዎችን ልብ አስገዛልሃለሁ ይልሃል። የብዙዎችን ልብ እሰጥሃለሁ ብሎሃል። ጌታ ታማኝ ነው። እግዚአብሔር ይባርክህ። ኢየሱስ ጌታ ነው። ሃሌሉያ። ስለዚህ ጌታ ክብር ስጡት። እግዚአብሔር ይመስገን። ሃሌሉያ። ኢየሱስ ክርስቶስ ጌታ ነው። ስለዚህ it is not our fault, it's our blessing። በጣም በጣም ነው ይሄ ቤት እንደ ቤት የማስበው። ምክንያቱም እኔ ብቻ እየመጣሁ የማገለግል ነው የሚመስላችሁ። ግን ጌታ እግዚአብሔር የተባረኩ አገልጋዮች ሰጥቷችኋል። የተባረኩ መሪዎች ሰጥቷችኋል። እግዚአብሔር ይመስገን። በጣም ነው ማገልገል በማልችልበት ሰዓት ያገለገሉኝ። ቪዲዮ ካለ በጣም ጥሩ ነው። እንዲያ ባይኖር ደግሞ ጥሩ ነው። ሁለቱም። ማገልገል በማልችልበት ጊዜ እንዳገለግል ላብሪኬሽን የሚባል አለ አይደለ? ላብሪኬሽን ምንድን ነው? ሉብሪኬሽን ነው የሚባለው። ኦኬ፣ እኔ እኮ አሜሪካዊ ሁኛለሁ ማለት ነው። ስለዚህ ሞር ወደ አሜሪካ ነው የሚወስደኝ። እምብላችሁ እናንተ የዚህ ሀገር ይዛችሁ ነው። ስታፕሳ ይባላል፣ ስታፕ ይባላል። ላፕታፕስ ላፕቶፕ ነው የሚባለው ነው የምትለው አይደል? አሰኝቶኛ። አሜሪካ ግን ላፕታፕ ነው የምትለው። ስታፕ ላብሪኬሽን። ስለዚህ ጌታ ይመስገን፣ ጌታ መልካም እና ዘይት የሚቀባ ወይም ዘይት የሚደረግበት ቦታ ማለት ነው። እና ይህ ቦታ ለእኔ የዘይቴ ቦታ ሆኖ ዘይት ጨምሬ ወጥቻለሁ። እውነት እውነት ነው የምላችሁ፣ ስለ ማለት አይደለም። Thank you, thank you, God bless you። እግዚአብሔር ከእናንተ ጋር ይሁን። እግዚአብሔር ከእናንተ ጋር ይሁን። እግዚአብሔር ይባርክ። አገለግላችሁ። እግዚአብሔር ከእናንተ ጋር ይሁን። እግዚአብሔር ይባርካችሁ። አሜን። እግዚአብሔር ይመስገን። በጣም በጣም ደስ እያለኝ ነው የመጣው። ኦገስት እንኳን አልሆነ፣ ሰፕተምበር እንኳን ሆነ። ጌታ እግዚአብሔር ታማኝ ነው። አንተ ደግሞ መጨረሻ ያለው ጨጓር ጨጓር፣ አዎ ጸጉር። ጌታ ይመስገን። በጣም ጌታ አሰልጥኖሃል። ያሰለጥን የለ ጌታ። እኔ እኮ አሰልጥኖኛል እንጂ ወዲ ባሻውል እኮ ያለ ወዲ ገዛ ብርሃኑ ከማን ተደሊኹም ተደሊኹም ከዓ ወዲ ገዛ ማንዳ ጥውቕ ኣበሉኒ። ገዛ ማንዳ ማለት በሉኒ። ገዛ ማንዳ ሓበሻ ጠቃ መቃብር ከማን ኣሎ። ስለዚ ካብ እንዳ ጠቃ መቃብር እንታይ ክወፅእ ኢልኩም ትሓስቡ? ጎይታ እግዚኣብሔር ግን ኣሰልጢንኒ፣ ኣዕብየኒ፣ ለዊጥኒ። ኩሉ ታሪኸ ኢየሱስ እዩ። ሶ ጌታ እግዚኣብሔር ኣሰልጥኖሃል። ቶሎ ብለህ እንድትግባባ፣ ቶሎ ብለህ ሲስተሙን ኮፕ እንድታደርገው አድርጎሃል። ይሄንን ሲስተሙን መግዛት የምትችልበትን ጥበብና ማስተዋል ደግሞ ይሰጥሃል። ስለዚህ አሁን በተለቀቅበት መለቀቅ ነው መቀጠል ያለብህ። ምክንያቱም ሳትታሰር ተፈታህ እኮ። ደስ ይል የሚል አማርኛ ነው። ያንቺ ነው ይሄ አማርኛ፣ የኔ አይመስለኝም። ሳትታሰር ተፈታህ። ወደ እስሩ ውስጥ ሳትገባ ጌታ ግን ፈቶ ለቀቀ። ለአገልግሎት ለቆሃል፣ ለስራው ለቆሃል። ስለዚህ ሞር በዛው ላይ አትኩር። ጌታ ደግሞ ሚኒስትሪህን ፍሎሪሽ ያደርጋል ማለት አገልግሎትህን። እና እግዚአብሔር አምላክ ይመስገን። የዝማሬ የወርሺፕ፣ ባይ ዘ ወይ፣ በሚዘምሩ ጊዜ እግዚአብሔር አምላክ ታላላቅ ስራ የሚሰራበት ወራት ነው። እግዚአብሔር ይመስገን። አጋንንቶች በቃ እየተሰበሩ፣ በሽታ እየቀለጠ፣ እጢ እየወደቀ፣ የተለያየ እስራቶች የሚወድቁበት ጊዜ ነው የሚሆነው። ስለዚህ እግዚአብሔር በእንደዚህ አይነት በልዩ መንፈስ በልዩነት መንፈስ ስለነካህ በልዩነት ህይወት ኑሩለት። ይሄ አንቺ ነው። አንቺ የነገርሽ ነው ይሄ አማርኛ የሚሆነው። እንደዚህ አማርኛ እኔ አልችልም። ስለዚህ እግዚአብሔር በልዩነት ህይወት ነው ጌታ እግዚአብሔር የገለጠ። በልዩነት ነገር ነው፣ በልዩነት ነው የገለጠ። በልዩ በሆነ ህይወት ደግሞ ተገለጥለት። እግዚአብሔር ታማኝ ነው። ህይወትህን የካሳ ዘመን ሆኖልሃል። ስለዚህ የካሳ ዘመን የሚለው መዝሙር ዝም ብለህ ሁል ጊዜ ዘምረው። ብዙዎች ይካሳሉ፣ አንተም ተክሰህ አይተሃል። ጌታ ደግሞ ለብዙዎች ካሳ አደርግሃለሁ ይልሃል። ጌታዬ ሲያመጣኝ ከዚያች መንደር ለትልቅ ቁም ነገር፣ ለትልቅ ቁም ነገር፣ ለትልቅ ቁም ነገር። ስለዚህ ልቤ አትሸበር ብለህ ጌታን እያገለገልክ ቀጥል። ጌታ ደግሞ ኃይሉን ጨምሬያለሁ ብሎሃል። ጌታ ይመስገን። ይህ ሁሉ ሆኖ ግን ታውቃለህ፣ ብዙዎችን ቀድመው እንዲሄዱ ሳይሆን በቤቱ ባለ ህይወትና ኑሮ ብዙዎችን ትቀድማለህ። ይሄ አሁን እኔ የሚገርም ጌታ እግዚአብሔር ንገር ያለኝ ነው ምነግርህ። ቪዲዮ ካለ መልሰህ ገብተህ አይተህ ጻፈው። እግዚአብሔር ታሪክህን አዲስ ነገር ሊያደርገው ስላየህ አመስግነው። ከዛ ባለፈ ደግሞ ንጉሥ ሊያከብረው ለሚወድ እንዲህ ይደረግለታል ተብሎ ደግሞ ቀለበት ሲሰጥህ ነው ማየው። ሁለት አይነት ቀለበቶች አሳየኝ። አንዱ የአገልግሎት ነው፣ ሌላው ደግሞ ጌታ ይመስገን ቤት ይሰራልሃል። የሚሰራልህ ቤት የታመነ ቤት ነው። ስለዚህ አትቸኩልም፣ እግዚአብሔር ግን ይቸኩልልሃል። አይ ቲንክ ይሄም ምክንያቱም ብዙ አጋጣሚዎች የሚመስሉ ንፋሶች መጥተውብህ ነበር። ነገር ግን አትቸኩልም፣ ጌታ እኔ እቸኩልልሃለሁ አለ። ዋው! ይሄ ጌታ ሆይ ለእኔም ቸኩልልኝ፣ እኔ አልቸኩል እንዴ አግብቻለሁ እኮ፣ ግን ብዙ ጥያቄዎች ደግሞ ጌታ እንዲቸኩልልኝ እፈልገዋለሁ። እኔ የምቸኩልበት ግን ቅድም ባለፈውም እንዳለችው በመሮጥ ሳይሆን በመንበርከክ ነው የምንሮጠው። እኛ እንደ ኃይሌ በእግሩ የሚሮጥ ኃይሌ ብቻ ነው። እኛ ደግሞ በጉልበት በመሮጥ ኃይሌን እንቀድመዋለን። ተው ይሻላቸዋል። ጌታ ኢየሱስ ጌታ ነው። ስለዚህ ጌታ ስለሚቀድምልህ አንተ አትቸኩልም። ተረጋጋ። የተኛይቱ ናት ሶስት ምናምን መጥተዋል። ስለዚህ ዋይ ይሄ እኮ ቾይዝ አይደለም። ይሄ ABCD ይሄ ፈተና ላይ ነው የሚቀርበው። A ትሻላለች፣ B፣ C ትሻላለች። ስለዚህ ዶን አታርግ። ጌታ እግዚአብሔር ልክህን ልኬትህን እግዚአብሔር በእሱ መጠን ሊባርክህ ስለፈለገ በእንደዛ አይነት መዘጋጀት ብቻ። ስራዬን ሰራለው፣ ስራዬን አንተን ማምለክ ነው። ስራዬን አንተን ማምለክ ነው። ኑሮዬን ኖራለሁ፣ ኑሮዬን አንተ መግለጥ ነው። ኑሮዬን አንተን መግለጥ ነው እያልክ ብቻ ኑሮውን ለመኖር ኑር። እግዚአብሔር ውጊያ ስትዋጋ ውጊያህን ይዋጋልሃል። ምክንያቱም ለምንድን ነው ጌታ ሆይ ይህንን ስል የሆነ ጉዳት ነበረ በእንደዛ አይነት መንገዶች። ስለዚህ እንዳይደገም ስለሚፈልግ ነው። እንዳይደገም ስለሚፈልግ ነው። ከጉዳቱ ውስጥ አውጥቶ ሊጠግን የፈለገበት ጊዜ ስለሆነ ጌታ ይመስገን። በጣም ፈልጎ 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 ነው የመጣውና ጌታ ደግሞ ሰጥቶታል። ለእያንዳንዳችሁም ጌታ ሰጥቷቸዋል። ምን አለኝ ብትሉ አትቸኩሉ፣ እኔ እቸኩልላችኋለሁ። ሩት እኮ ቸኮል ቸኮል ልትል እኮ ጀምራ ልትሆን ትችላለች። ዝም በይ አለቻት። ጉዳዩ ይዞታል። ዝም። ማን ነው ያፋጠነው? ሰውየው ለንጋቱ ተነስቶ እኮ ነው። ናስቲ አንተ ወደዚህ ጠጋ በል እያለ ነቲ ሰብኣይ ኣግልስ እንዳበለ፣ ኣግልስ ዲ ኣልግስ፣ ኣግልስ እንዳበለ። ስለዚ ባዕሉ እዩ ወዲኡላ። ስለዚ ናትና ጉዳይ ከኣ እግዚኣብሔር ባዕሉ እዩ ዝውድኣልና። እውይ ተመስገን ፈጣሪ ኩሉ ዓለም፣ ባዕሉ እዩ ዝውድኣልና። ስለዚ ብጎይታ ባህ ይበልኩም፣ ተሓጎሱ። ቴንክ ዩ። ብጣዕሚ ብጣዕሚ ከምዚ ኢለ ወሪደ ኣይፈልጥን እየ፣ ይርድኣኒ እዩ፣ ግን ብጣዕሚ ቴንክ ዩ ክብለኩም እደሊ ብሽመይ ብሽም ቤት። በጣም ወዳችኋለሁ። ስላገለገላችሁን በጣም እግዚአብሔር ይባርካችሁ። አሁንም መልሶ እግዚአብሔር ያገልግላችሁ። ተባረኩ። ቴንክ ዩ። ጨርሻለሁ። እግዚኣብሔር ይመስገን። ምስጉን ጎይታ ኢየሱስ ይባረካ። ኣስቴር እግዚኣብሔር ይባርክሽ። እግዚኣብሔር ይመስገን። ሁላችንም ኩላትና ርእስና ኣድንን ኣቢልና ኣመስጊንና እግዚኣብሔር ይባረኽ ክንወጽእ ኢና። እግዚኣብሔር ይባረኽ ስለ ዝኾነልና ኩሉ ነገራት። እስኪ ንጎይታ ነመስግኖ። በዘን ኣርባዕተ መዓልታት ካብ ዓርቢ ምሸት ጀሚሩ ቀዳም ሰንበት እግዚኣብሔር ይባረኽ ማእኸልና ስለ ዝኾነ ነገር ኩሉ፣ ስለቶም ህይወቶም ዝሃቡ ሰባት፣ ስለቶም ካብ ማእሰርቶም ዝተፈትሑ ሰባት፣ ስለቶም እግዚኣብሔር ዝበጽሓሎም፣ ቅንእ ደበሎም፣ ድዳህሰሶም ሰባት፣ ስለ ኩሉ ሃሌሉያ ኣብዚ ቤት ስለ ዝፈሰሰ መንፈሱን ቃሉን እስኪ ንጎይታ ካብ ልብና ክብሪ ንሃቦ። የሕዋተይ ተመስገን በልዎ። ክብሪ ንኣኻ ይኹን እግዚኣብሔር፣ ነመስግነካ ኣሎና። ሃሌሉያ። ስለ ኩሉ ክብሪ ንኣኻ ይኹን፣ ስለ ኩሉ ነመስግነካ ኣሎና። ሃሌሉያ። ኢዮብ ሓውና ናብዚ ክመጽእ ክዕድሞ እየ እሞ ከመስግነልና እዩ። እግዚኣብሔር ይመስገን። ንሱ ብኡ ጌርና ድማ ክንዛዝም ኢና። እግዚኣብሔር ይመስገን። ኢዮብ ኣመስግነልና። ሃሌሉያ ሃሌሉያ። ዳዊት ከምዚ ኢሉ፣ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ። ንርእሰይ ከኣ ብዘይቲ ትለኽዮ፣ ጽዋኤይ መሊኡ የጅርብብ ኣሎ ኢሉ። እግዚኣብሔር ይባረኽ። ሃሌሉያ። እዚ ካብ እግዚኣብሔር እዩ። ኣብ ቅድሚ ገጽ ጸላእትና መኣዲ ዝሰርዓልና እግዚኣብሔር ጥራሕ እዩ። ከምዚ መኣዲ ዘይፈቱ ጸላኢ ኣለና፣ ግን ኣብ ቅድሚ ጸላእትና መኣዲ ዝሰርዓልና መን እዩ? እግዚኣብሔር። ስቡሕ መኣዲ። ሃሌሉያ። ኢየሱስ ክርስቶስ ተባረኽ። ታሪኽና ዝለወጥካ ተመስገን። ሓቅኻ ክትምህረና ኣብ ውሽጥና ክንቅበሎ መንፈስና ዘንቃሕኻ ጎይታ ተባረኽ። ከገልግሉና ዘተሳእኻ እግዚኣብሔር ኣምላኽ ተባረኽ። ብመንፈስካ ከተገልግለና ዝፈተኻ እግዚኣብሔር ተባረኽ። ኢየሱስ ክርስቶስ ከምቲ ናይ ሩት ታሪኽ ዝቐየርካ ካብ ሓዘን ናብ ሓጎስ፣ ካብ ዋላ ሓንቲ ዘይምህላው ናብ ክብሪ ዝለወጥካ ጎይታይን ኣምላኸይን፣ ካብቲ ናይ ቃልካ ሓቂ ዝተላዕለ ናይ ኩላትና ታሪኽ ሎሚ ስለ ተለወጠ ኣመስግነካ ኣለኹ። ኢየሱስ ክርስቶስ ከምቲ ሩት ናብ ቦኣዝ ዝኣተወት ንሕና ኸኣ ናብ ክርስቶስ ኢየሱስ ኣእቲኻና ኢኻ። ንኣምላኽ ወረስቱ፣ ንክርስቶስ መዋርስቱ፣ ንቅዱሳን ደቂ ዓዶም፣ ናብ መቕደስካ፣ ናብ ውሽጢ፣ ናብ ህላውነትካ፣ ናብቲ ናይ ዘለኣለም ዕረፍቲ ኣእቲኻና ኢኻ እሞ ኣመስግነካ ኣለኹ። ጎይታይን ኣምላኸይን፣ እንሆ እስኻ ምድሓን ስለ ዝገበርካ፣ ፈውሲ ስለ ዝገበርካ፣ ስለ ዘዕጠቕካና፣ ሓዊ ክቀጻጸል ጀሚሩ ስለ ዘሎ እግዚኣብሔር ኣመስግነካ ኣለኹ። እዚ ሓዊ እዚ መመሊሱ ስለ ዝላባዕ ኣመስግነካ ኣለኹ። መንፈስ ቅዱስ ምሳኻ ክንጎይ ሰሓበና። ምቕጻል ይኹን እብል ኣለኹ። መመሊስካ ተዛረበና። ንዓኻ ክብሪ ንህበካ በቲ ትፈትዎ ሓደ ወድኻ ኢየሱስ ክርስቶስ። ኣሜን። ሃሌሉያ።